ስምኣን ተገምጢልካዮም ዘመን፣ ስምኣን ተሳቒልካዮም ዘመን፣ ስምኣን ሓቂ ፈሪድካ ዘመን፣ ስምኣን ሰብ ተመኒዕካ ዘመን፣ ጨናሒ ጸናሒ ብትንትን ኢሎም ኣብ ዘመን፣ ዘመን ዘመንና ኢኻ ንዓና ንጃንታ ጁንታ ነበር ብጅግራ ወሓሒዝካዮም ምዕራፍ ብምዕራፍ። ዘመን ተገቢልካዮም ዘመን፣ ዘመን ተሳኢልካዮም ዘመን፣ ዘመን ሓቂ ፈሪድካ ዘመን፣ ዘመን ሴርካ መሊእካ ዘመን፣ ጸናሒ ጸናሒ ብትንትን ኢሎም ኣብ ዘመን፣ ዘመን ዘመንና ኢኻ ንዓና ንጃንታ ጁንታ ነበር ብጅግራ ወሓሒዝካዮም ምዕራፍ ብምዕራፍ። ታይ ዘይገበረትና ጭፍራ ኣብቲ ዕድሚኣ፣ ኣነ ኣቦይታቶም ኣህዛብ ኲናት ወሊዓ፣ ጎቦ ቀጂያ ስኒ ተሰመመ፣ ድማ ፈልፊላ ጸቢባ ባድመ፣ ከምታ ከም ስማ ዘብረቐታ ኦን፣ ብቑጡብ ሓዊ ነዲዳ በትድሮነ። ቻው ባይ ዝዓብዮስ ቀይ ባዶ ታሪኻ ኣብ ምዕቡል ዘመን ሰብ ጠሊቓ። ቻው ባይ ጁንታ ገይጢ ኦበር ነቡር ሞት ሓራምና ባዶ መቃብር ውሃው ዛብ ይሻቆ ወልኪ ሁሉም ዜሮ ዜሮ ወልኪ ኸረፍ ኣጥቂ ጁንታ። ቻው ጁንታ። ኣይወዲኦማ ክብራ ዘንስእ ማሕላ ረጊጻ ምስ ዝኾነ ጽግዕ ሃኩና ቁልታ ነፊሓ ልምዓት ንቕድም ሕብራ መፋሒቶ ትምሓል ብደመ ደቂ መንድየና ደቂ ዓዋደ ትማሊ ሎሚ ጽባሕ መትከልና ሓደ ታሪኽና ፍልፍል ኣብ ምድሪ ጸሓይ መሪሕ ራእይና ርእሰ ምርኩስ ስላይ። ዝኣዮስ ኤሊ ባዶ ታሪኻ ኣብ ምዕቡል ዘመን ሰብ ኤሊኻ ቻው ባይ ጁንታ ገይቡ ጾመረ ንሙት ሓራምና ባዶ መቃብር ውሃው ዛበ ይሻሮ ወልኪ ሁሉም ዜሮ ዜሮ ወልዲ ኸርካኣትኪ ደቂ መንዲና ደቂ ዓወት ትማሊ ሎሚ ጽባሕ መትከልና ሓደ። ቻው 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 ባይ ጁንታ። Game is over. Game over. ደቂ መንዲና ደቂ ዓወት ትማሊ ሎሚ ጽባሕ መትከልና። ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ይብል። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ደጊመ ሰላም፣ ከመይ ውዒልኩም፣ ከመይ ቀኒኹም፣ ከመይ ኣምሲኹም? እምበኣር ሎሚ ምሸት ሰንበት እዩ። ሰንበተ ምሸት ከምዚ ትማሊ ፖስት ገይረ ዘለኹ፣ ሎሚ ሓደ ዕዱም ኣለና። እዚ ዕዱም ደራስን ስነ ጥበባውን፣ ደሓር ባዕሉ ስሙ ከላለየኩም እዩ። ሎሚ ምሸት ናይ ስነ ጥበብ ክነምሲ ኢና። ስለዚ ምናልባት ንምንታይ ኢና ስነ ጥበባውያን መጀመርያ ሓደ ኢለ ይጅምር ኣለኹ። ንምንታይ እዚ ምናልባት ሓደ ሓደ ኣብዚ ስነ ጥበብ ናትና ከም ትዕዝብቲ ናተይ እቶም ገዳይም ስነ ጥበባውያንና ዳርጋ ምሻሎ እቲ ስነ ጥበብ ናቶም ዘይምኖ፣ ሰሚዕኻ ንእዝንኻ ስብሒ ዘለዎ፣ ንልብኻ ዘረስርስ ክንሱ፣ ግን ሎሚ ኣብ ምንታይ ገጹ እዩ ኣድሂቡ ዘሎ እቲ ስነ ጥበብ ናትና? ደሓን ብዝያዳ ግን ሓቢርና ኣብ ገለ ገለ ዝተቐብሩ ናይ ምፍንቃል ተኽእሎታት ገለ ወስ ክብል እየ ትልምታት ተሊመ ኣለኹ። ገለ ገለ ዝተጸቕጠው ስነ ጥበባውያንና ስለምንታይ እዮም ዘይሰሰኑ? ስለምንታይ እዮም ኣብቲ ስነ ጥበብ ከምቲ ዝድለ ዘይሰጎሙ? ወይ እውን ስለምንታይ ከ እናተፈለጡስ ሰብ ዘይፈልጦም ንዝብል ኣብ ገለ ሎሚ ሓደ ዕዱም ሒዘልኩም መፅየ ኣለኹ። እዚ ዕዱም ምናልባት ግዜና ስጋዕ ዝኣክል ሕጂ ሓንቲ በዛ ዝረኣኹማ ደስ ሙዚቃ ጸኒሕኩም ኣለኹም፣ ካልኣይቲ እውን ክደግመኩም እየ። ቁሩብ ደቓይቕ ስለ ዘለዋና ስጋዕ ድመጸና እሞ ሰናይ ምክትታል ክኾነልና ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ ሕጂ እውን ደጊመ ይምሕጸነኩም። ንኹሉ ህዝቢ ኸኣ ምናልባት ክባጻሕ ከምቲ ልሙድ ሸር ኤንድ ኢንቫይት ግበርዎ፣ ምናልባት ኣብቲ ግዜና መታን ክንጥቀመሉ። ስለዚ ምናልባት እዚኣ ሓዳሽ ደርፊ ጌም ኦቨር ትብል፣ ምናልባት ቻው ቻው ጁንታ ትብል ኢና ክንሰምዕ ጸኒሕና። ናይ ቀደም እያ ደርፊ መስለኒ። ሕጂ ግን እምባታት ሃገረይ ትብል ከኣ ሓንቲ ከዳልወልኩም እየ። እሱ ስጋዕ ዝመጸና በዛ እምባታት ሃገረይ መን ኮን ደሪፍዋ ትብሉ ትኾኑ። ቀደም ቀደም ልግጸኛ እየ፣ ዋላ ኣብ ረድዮ ሰሚዕኹማ ትኾኑ ኢኹም፣ ዋላ ኣብ ቴሌቪዥን ሪኢኹማ ትኾኑ። ሎሚ መን ምዃኑ ግን ኣይትፈልጡን ኢኹም። ደራፊኣ ኸኣ በዚ ኣጋጣሚ ጆባእ ክብለኩም እዩ። ሎሚ ምሸት መን ኣብኣ ኸኣ ክሕልፈኩም እየ። እዛ እምባታት ሃገረይ ትብል ማለት እዩ። ገለገለ ሓደ ሓደ ግዜ ደርፊሲ ክላእ ህልው ዶኾኑ ደረፍቲ ኢኻ ትብል፣ ግን ኣለዉ እሞ ሓንቲ ካብአን ከኣ እምባታት ሃገረይ ትብል። ሕጂ እውን ናትያ እሞ ጆባእ ክብለኩም እየ ስጋዕ ሰዓትና ዝኣክል ማለት እዩ። እምባታት ሃገረይ ብሓበራ ግርማ ዝኽብርዋ ንኤሪትራ ልዕሊ ኩሉ ነዊሕ ባጤራ ብማዕዶ ዝረአ ኣብ ኣፍደገ ኣብ ኩሉ ዝድለ። እምባታት ሃገረይ ብሓበራ ግርማ ዝኽብርዋ ንኤሪትራ ልዕሊ ኩሉ ነዊሕ ባጤራ ብማዕዶ ዝረአ ኣብ ኣፍደገ ኣብ ኩሉ ዝድለ። ተዘርዝሮም ኩሎም በብሓደ ዛንታ ክኾንዎ ዝተወልደ። ሓመድ ደብዓ ጎቦ እምባ ሴራ እምባ መስቀል ከምኡውን ማደራ። ፍሉጣት እዮም ሓበንና ኤሪትራ፣ ፍሉጣት እዮም ሓበንና ኤሪትራ። ተዘርዝሮም ኩሎም በብሓደ ዛንታ ክኾንዎ ዝተወልደ። ሓመድ ደብዓ ጎቦ እምባ ሴራ እምባ መስቀል ከምኡውን ማደራ። ፍሉጣት እዮም ሓበንና ኤሪትራ፣ ፍሉጣት እዮም ሓበንና ኤሪትራ። ባናይ ደርካ ዘኽዝክር ካባ ባናይ ዛግሬ ብዓራዶ ይረኣየኒ ዛግር ዓደይ ግርማ ናባኒ። ብዓራዶ ይረኣየኒ ኣታ ዓደይ ግርማ ናባኒ። ብሓበራ፣ ግርማ ዝህብዋ ንኤሪትራ፣ ልዕሊ ኩሉ ነዊሕ ባጤራ፣ ብማዕዶ ዝረአ ኣብ ኣምባሴራ ደግዓ ሃገርካ፣ ኣኽራናት ኤርትራ ዝዝክሩኻ። መከራ ካብ መስቀል እምባ ዛግረ፣ ፍቕሪ ዓራዶ ኢለ። ግዜ ንበዓል ኣምባ መኻናት፣ ፍሉጣት ከም ነዋሕቲ እምባታት። ባሴራ ደግዓ ሓሜትካ፣ ኣኽራናት ኤርትራ ንኩሉኻ። መከራ እምባ ማስር እምባ ዛግረ፣ ፍቕሪ ዓራዶ ኢለ። ግዜ ንበዓል ኣምባ መኻናት፣ ፍሉጣት ከም ነዋሕቲ እምባታት። ባናጌራ ከምኡውን ሚዘን፣ ኣኽራናት ዓደይ ወሰናስን፣ ዘንባርዓ እምባ መኻናት፣ ኤርትራ ዓደይ እምባታት። ይረኣየኒ ኣብ ልቦነይ፣ ቅርጺ ኤርትራ ዓደይ ዓዲ ውፉያት። ባናጌራ ከምኡውን ሚዘን፣ ኣኽራናት ዓደይ ወሰናስን፣ ዘንባርዓ እምባ መኻናት፣ ኤርትራ ዓደይ እምባታት። ይረኣየኒ ኣብ ልቦነይ፣ ቅርጺ ኤርትራ ዓደይ ዓዲ ውፉያት። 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 ይረኣየኒ ኣብ ልቦነይ። ሕራይ ተኸታተልቲ መደብና፣ መደብ ደቂ ሓደ ልቢ፣ ሰዓትና እንዳኣኸለ እዩ። ናብ ዕዱምና ክሕልፈኩም እየ ኣብ መስመር እንተሎ ማለት እዩ። ሰናይ ምክትታል ክኾነልና፣ ሸር ኤንድ ኢንቫይት ከዓ ኣይትሕመቑ ኢኹም። እቲ ግዜና መታን ሕፅርን ፅፍፍን ዝበለ ክኾነልና። ምናልባት ሕቶታት እውን ኣብ መወዳእታ ካብቲ ናቱ ክትሓቱ ትደልዩ ሰባት ከምቲ ልሙድ ካብ ኢንባክስ ሃይ ክትብሉኒ ትኽእሉ ኢኹም። ሕራይ። ኦኬ። ኦኬ። ኦኬ፣ በዓል ሕራይ፣ ናብ ዕዱምና ክሕልፈኩም እየ፣ ክድውል እየ ማለት እዩ። ስለዚ ሰናይ ምክትታል ክኾነልና እናተመነኹ ናብ ዕዱም ክሕልፈኩም እየ ማለት እዩ። ሰላም። ሰላም ዝኸበርካ ዓንዶም፣ ከመይ ኣምሲኻ? ሃሎ፣ ሃሎ። ሰምዓኒ ኣለኻ ዶ? ሃሎ፣ ሃሎ። ድምፂ ምናልባት ብኣኻ ተዓፂ ከይህሉ በዚ ኣይስማዕን ኣሎ። ሃሎ፣ ሃሎ፣ ደጊመ ክድውል እየ ወይ ንስኻ ክድውለልና እዩ። ኦኬ። ሃሎ፣ ሃሎ። ኦኬ። ትሰምዓኒ ኣለኻ ዲኻ? ኦኬ። ሓንሳብ እስኪ፣ ኦኬ፣ ሓንሳብ ኣብ ብሉቱዝ ክእትወካ እየ፣ ሓንሳብ፣ ኦኬ፣ ብናተይ ይመስለኒ። ኦኬ። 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 ሕጂ ኸ ትሰምዓኒ ኣለኻ? ሄሎ? ይሰማዓካ ኣሎ። ኦኬ። ይሰማዓካ ኣሎ። ሕራይ፣ ሕራይ፣ ሕራይ። መጀመርያ፣ ጻይ ዓንዶም እንቋዕ ብደሓን መጻኻ። ዕድሜና ኣኽቢርካ ናብዚ መደብና፣ መደብ ደቂ ሓደ ልቢ፣ ኣብ ግዜኻ ኣኽቢርካ ብምምጻእኻ፣ ብስመይ ብስም ተኸታተልቲ መደብና፣ መደብ ደቂ ሓደ ልቢ፣ ልዑል ምስጋናን ክብርን ንብጻሕኻ። የቐንየለይ። ኣነ እውን ምስጋናይ ከምቲ ዝበልካዮ ንዓኻትኩም ይብጻሕኹም፣ ይብጻሕኻ። ከምኡ እየ ክብል ዝኽእል። ሙሉእ ጥዕና ከዓ ንኩልኻትኩም ይምነ። ካብዚ ሕማም ኮቪድ-19 ዝበሃል ከዓ ነፃ ክትኮኑ በዓል ሙሉእ ተስፋ እየ። ሕራይ ብዛይ ዓንዶም፣ ምናልባት፣ ስነ ጥበባዊ ዓንዶም ንሰማዕትና ንምልላይ፣ ድምፂ ውስኽ ኣቢልካ ንሰማዕትና ንምልላይ፣ ዓንዶም መን እዩ? እወ፣ ማለት፣ እዋ፣ እንታይ እሞ ማለት፣ ዓንዶም ገብረስላሴ በራኺ ወዲ ቀሺ ይበሃል። ኣብ ስነ ጥበብ ከዓ ከም ኩሉ ሰብ ኣብዚ ሰዓት ዝነጥፍ ዘሎ እየ። ሕጂ ኮንኩ እቲ ስነ ጥበብ ጀሚረዮ። ብዝያዳ ኣብ ቃልሲ፣ ኣብ ሃገራዊ ቃልሲ፣ ኣብ ምድላይ ናጽነት ዝነበርናሉ እዩ ብዝያዳ ማዕቢሉ። ቅድመ ድሕረ ባይታ ናቱ ከዓ እቲ ንእሽተይ ናይ ሙዚቃ ባክግራውንድ ዝነበረ ካብ ስድራ ቤታት ዝተሰጋገረ ክኸውን ይኽእል። ብሓፈሽኡ፣ እቲ ዓንዶም መን እዩ ዝብል ሲ፣ ዓንዶም ከም ኩሉ ከማኻትኩም ዓንዶም ወዲ ቀሺ ኤርትራዊ ማለት እዩ። እቲ ስነ ጥበብ ዝበሃል ከዓ እቲ ሓደ መራኸቢ ወይ ከዓ እቲ ኮኔክሽን ናይቲ ስነ ጥበብ እዩ። ብሓፈሽኡስ እቲ ኣስፊሕኻ ካብዚ ንላዕሊ ከተስፍሖ ነቲ መን እዩ ዝብል ኣብቲ ሜድያ እውን እቲ ሕብረተሰብ ኤርትራዊ ስለ ዝፈልጠኒ፣ እቲ ዘይፈልጠኒ ከዓ ንእግረ መገዱ ሕጂ ክፈልጠኒ ማለት እዩ። ብሓፈሽኡ ግን ከም ዝመስል መስለኒ። ሕራይ፣ ስነ ጥበባዊ ዓንዶም ቀሺ ወዲ ቀሺ፣ ምናልባት፣ ናይ ሎሚ ምሸት ሕቶታት፣ ብዝሕ ዝበለ ሕቶታት እዩ። ሎሚ እንተወዲእናዮ፣ ምናልባት ጽቡቕ እንተዘይወዲእናዮ ኣብ ካልኣይ ክፋል ክንገብረሉ ክንፍትን ኢና። ምናልባት ግን፣ ምናልባት ሎሚ እውን ክንውድኦ ንኽእል ኢና። ምናልባት፣ ሕቶታት ኣዳልየ ዘለኹ ንሎሚ ምሸት መጀመርያ ከም ቁጽሪ ሓደ ሕቶይ ኣዳልየ ዘለኹ፣ መጀመርያ ሌላኻ ምስ ስነ ጥበብ ብኸመይ ተጀሚሩ ስነ ጥበባዊ ዓንዶም? ጽቡቕ ሕቶ። መጀመርያ እቲ ብሓፈሽኡ ነቲ ዝበልካዮ ንምድጋም ኣብ ሜድያ ንራኸብ ስለ ዘለና፣ እቲ መራኸቢ ሜድያ ከዓ፣ ኣሕጺርዎ ስለ ዘሎ ብርሑቕን ብቐረባን፣ ዜጋና ብኸምዚ ናይ ሎሚ ምሸት ንራኸበሉ ዘለና፣ ንስኻትኩም ግዜኹም ወፊኹም ኩላትና ማለት እዩ ኣብ ሃገራዊ ስነ ጥበብ ኣብ ነንሕድሕድ ናይ ሌላ ዘሎ ምሸት ስለ ዝኾነ፣ ኤርትራዊ ዜጋ በብዘለዎ፣ ሰላም ክህሉ፣ ሰላም ክትህሉ በዓል ሙሉእ ተስፋ እየ። እዚ መድረኽ ናይ ቴክኖሎጂ ከዓ ከምዚ ገይሩ የራኽበና ስለ ዘሎ፣ ካልኣት ነገር ክንጥቀመሉ ወይ ከዓ ነቲ ኣብ ሃገራዊ ታሪኽ ኣብ ነንሕድሕድና ክንመላልኣሉ ንጥቀመሉ ስለ ዘለና፣ ካብኡ ንላዕሊ እውን ቀጻሊ ንኩሎም ስነ ጥበባውያን ሰብ ውዕሎ ታሪኽ ኣብ ነንሕድሕድና ብኸምዚ ደረጃ ክቕጽል በዓል ሙሉእ ተስፋ እየ። ኣብ ሕቶኻ ክምለስ፣ መጀመርያ ሌላኻ ምስ ስነ ጥበብ ብኸመይ ተጀሚሩ ንዝብል፣ ስነ ጥበብ ኣብ ሃገርና ከም ዝኾነ ይኹን ካልእ ዓለም ወይ ከዓ ካልእ ሃገር ኣብ ኤርትራ ብዝያዳ እናዓበየ ክመፀሉ ዝኸኣለ እቲ ስነ ጥበብ ምስቲ መግዛእታዊ ሓይሊ እዩ። መግዛእቲ ኣብ ኤርትራ እናሓየለ ምስ መፀ ስነ ጥበብ ናይቲ ሃገር ከዓ ኩሉ እዩ ማለት እዩ። ስነ ጥበብ ንገዛእ ርእሱ እቲ ወለዶና፣ ወለዶቶም ቀዳሞት ቆልዑ 60ታት ንብሎም ብረታዊ ቃልሲ ከለዓዕሉ እንከለዉ ሓደ ስነ ጥበብ፣ ሓደ ሓያል ጥበብ እዩ። ምኽንያቱ ፀላእትና ካልእ ጥበብ ምሂዞም ንኤርትራ፣ ኤርትራ ብርእሳ ዘይትኽእል ሃገር እያ፣ ውሑድ ህዝቢ ዘለዋ እያ። ስለዚ ኣብ ትሕቲ ሓንቲ ሕይል ዝበለት ወይ ከዓ ብዝሕ ዝበለ ህዝቢ ዘለዋ ሃገር ክትጥርነፍ ወይ ከዓ ከይፈተወት ክትሰግድ ኣለዋ ክብሉ እንከለዉ፣ እቶም ጀጋኑ ጥበብ ፈጢሮም፣ ጥበብ ናይ ጅግንነት፣ ካብ 1940ታት ዘሎ ካብ ፖለቲካዊ ቃልሲ ምስ ተጀመረ ስነ ጥበባውያን ካብኡ ጀሚሮም ሃገረይ ዝብል ድምፀ ልሳን ምስ ተፈጥረ፣ እቲ ብድሕሪኡ ዝቐጸለ ወለዶታት ኩሉ ጋብዚ ዘለናዮ ሰዓት፣ ጋብዚ ኣነ ንስኻ ንዕለሉ ዘለና ወይ ከዓ ካልኦት ዝሰምዕሉ ዘለዉ፣ እቲ ስነ ጥበብ እናተወልደን እናፈልፈለን ሃገረይ ዝብል ሓይለ ጥበብ እናተፈጥረ እዩ ከይዱ። ካብቲ ዝመንጨወ ኣብቲ ኣነ ዝዓኸኩሉ ወይ ከዓ ንሙዚቃ ጥራይ ዘይኮነስ ንሃገራዊ ቃልሲ ኣብዚ ዝበቕዓኩሉ እዋን፣ ንሙዚቃ ክላለዮ ክኢለ። ብዝያዳ እንታይ እየ ዝብል ኣነ ናብ ገዛና ክሪኦ ከለኹ ብውልቀይ ክራር ኣብ ከባቢና ፍልጥቲ እያ። ኣብ ውሽጢ ገዛና እውን፣ እቶም ኣኮታተይ ብፍላይ እንዳቦይ ማለት እዩ ተፃወትቲ ናይ ክራር እዮም። ደረፍቲ እውን ኣለዉ ብስነ ጥበብ፣ ኣብ ናይ ሃገራዊ ስነ ጥበብ እውን ብዙሓት ዓበይቲ ደረፍቲ ኣለዉ። ሕሉፍ ሓሊፉ ሓትነይ እውን ክራር ትፃወት ነይራ ኢላ ናይ ክራር እኳ ደኣ። ኣብዚ እቲ ክራር ኣብ ገዛኻ እንተልዩ፣ ኢንስትሩሜንት ኣብ ገዛኻ እንተልዩ ተፃወትቲ ወይ ከዓ ተላሃይቲ ሰብ ሞያ ስነ ጥበብ ኣብ ከባቢኻ ወይ ከዓ ውሽጥኻ እንተልዮም ነቲ ነገር ናይ ቀረባ ከምዚ ቁልፊ ናይ ስረ ትገብሮ እዩ። ስለዝኾነ ብንእሽተይ ከለኹ ነቲ ናይ ክራር ምፍታን ቀጻሊ ነይሩ። ብዝያዳ ሃገራዊ ቃልሲ ምስ ተፈጥረ ከዓ ነቲ ትሽዓተ ብሄራት ኤርትራ ኣብ ሓደ ጠርኒፉ ናብቲ ሃገራዊ ቃልሲ ምስ ኣማእዘነና ኩላትና ኤርትራውያን ብፍላይ እቲ ሜዳ ዝነበረ ኣብኡ ከዓ ክምዕብል ክኢለ ማለት እዩ። ብንእሽተይ ከለኹ ናብ ሜዳ ብምኻደይ ከዓ ዕድለኛ እየ ኣነ። ኣብ ቃልሲ ዝማዕበለ ዝያዳ ኮይኑ እቲ ናተይ ብቕዓት ማለት እዩ። ስለዚ እቲ ዝዓበየ ሌላ ዝበሃል ናብቲ መድረኽ ናይ ስነ ጥበብ ምቕራብካ እዩ። 1986 ናይ ክንደይ ዓመት እዩ ባዕልኩም ካልኩሌት ተጠቐሙ ብሰዓት እዚ ልዕሊ 30 ዓመታት ስለ ዝኾነ ነዊሕ እዋናት ኢና ንዛረብ ዘለና ንድሕሪት ተመሊስና። ኣብ 1986 መጀመርያ ደስ በልኪ ኤርትራ ሃገረይ ኮስኪስኪ ዘዕበኽኒ ንዓይ ለዋሂኺ ሓላይት ህይወተይ ኣይርስዖን ክሳብ ናጽነተይ ክሕልፎ እየን ዝመጹ ኣሕዋተይ ትብል ቀዳመይቲ ደርፊ፣ ባዕለይ ዝገጠምኳ፣ ብክራር ገይረ ምስ ቀረብኩ ብድሕሪ እዚ ዝዓበየ ሌላ መፅዩ ብዙሕ ስራሓት ብድሕሪኡ ክቕፅል ክኢለ ማለት እዩ። ስለዚ ቃልሲ ኣህዛብና ወይ ከዓ ሰውራና እቲ ሓደ ገዚፍ ደንበ ናይ ኩሉ እዩ እሞ እቲ ሌላ ዝዓበየ ሌላ ዝበሃል ምስ ሳዕሳዕኻ ወይ ከዓ ምስ ተቋፃፀኻ ሰባት ምስ ሰለለዩኻ እዚ እቲ ቀንዲ እቲ ብድሕሪኡ ዘሎ ግን ናይ ምትንኻፍ እየ ዝብሎ። ስለዚ ከም ዝመስል ብለካ 1983 ዝነበረሉ እዋን፣ ፊትወራሪ ወይ ከዓ መንእሰያት ቆልዑት ኣብ ዝነበርናሉ ሜዳ እውን እቲ ክራር ምውቃዕ ነይሩ። ግን 86 እቲ እንታይ ማለት እዩ እቲ ቀንዲ ኣነ ከም ክደርፍ እኽእል ተባሂሉ ዝተመዘዝኩ ብድምፂ ከምኡ ካብ ግጥሚ ሮሃ ኣብቶም ፊተውራሪ ዝነበርና ማለት እዩ። እቲ ቀዳማይ መድረኽ ብሎ ማለት እዩ። ሕራይ ወዲ ቀሺ፣ ምናልባት እኳ እዚ ቀዳማይ ኣልቡም ዘሕተምካሊ እምበር፣ እታ ስነ ጥበብ እኳ ኣብ ገዛኹም እያ ጀሚራ መስለኒ። ካብ ሓትነኻ ጀሚራ እንድሕር ክራር ትመልኽ ነይራሲ፣ ካብቲ ገዛኻ ከይድካ ኢኻ፣ ንምሕታም ኢኻ ከይድካ መስለኒ ሜድያ ምስ ከድካ። ብዝኾነ ግን ሕጊ ለቢሳ ማለት እምበር፣ እታ ስነ ጥበብ ካብ ገዛኹም እያ ትብገስ መስለኒ። ብጣዕሚ ደስ ዝብል እዩ። ሕራይ ምናልባት ወዲ ቀሺ፣ ኣብ ካልኣይ ሕቶይ ከስግረካ እየ። ካልኣይቲ ሕቶይ ከኣ ምናልባት ስነ ጥበብ ዓቢ ድልድል ኣብ ስነ ታሪኽን ስነ ህይወታዊ ናብራን ተፈላጥነትን ብዓቢኡ ከኣ ኣብ ስነ ምርምር ጉዕዞ ደቂ ሰባት እውን ክንብሎ እንኽእል መስለኒ ማለት እዩ። እሞ እንታይ መብርሂ ምሃብካና ብዛዕባ እዚ ሕቶ እዚ ኸ? እሺ፣ ልክዕ እዩ፣ ብልክዕ እዩ ከም ትብሎ ዘለኻ እዩ። ስነ ጥበብ ሓደ ብሓደ ክግለጽ ይመስለኒ ከም ትብሎ እዚ ሕቶ። ስነ ጥበብ ኣብ ድልድል ኣብ ስነ ታሪኽን ስነ ህይወታዊ ተፈላጥነትን ብልክዕ እዩ። ስነ ጥበብ ሲ ኣብ ሃገራዊ ቃልሲ እንተምፂናዮ፣ ሃገራዊ ቃልስና ማዕረ ማዕረ እቲ ተኹስን ማዕረ ማዕረ እቲ ውዳበታት፣ ብሓፋሽ ውድባት፣ ከምኡ እውን ብህዝባዊ ጉዳያት፣ ከምኡ ከዓ ብፖለቲካዊ ብሰሚናራትን ካልእን ዝካየድ፣ ኣብ መጨረሻ ከዓ መስዋእቲ ከፊልካ፣ ክቡር ህይወትካ ወፊኻ፣ ቁሞናኻ ንጥይት እናዓረርን ኣወፊኻ፣ ጀጋኑ ከፊልካ ሓራ ትገብሮ ቦታታት ማዕረ ማዕረ እዩ እቲ ስነ ጥበብ ድልድል ኮይኑ ኣብ ሃገራዊ ቃልሲ የዕዊትና እዩ። ከም ኣብነት እዞም ኩሎም ስነ ጥበባውያን ከነቕርቦም ንኽእል፣ ካብ ቀዳሞት ደረፍትና ጀሚርካ፣ ካብ ዓዲ ጀጋኑ ጀሚርካ ዘሎ ሓይሊ ናይ ኩርናዕ ወይ ከዓ እቲ ድልድል ስፓይናል ኮርድ ናይ ሃገራዊ መንነት ወይ ከዓ ሃገርነት ዝበሃል፣ ከምኡ ከዓ እቲ ኣብ ሃገራዊ ቃልሲ ዝፈልፈለን ዝፈልፈላን ዝፈልፈሉን ኩሎም ስነ ጥበባውያን እንተርኢናዮ፣ እቲ ዝሰርሖ ስራሕ ወይ ከዓ እቲ ዝፈጠሮ ሓይሊ ኣብ ባህላዊ ስነ ጥበብ ዓብዪ እዩ። ምሳሌ ኣብቲ ማእኸላይን ዝሓየለን ንሰውራና ፈታንን ናይ መጨረሽታን ተባሂሉ ዓለማዊ ግብጃ ዝተገብረሉ ሻድሻይ ወራር፣ ዕለት 15 ለካቲት፣ ካብ ለካቲት ዝጀመረ ን95 መዓልታት ዝጸንሐ ሻድሻይ ወራር እንብሎ፣ ኣብዚ ህሞት እዚ ደቂ ሰባት ዓሰርተታት ግዜ ዝሰንከሉሉን፣ ሰንኪሎም ጥዑያት ኮይኖም ንኽስውኡ 100 ግዜ ሃረር ዝበሉሉን ምእንቲ ኤርትራ ብዙሕ ህይወት ዝተኸፍለሉ ወራር እዩ። ብድሆ ዝብል ደርፊ እንተርኢና፣ ብድሆ ዝብል ዜማ ወይ ከዓ ቅኒት እንተርኢና፣ ንህዝብና እቲ ብድሆ ዝብል በቲ ኤርትራዊ ኣርቲስት ተጋዳላይ እስቲፋኖስ ኣብርሃም ወይ ከዓ ዘማች ከም ኣብነት ክንጠቅስ ንኽእል። እቲ ብድሆ ዝብል ቃል ከዓ ኣብ ዝኾነ ይኹን ስኒ ምንካስ። ስለዚ ስነ ጥበብ ዓቢ ድልድል ኣብ ስነ ታሪኽ ክንብል ከለና፣ ናይ ብሓቂ ታሪኽ ክስነድ፣ ታሪኽ እንደገና እናተዋላለደ ክኸይድ፣ ስነ ጥበብ ማዕረ ሚሳይል ኮይኑ ኣብ ሃገራዊ ቃልሲ ተሰሪዑ፣ ሰሪሑ ይሰርሕና ኣሎ ክንብሎ ንኽእል። ካልእ ናብ ናብራ ተፈላጥነት ዝብል ጎኒ ጎኒ በቲ ዝሰራሕካዮ ስራሕ፣ በቲ ዘበርከትካዮ፣ በቲ ሃገራዊ ኣኽብሮት ንሃገርካን ንህዝብኻን ኣኽቢርካ ዝሰራሕካዮ ስራሕ እሞ ኸዓ ዕዉት ዝኾነ፣ ብግጥሚ ይኹን ብዜሞ እሞ ኸዓ ዘለዎ መልእኽቲ ንትሽዓተ ብሄራት ኤርትራ ናብ ሓደ ኣሰሊፉ፣ ናብ ሓደ ልቢ፣ ኣብ ሓደ ቁራዕ ወይ ከዓ ኣብ ሓደ ራሕባ፣ ከም ሓደ ሰብ ብስነ ሓሳብ ናይ ምፍልላይ ብዘይብሉ፣ ምእንቲ ሃገር ኢሉ ዝሰርሐ ግጥምን ይኹን ዜማን ወይ ከዓ ሃገራዊ ባህሊ ዓቢ ተፈላጥነት ከዓ ኣለዎ። ካልእ ኣብ ስነ ምርምር ጉዕዞ ደቂ ሰባት እውን ዓቢ ኣበርክቶ። እንታይ ማለት እዩ? በቲ ዝሓለፈ ተበጊስካ፣ በቲ ዝነበረ ሓያል ስነ ጥበብ እሞ ኸዓ ዝዕወቶ ዓወት፣ እቲ ብኸመይ፣ ስለምንታይ ንዕኡ ከም መመርመርን ወይ ከዓ ከም መበገስን ደቂ ሰባት በቲ ጥበብ እቲ ተሰኒዶም ወይ ከዓ በቲ ጥበብ እቲ ከም ዕጥቂ ዓጢቖምን ተዓጣጢቖምን ነቲ ክከኣል ዘይከኣል፣ ክከኣል ዘይብሉ ዝነበረ ዝኸኣሉ እሞ ከዓ እቲ ስነ ጥበብ ዘሕለፎ ወይ ከዓ ዝፈጠሮ ዓብዪ ሃገራዊ ዕዉት ስምብራት ወይ ከዓ እቲ መስርሕ ናይቲ ግጥምን ዜማን ወይ ከዓ እቲ ሃገራዊ ስነ ጥበብ ዝተሰርሐ ንኩሎም ኣህዛብ ናብ ሓደ ከም መዕወቲ ኮይኑ ከም ዝሰርሐ ብምብጋስ፣ ፅባሕ ከ እንታይ ዓይነት ምዕቡል ዝኾነ ባህሊ ክትፈጥር ትኽእል? ስኒ ምንካስ ማለት እዩ። ስለዚ ኩሉ ሰብ ዓለምና ኣብ ስነ ምርምር እያ ትነብር። ንባህሊ ክትመራመረሉ ከዓ ነቲ ቀዳማይ ባህሊ ክትዕቅብ ስለ ዘለካ፣ በዚ መሰረት እቲ ሃገራዊ ባህሊ፣ ሃገራዊ ስነ ጥበብ ብሰብ ስለ ዝምራሕ፣ ሰባት ከዓ መስዋእቲ ስለ ዝኸፍልሉ፣ እሞ ከዓ ኣለዉ ዝበሃሉ ክኢላታትን ብቑዓትን ሃገራውያንን ሰብ መንነትን ሰብ መትከልን ዓዮምሉስ፣ ዓዮም ንዕኡ እንደገና ተሰዊኦምሉስ፣ ፍረ መስዋእቶም ከዓ እዚ ዝነብር ዘሎ ስነ ጥበባዊ ስለ ዝኾነ፣ እዚ ስነ ጥበባዊ እዚ ከዓ ካብኣቶም ተበጊሱ እንታይ ክሰርሕ ይኽእል? ከምዚ ስማዕ ኣቢልካ እትመንዎ ወይ ከዓ ስማዕ ኣቢልካ እትፀልኦ ዜማን ግጥምን ዘይኮነስ፣ ነባሪ ብድሆ እንድሕር ኢልናሲ እኹል መስለኒ። ከም ብድሆ ገይሩ ዝተርፍ ነገር የለን። ብድሆ ንኽንታይ? ብድሆ ንዝመፀ ወራር፣ ብድሆ ብቕልፅም፣ ብድሆ ብህይወት፣ ብድሆ ብክቡር ህይወተይ ኢኻ ትብል ኖ። ስለዚ ማዕረ ማዕረ እቲ ሚሳይል ስለ ዝዓየየ፣ እዚ ኸዓ ከም ሓደ ምዕቡል ሰባት ተመራሚሮም ነቲ ዝመፅእ እውን ከማዕብሉሉ ይኽእሉ ማለት እዩ። ነዚ ኩሉ ነገር ብጥርኑፍ ክትሪኦ ከለኻ፣ ኣብ ሓደ ሃገራዊ ምዕባለ ንዝመፅእን በቲ ዘሎን ኣጣሚርካ ትኸዶ ሓያል ትሕዝቶ ስነ ጥበብ ማለት እዩ። ብጣዕሚ ደስ ዝብል እዩ ዓንዶም። ሕራይ፣ ምናልባት ብሰፊሑ ነዚ ዝሓበርካና፣ ሕጂ እውን ከም ሳልሳይ ሕቶ ምናልባት ኣቕሪበዮ ዘለኹ፣ ዓንዶም ወዲ ቀሺ ስነ ጥበባዊ ጥራሕ ዘይኮነ ደራሲ እውን መስለኒ እንተዘይተጋግየ። ምናልባት ናብታ ሕቶይ ክኸይድ እየ፣ ግን መፅሓፍ ምፅሓፍን ደራሳይን ገጠማይን ዘያማይን ብዝሕ ንዝበሉ ኣርእስትታት ኣጣሚርካ ዲኻ ትጓዓዝ ዘለኻ ወይሲ ዝተሓጋገዙኻ ኣለዉ? ብመንፅሩ ክእለትካ ንኹሉ እንተኾይኑ ኸ ክሳብ ክንደዩ ብድሆታቱ እቲ ስራሕ ስነ ጥበብ? ያ፣ ፅቡቕ ሕቶ እዩ። መፅሓፍ ምድራ፣ መፅሓፍን ደራፋይን ገጣማይን ዘያማይን፣ እወ። ኣነ ኣብዚ ስራሕ እዚ ብልክዕ ነዞም ትብሎም ዘለኻ ኣርእስታት ገጢመዮም ኣለኹ። ምግጣሙ ስኒ ምንካስ እውን ዝተሓወሰ እዩ። ማለት ገጣማይ ክትከውን፣ ዘያማይ ክትከውን፣ ፀሓፋይ ክትከውን፣ ደራፋይ ክትከውን፣ ምናልባት ምስ ህያብ ከተተኣሳስሮ ትኽእል ኢኻ። ማለት ምስቲ ህያብ ጥራይ ዘይኮነ ከዓ፣ ኩሉ ግዜ ብቕዓት እንድዩ። ኣብዚ ህዝቢ ኤርትራ ናይ ኣጋጣሚ ነገር ኮይኑ ንሕና ኤርትራውያን ህዝባዊ ግንባር ወይ ከዓ ሰውራ ኤርትራ ምስ ተወልደ ኩላትና ብቑዓት ኢና። ከምኡ መገምገመ ኣለና። ኣነ ከም ሰብ ኤርትራዊ ሲ፣ ዋላ እዚ ሕጂ ንስኻ ተካይዶ ዘለኻ ካልኦት ብሓባር ኮይንና ነምስዮ ዘለና ምስዮ ወይ ከዓ ነዚ ንኸዶ ዘለና ምሸት ሲ፣ ዓለምና ኩላ ትገብሮ እያ እንተልካስ፣ እንድዒ ኣይኮነን እየ ክምልስ ኣነ። ብቑዓት ኢና ንኹሉ እኳ እንተዘይበልኩ፣ በቲ ዝሓየለ መዐቀኒ ግን ንኹሉ ብስነ ምንካስ ንኽእሎ ኢና። ናብ ሕቶታትካ ክምለስ፣ ኣብ ምፅሓፍን ምግጣምን ምዝያምን ማለት ኣብ ግጥምን ዝተሓጋገዙኒ ሰባት ኣብዚ ናተይ ሞያ የለውን። ናተይ እዩ። ኩሉ ብኣይ ዝስራሕ ስራሕ እዩ። ግን እንታይ እዩ፣ ብዙሓት ምኽሪ ዝህቡኒ ሰባት ኣለዉ። ብፍላይ ኣብ ሰዓት እዚ ሕጂ እቲ ዕቤት ምስ መጸ መጽሓፍ ካልእ ቅዲ እዩ ዘለዎ። መጽሓፍ ቀሊል ኣይኮነን። ኣዝዩ ኣነ ብደርፊ ጥራሕ ከለኹ፣ መጽሓፍ ምጽሓፍ፣ እቲ ሳላ እቲ ሰውራ ዘምጽኦ ብቕዓታት፣ ንምጽሓፍ ትራጀዲን ኮሜዲን ጌርካ ከተቕርቦ ጥራሕ ኮይኑ ሰብ ይመስሎ። ምጽሓፍ ግን ካልእ ክብደት ስለ ዘለዎ፣ ኣብቲ ስራሕ ኣቲኻ ክትሰርሕ ምስ ፈተንካ፣ ቅድሚ እቲ ምጽሓፍካ ኮርሳት ክትወስድ ወሳኒ እዩ ናይ መጽሓፍ። እዚ እውን ሓደ ዝወሰድክዎ ነገር እኳ እንተነበረ፣ ይኹን እምበር፣ እቲ ብቕዓት ወይ ከዓ ሓይሊ ወይ ከዓ እቲ ዕምቆት ናይ መጽሓፍ ካልእ እዩ። ደርፊ ምድራፍ ካልእ እዩ። ንደርፍታት ዝኾኑ ዜማን ግጥምን ምውጻእ ካልእ እዩ። ግጥምታት ጽሒፍካ ወይ ከዓ ብስዲ ንባብ እተቕርቦ ነገራት እውን ነንበይኑ እዩ። እቲ መልእኽቱ እኳ ኩሉ ኣብ ሓደ ንሃገራዊ ሓይሊ ንምስዋድ ንሰብና እንተኾነ፣ ኣብ ብቕዓቱ ግን ነንበይኑ መስርሕ ኣለዎ። ስለዚ ኣብዚ ስራሕ እዚ፣ እቲ እንኮ ንዓይ ዝተሓጋገዘኒ እቲ ሓንጎል፣ እቲ ርእሲ፣ እቲ ምሳይ ዘሎ ሕልና ወይ ከዓ እቲ ኤርትራውነት ጥራይ እየ ዝብሎ። ኣብ ስርሐይ በይነይ እየ ዘለኹ። ዜማታትን ግጥምታትን ካብ ሰብ ክቕበል ከም ዘለኒ ኣብ ሰዓት እዚ ቀጻሊ ሓበሬታታት መጸኒ ኣሎ። ብዙሓት ሰባት ይቐርቡኒ ኣለዉ። ታሪኽ ዘለዎም፣ ታሪኽ ዝፈልጡ፣ መጽሓፍ ብምጽሓፈይ ናባይ ዝቐርባን ዝቐርቡን ብዙሓት ወይ ከዓ እዚ ይሓይሽ ዝብሉ ኣይሰኣኑን። ብሓፈሽኡ ግን ነቲ ስራሕ ኣነ እየ ዝሰርሖ ማለት እዩ። ካልእ እቲ ብድሆታቱ ትብሎ ብልክዕ ከቢድ እዩ። ብፍላይ ስደት ናይ ገዛእ ርእሱ ቅዲ ኣለዎ። ስደት ወሳዲ ባህሊ፣ ኣድካሚ፣ ኣህሳሲ፣ ኩሉ ግዜ ክስዕረካ ዝፈታተን እዩ። ክልተ መገድታት ኣለዎ። ነቲ ክልተ መንገድታቱ ኣለሊኻ ነቲ ነባሪ ዝኾነ ወይ ከዓ ንዓኻ ዝኾነ መገዲ ክትሕዝ ወይ ከዓ እቲ ቅኑዕ ዝኾነ መገዲ ሒዝካ ክትከይድ እናኸኣልካ ከለኻ እውን ካልእ ብድሆ ኣለዎ። ነቲ ብድሆ እቲ ስዒርካ እንደገና ኣብ ስነ ጥበብ ንክትቅጽል ካልኣይ ብድሆ እዩ። ከም ሳልሳይ ቁጠባዊ ኩነታት ሓተካ፣ ከም ራብዓይ ኣብ ናብራኻ እውን ከቢድ ነገር እዩ። ብሓፈሽኡ ከም ሓምሻይ እውን ኣብ ቁጠባዊ ኩነታት እቶም ዝሰራሕኻዮም ስርሓት ኣብቲ ሕብረተሰብ ምስ ወረዱ ሕብረተሰብ እኳ እንታይ እዩ ዝመስል ዝብል እውን መፅኡ እዩ። ገዘፍቲ ብድሆታት ኣለዎ። ግን እንታይ እዩ ከምዚ ምሻሎ ናፅነት ንምድላይ ሲ መስዋእቲ ተሓቲቱ ሰባት ኣብ ናፅነት ከይተረኸበ ከሎ ወይ እውን ኣብ ምክልኻል ሃገር ሕቶ ሓቲቶም፣ ሕራይ ውፍሮና ወይ ከዓ ውዕሎና ምስ ተወድአ ክምልሰልካ እዩ ተባሂሉ ዝሓተትዎ ሕቶ ብናፅነት ወይ ከዓ ብህላው ሃገር እቲ ሕቶ ናቶም ዝተመለሰሎም ወይ ከዓ ዝተመለሰለን መስዋእቲ ከፊሎም ዝሓለፉ ብዙሓት እዮም። እዚ ማለት እንታይ ማለት እዩ? ንግዜኻ መስዋእቲ ትኸፍለሉ ኢኻ። ድሕሪ ኣብ ታሪኻዊ ነገርነት ጠጠው ኢልካ ዝተረፈ እቲ ብድሆታት ናቱ ቀሊል ኣይኮነን ብኩሉ ነገሩ። ግን ነቲ ብድሆ ነገራት ክስዕሩኻ የብሎምን። ወዲ ሰብ ካብ ኮንካ ኣብ ተፈጠርካ ክሳብ ነባርነትካ ወዲኡ ወይ ከዓ ጉዕዞኻ ፀንቂቑ መቓብር ክሳብ ዚኣተኻ ከም ንሕና ኤርትራውያን ንኩሉ ብኸምኡ ዝሰዓርና ስኒ ምንካስ ዝበሃል ነገር ከቢድ ነገር ይጥቀመሉ እየ ኣነ። ብዙሕ ነገር እዩ። ሞራላዊ ድጋፍ ዝጎድሎ እዋናት ኣሎ። ብኩሉ ነገር ሓደ ሓደ ግዜ በቲ ካልእ በቶም ፈተውትኻ ከይተረፈ እውን ክትደክም ናይ ምግባር ሓላፍነት የጋጥም። ግን እንታይ እዩ ልዕሊ ዝኾነ ይኹን ህዝብኻን ሃገርካን ኣብ ጎኑ ኮንካ ትሰርሕ እንተሊኻ፣ ኩሉ ስራሓተይ ኣነ ኣብ ኤርትራ እየ ዝሰርሖ። ሞራለይ ሰማይ እዩ። በዚ መሰረት ነቲ ብድሆታት ዝበሃል ከዓ ነታ ብድሆ ዝበልኩኻ ናይ ዘማች ዓንተቦይ ኩሉ ግዜ እየ ዝዝክራ። ነቲ ብድሆ ብኸምዚ እናሰዓርክዎ ይሓልፍ። ሕራይ ወዲ ቀሺ፣ ምናልባት ካብ ዘረባኻ ምናልባት ስነ ጥበብ ኮንካ፣ ሓዳር ኣሎ፣ ናብራ ኣሎ፣ ኩሉ ማሕበራዊ ህይወት ንምዕራይ፣ ንምዕባይ ብዙሕ ነገር ኣሎ። ምኽንያቱ ስነ ጥበባዊ ተባሂልካ ጥራሕ ኣብ ስነ ጥበብ ትነጥፍ፣ እዚ ቅልል ዝበለ እዩ። ምስኡ ግን ጎኒ ጎኒ ምናልባት ስነ ጥበብ ኣብ ናብራኻን ኣብ ስድራኻን የጸግመካ ዶ? ማለት ዕንቅፋት የጋጥመካ ዶ? ብኸመይ ከ ትሰግሮ ወዲ ቀሺ? እወ፣ እንታይ ድዩ፣ ኣብ ስነ ጥበብ ኩሉ ግዜ እንተሊኻ ተጠማታይ ኢኻ። ሕጂ ናይ ነዊሕ ተመክሮ ኣብ ስነ ጥበብ ኣለና። ኣነ ምናልባት ከምቲ ግቡኡ ፕሮፌሰራት ክንከውን ይግብኣና እንድዩ፣ ግን ሃገርና ኣብ ቃልሲ ስለ ዝጸንሐት፣ ኩሉ ነገር ከኣ ብግዝያዊ ህይወት ስለ ንኸዶ፣ ንኩሉ ከምቲ ትፈልጥዎ ኩልኻትኩም፣ እዚ ኩሉ ኣርቲስት ናይዚ ሃገር ኩሉ ፕሮፌሰር እዩ። ንኩሉ ነገር ብትምህርቲ ነገር በጺሕዎ እንተዝኸውን፣ እዞም ኩሎም ዓበይቲ ደረፍቲ ናይቲ ሃገር፣ ካልኦት ኣብነታውያን ጥራይ መማህራን እዮም። ብሓፈሽኡ ዝጎድለና እኳ እንተዘይሃለወ፣ ግን ግዜና ኩሉ ግዜ ብምንታይ እዩ? ምስ ኲናት፣ ምስ ምክልኻል ናይ ሃገር፣ ምስ ኩሉ ነገር ዝኸደ ዝተተሓሓዘ፣ ካብቲ ሕብረተሰብ ከይተፈለየ ዝኸይድ ህይወት እዩ ዘለና። ብኡ መሰረት ኣብ ውልቀይ ናብ ናተይ ናብራ እንተእትየዮ ንዓይ ዘጋጥሙኒ ብድሆታት፣ ፕላን እዩ እቲ ወሳኒ እየ ዝብሎ። ደቂ ሰባት ፕላን ድሕሪ ከምዚ ክጽገም እየ ኢልካ ትሓስብ ኮንካ ጸገም እዩ። ከምዚ ምሽ ኣሎ፣ ኣብ እንታይ ይዕለልሲ፣ ሰይጣንሲ ኣሎ። ሓደ ሓደ ግዜ እናኸድኩ ከለኹ መንገዲ ሰይጣንሲ ኣጋጢሙኒ። ኣብ ሕልና ዝኣተወ እኳ እዩ። እምበር እንታይ ሰይጣን፣ ኣበይ ሰይጣን ክህሉ ኢልካ ኢኻ። ኣብ ሕልናኻ ግን ድሕሪ ሰይጣን ኣሎ ኢልካ ኣቲኻ ኣለኻ፣ ካብ ጸልማት ጠጠው ኢሉ ሰይጣን ኮይኑ ይረኣየካ። ሕጂ እቲ ስነ ኣእምሮኣዊ ጸገም ማለት እዩ። ጸገማት ክትፈትሖም ከም ትኽእል ነብስኻ እንተእሚንካያ፣ እሞ ኸኣ ብፕላን፣ ብካላንደር እንድሕር ሰሪዕኻያ ንህይወትካ፣ ኣበየናይ ሰዓት ኢኻ ክትሰርሕ፣ ኣበየናይ ሰዓት ኢኻ ክትጽሕፍ፣ ኣበየናይ ሰዓት ኢኻ እቲ ደርፊ ከተውጽኦ፣ ኣበየናይ ሰዓት ኢኻ ግጥሚ ክትገጥም፣ ምስቲ ናብራኻ ማች ክትገብሮ ኣለካ። ምስ ህይወትካ ሓዳር ኣለካ፣ ደቅኻ ኣለዉኻ፣ በዓልቲ ቤትካ ኣላትካ፣ እቲ ናብራ ሓቢርካ ኢኻ ትነብሮ። ስለዚ ባዕልኻ ባዕሉ ፈልጥ ናብራ ኢልካ እንድሕር ናብኡ ጥራሕ ኬድካ፣ ካልእ ጉዳይ እዩ። ምናልባት እዚ ሓላፍነታዊ ንሕና ባህርኻ ኣይኮነና ኤርትራውያን። እቲ ንፈላለ ኢና። ህይወትካ ኸኣ ብኸመይ ኢኻ ትመርሖ? ናበይ ገጽካ ትኸይድ? መን እዮም፣ መን ምዃንካ ክፈልጠካ መኻይድኻ ንገረኒ ዝበሃል ኣሎ። እቲ እዋንካ ብኸመይ ኢኻ ትጥቀመሉ? ሕጂ ብፕላን ዝተሰርዐ እንተኾይኑ፣ ልክዕ ከምቲ ተምሃራይ፣ ንፉዕ ተምሃራይ ካብ ቤት ትምህርቲ ወጺኡ ናብ ላይብረሪ፣ ከምኡ ኸዓ ናብ ገዝኡ ኣብ መጽሓፉ ብፕሮግራም ወይ ከዓ ብፕላን ዝጓዓዝ፣ ማትሪክ ምስ ገበረ እቲ ጽቡቕ ነጥቢ፣ መሕለፊ ነጥቢ ክረክብ ይኽእል። ነዚ ከይተኸተለ እንድሕሪ ዝጓዓዝ ኮይኑ፣ ናብ መስተን ናብ ካልእን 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 ወረን እንድሕሪ ዝሕልፎ ኮይኑ፣ ግዚኡ ግን ክተርፍ እዩ ማለት እዩ። በዚ ኣነ ብወገነይ ክሪኦ እንከለኹ፣ ንእዋናተይ ከምዚ ክምክሓሉ ገለ ዘይኮንኩስ ይሰርዖ እየ። ሰሪዐ ኸዓ፣ ደሓር ጥበብ እኮ ኣብ ዝኾነ ግዜ ኣይኮነን ይመጸካ። ልክዕ ከምዚ፣ እንታይ እሞ ክብለካ እየ፣ ከምዚ ህያባት ነገር እዩ። ኣለዎ ሰዓታት ኣብ ከም ደስ ዝበለካ እዋናት ክትጽሕፍ፣ ደስ ዝበለካ እዋናት ዜማ ከተውጽእ ባዕሉ እዩ ዝመጽእ። ስለዚ ኣብ ርእሲ ኣሎ ማለት እዩ። እቲ ብድሆታቱ ግን፣ ከምቲ ዝበልኩኻ ወጻኢ እዩ፣ ስደት እዩ። ኣብ ስደት ኮንካ፣ ብፍላይ መጽሓፍ ክትጽሕፍ እሞ ኸዓ ነቲ እናረሓቐ ዝመጽእ ዘሎ ታሪኽና፣ ታሪኽ ጅግንነት፣ ማለት ናይ ፍቕሪ ግዜኦም፣ ናይ ትምህርቲ ግዜኦም፣ ናይ ምንባር ግዜኦም፣ ናይ መርዓን ደርዓን እዋናት፣ ብቐንዱ ኸዓ ናይ ምንባር ግዜ፣ ኩላትና ዝሓሸሽናሉ ወይ ከዓ ዝወፈናሉ ሃገር፣ ሃገረ ጀጋኑ፣ እሞ ኸዓ ደቂ 18 ዓመት፣ ካልእ ካብኡ ህፃናት ከይተረፈ፣ ክንደይ መንእሰያት፣ ክንደይ ስድራ ቤታት ዘዕነወልና መግዛእቲ ኣብ መጨረሻ ዝተዓወትናሉ ሃገር፣ እሞ ክንደይ ጀጋኑ ተቐቢርዎ ዘሎ ሩባን ሩባን ኤርትራ፣ ንዕኡ እናዘከርካ፣ ነቶም ሽዑ ነዛ ሃገር እዚኣ ወሊዶማ ዘለዉ እንተዝህልዉ፣ ክንደይ ቆልዑት ምወለዱ፣ ክንደይ ስድራ ምኾኑ ኢልካ ትሓስብ ተኾንካ፣ እሞ ኸዓ ሕድሪ ናይ ሰማእታትካ ተኸብር ተኾንካ፣ ንግዜኻ ኣኽቢርካ ተሰሪዕኻ፣ ምስ መጻምድኻ ኸዓ ኮፍ ኢልካ እንተዕሊልካ ነገራት፣ ብፍላይ ከምዚ ከማይ ኣነ ተጋዳላይ ዝነበርኩ እየ። ኩሉ ኩሉ ማለት ስንክልና ኣለኒ፣ ገለ ኣሎ፣ ገለ ኣሎ፣ ገለ ኣሎ፣ ካብቲ ቃልሲ ኣይረሓቕኩ። ኣይረኣኹን። ስጋይ ጉዒዙ እምበር መንፈስ ምስ ሃገረይ ስለ ዘሎ፣ ዓደይ እውን ስለ ዝመላለስ ቀጻሊ፣ ዕድመይ ከዓ ንእሽተይ ማእኸላይ ስለ ዝኾነት ዕድመይ ኣብቲ ብሓፈሽኡ ትምህርቲ እውን ብመጠኑ ኣሎ ጽቡቕ። ሕጂ እቲ ጸገም ብዙሕ ኣይኮነ ዘጋጥመኒ። ስለዚ ብመጠን ህይወት ክሪኦ እንከለኹስ ኣምላኽ መስገን፣ ዋላ ክተለዎ፣ ከጋንኖ ኣይክእልን። ማለት ሲ ይኹሎ እየ ዝብል ኣነ። ሕራይ፣ ኣኽእሎ ሃብካ፣ ንሕና እውን ክትክእሎ ኢና ንደልየካ። ምናልባት ወዲ ቀሺ፣ ይኽእሎ እየ ዝብል ከምቲ ዝበልካዮ ሓደ እቲ ሞራላዊ ሕልና እንድዩ። ሰብ ሞራላዊ ሕልና እንተሎ፣ ዋላ ጸላም እንተሎ፣ ዋላ ገደል እንተሎ፣ ክሰግሮ እየ ተኢሉ ክሰግሮ እዩ ከምቲ ዝበልካዮ። ኣኽእሎ ኸኣ ይሃብካ ንዓኻ፣ ክትክእሎ ኢኻ ኢና ንሕና ንደሊ። ምናልባት ካብቲ፣ ንሕና ክትዕልለና ከለኻ፣ እቲ፣ ናይ ገሌናስ ዳርጋ ኣይተወለድናን ክንከውን ንኽእል ኢና። እቲ ስኻ ስነ ጥበብ ደኣ ኣተኻሉ መጀመርያ ዝጀመርካሉ እሞ ስጋዕ ሕጂ ኸኣ ድኺመ ከይበልካ ኣብዚ ስነ ጥበብ ትነጥፍ ኣለኻ። ምናልባት፣ ስነ ጥበባዊ ዓንዶም ክንደይ ዝኣኽሉ ግጥምታትን ዜማታትን ሰሪሐ ትብል? እዚኣ ከመይ ድያ መሲልካ? ኣነ ኣብ 1986 እየ ብመድረኽ ነቲ ስራሕ ጀሚረዮ። 87 ብዝያዳ ብፍላይ ኣብ ተዋጋእ ሰራዊት፣ ማለት እዩ። ስጋብ መዓልቲ ናጽነት ብተዋጋእ ሰራዊት እየ ኣነ ናብ ሃገርና ውሽጢ ነቲ ሓርነት ናይ ኤርትራ ክሪኦ ክኢለ። ሕጂ ብዙሓት ኣብ ዝተፈላለዩ እዋናት ኣብ ነፍሲ ወከፍ ንጽል ግዜ፣ ድሕሪ ኲናት ድዩ፣ ድሕሪ ቅድሚ ኲናት ድዩ፣ ብዙሕ ደርፍታት ኢና ሰሪሕና። ሕጂ ኣነ ናይ ግጥሚ ምውጻእን ናይ ዜማ ክእለትን ናይ ብሓቂ፣ ነይረኒ። ብዙሕ ደርፍታት ንብዙሓት ደቂ ኣንስትዮ፣ ደቂ ተባዕትዮ፣ ኣበርኪተ እየ። ዋላ ኣብቲ ናይ ብሄራት ከይተረፈ ነቲ ንትግርኛ ናብ ዓረብ ንቕይሮ ንፉዓት ነይሮምና። ከምኡ እዩ እቲ ሜዳ ሃብታም እዩ። ናይ ትግረ፣ ናይ ዓፋር፣ ናይ ትሽዓተ ብሄራት ስለ ትኸውን ኣብቲ ባህሊ፣ ኣዝዩ ብቑዕ ዝኾነ ሓይሊ እዩ ነይርዎ እቲ ሰውራ። በዚ መሰረት፣ ብዙሓት ክንደይ ከም ዝብሎም፣ ብሓፈሽኡ ዶኩሜንት ኣሎ ኣብ ኤርትራ። እውን ብዙሕ እዩ፣ ካብ መጠን ንላዕሊ ብዙሕ እዩ። ብፍላይ ድሕሪ ናጽነት ጥራይ ናይ ስዉኣት፣ ዝተገጥሙ ግጥምታት ሲ ከባቢ፣ ስጋብ ሕጂ ምሳይ ካብ ዘለዉ ማለት እዩ፣ ኣብ ዝተፈላለዩ እዋናት ዝሰርሑ ከባቢ 90 ዝኾኑ ኣለዉ፣ ጥራሕ ናይ ስዉኣት። እቲ ናይ ደርፊ ብዙሕ ደርፍታት ኣሎ፣ ግጥምታት ብንጽል ዝተሰርሐ ብንባብን ብቅደመ ተኸተልን፣ ናና ጸገም ሓደ ነገር ኣሎ። ብዙሕ ግዜ ካብ መሳርሕተይ፣ ካብ ብዙሓት ከምዚ ከማኻን ከማኹም ኩልኻትኩምን ዝከታተሉኒ፣ ኣክቦ ነዚ ዶኩሜንት እዮም ዝብሉ። ዘይተኣከበ ኣዝዩ ብዙሕ ጽሑፋት እዩ። ናይ ኣምላኽ ህያብ እየ ዝብሎ ወይ ከዓ ናይ እዚ ግጥሚ ምጽሓፍ፣ ሕጽር ዝበለይ ናይ ዳርጋ ግዜ ይወስደለይን ብዙሕ ስራሓት እዩ ተሰሪሑ። ግን ሓደ ግዜ ተጸባጺብና ምስዚ ሓንጎል፣ ተጸባጺብና ምስ ጽሑፋት ኣብ ሓደ ተጠርኒፉ ክንድዚ እዩ ክብሎ እደሊ። ክሳብ ሕጂ ምናልባት ቀዳመይቲ ኣልቡም ኣብ 95 ሰላም ትብል ዝነበረት ሓንቲ ኣልቡም ኣላ። ብድሕሪኡ ኣብ መንጎ እዚ ኲናት ጀንትራ ትብል ደርፊ ወፂኣ። ብድሕሪኡ፣ ህይወት ሲ ትብል ነይራ፣ ገነት እዩ ፍቕሪ። እዚታት እቲ ስኑድ ዝኾነ ደርፍታት ኣሎ። ብንጽልካ ብዙሕ ደርፍታት ተሰሪሑ ኣሎ። ሕጂ እቲ ዝበዝሐ ነገር ግን ኣሎ ናይ ሜዳ ኣሎ ሓደ ኣርባዕተ ጥራዛት፣ ካብ 1983፣ 84፣ 85፣ 86 ወዘተ፣ ብዝሕ ዝበለ እዩ ሄኖክ። ራይ ወዲ ቀሺ ብዝሕ ዝበለ ከምዚ ዝበልካዮ ምናልባት ብናተይ እኳ ተውህቦይ ዝኸውን ዝበልካዮ ክንድዚ ዓይነት ግጥምታት ክትገጥም እሞ ምስ ናብራ እሞ ምስ ስንክልና እሞ ምስ ኩሉ፣ ናብራ ስደት እውን ኣሎ ኣብ ዓዲ እውን ምስ ውትድርና እዚ ሕጂ ከም ተውህቦ ኢና ክንብሎ ንኽእል። ምናልባት፣ ከምዞም ኣቦታትና ማሰኛታት ኣብ ርእሶም ድመጾም ከምኡ እዩ ድመጽእ ድመስለካ እንተዘይተጋግየ ከምኡ ዓሌት እውን ከይህልወካ። ብዝኾነ ወዲ ቀሺ ምናልባት ክልተ ሕቶታት ክሓተካ እየ፣ ድሕሪኡ ሓንቲ ሙዚቃ ክተስምዓና ኢኻ። ክልተ ሕቶታት ግን፣ ሕቶታተይ እንታይ እየን ዝብላ? ካብ ደራፋይን ገጣማይን ሙዚቀኛን ናብ ጸሓፋይ ናብ ምዃን ዝደፋፍኡኻ ነገራት እንታይ እዮም? ንምዃኑ ድምፃውያንን ሙዚቀኛታትን ኢልና ንጽውዓኩም መነ መን እዮም ድምፃውያን ሙዚቀኛታትን ኸ ድምፃዊ ጥራይ እንብሎ ኸ እንታይ እዩ እቲ፣ ኦኬ፣ ሶሪ፣ ይቕሬታ። መን እዮም ድምፃውያን ሙዚቀኛታትን ኸ ድምፃዊ ጥራይ ንብሎ ኸ እንታይ እዩ እቲ ዓብዪ ፍልልዩ? ኣብዚአን ክልተ ሕቶታት በህለ ኢለ ፈላልየ ኣቕሪበየን ዘለኹ እሞ ኣብዚአን እስኪ ብስፍሕ ዝበለ ግለጸሉና ንዓና። ሕቶታት ወፅባ ኣለኻ ኣዝዩ ከቢድ እዩ። ደሓር ከዓ ከቢድ ከዓ ኣይኮነን ማለት እዩ። በቲ ንፈልጦ ኢና ንምልስ፣ እናተመላላእና ከዓ ስለ ንኸይድ ፀገም ዘሎ ኣይኮነን። እታ ካብ ደራፋይ፣ ገጣማይ ወይ ከዓ ሙዚቀኛ ናብ ፀሓፋይ ንክትከውን ዝተዋህቡኣ ነገራት ትብል ዘላ፣ ሓደ ኣነ ኣብ ሃገራዊ ቃልሲ ብኸመይ እዩ ምፅሓፍ፣ እዚ ምንባብ ብጣዕሚ እየ ዝፈቱ ነይረ። ኣዝየ ዳርጋ እቲ ምንባብሲ ከምዚ ዕለታዊ ህይወት እየ ዝቆፅሮ። ንኩለን ፅሑፋት ዝመፃ ምሳለ ሜዳ፣ ተዓጠቕ፣ ሓለዋ፣ ፍጻሜታት፣ ጭራ ጥዕና ወዘተ እናተባሃለ ከምኡ ኢሉ እውን ስጋብ ሓርበኛ ካልኦት ካልኦት ዝተፈላለዩ ፕሎቲናት ብዙሕ ፅሑፋት ነይሩ። ካልእ እቲ ድሕሪኡ ህዝባዊ ግንባር ኣብ ቀዋሚ ድፋዓት ደው ምስ በለ እውን ብዙሓት ፀሓፍቲ ክውለዱ ክኢሎም። በዓል ወዲ ሓደራ ነይሩ። ካልእ ዝተፈላለዩ ፅሑፋት፣ ዝተፈላለዩ ደረስቲ፣ ብዙሕ ፅሑፋት እዩ ዝመፅእ ነይሩ ናብ ሜዳ። ሕሉፍ ሓሊፉ ከም በዓል ታላቁ ሴራ ወይ ከዓ እቲ ተዓውዲት ዝብል ካብ ኣምሓርኛ ናብ ትግርኛ ትራንስሌት ዝኾነ ፅሑፍ እውን ነይሩ። ኣነ ክሪኦ እንከለኹ እቲ ናይ እቲ ማንጁስ ወይ ከዓ እቲ ናይ ሽዑ ዝነበረ ንእሽተይ ህፃን ናይ ሜዳ ፊተውራሪ ዓይነት ዝነበረ ዓንዶም ወዲ ቀሺ የንብብ መፅሓፍቲ ይፈቱ እየ ኣነ ካብ ቀደመይ። እቲ እዚ ከዓ ዓቢ ህርፋን ነይርኒ ካብ ብእዋኑ መፅሓፍ ክፅሕፍ ናተይ መፅሓፍ ክህልወኒ፣ ንእሽተይ መፅሓፍ ጥራይ ዘይኮነስ ታሪኻዊ ዝኾነ መፅሓፍ ክፅሕፍ ካብ ሓደ ካብቲ ናተይ ሕልምታት ዘይኮነስ ራእይ እየ ዝብሎ። ኣነ እቲ ራእይ ምስራሕ ጥራይ እዩ። ምክንያቱ ካብ ምስኣን ናፅነት ዝኸፍእ የለን። ህዝቢ ኤርትራ ናፅነት ስኢኑስ ንዘለኣለም ኣብ ትሕቲ ኢትዮጵያ ክነብር እዩ ተባሂሉ እዩ ፍርዲ ተፈሪድዎ። ግን ስኒ ነኺሱን ዘይከውን ነገር የለን ኢሉ እዩ ተቓሊሱ። እቲ ናይ ሽዑ ወይ ከዓ እቶም ቆልዑ ስሳታት ንብሎም ሕጂ ምእንቲ ሃገር ኩሉ ነገር እንታውነቶም ዘወፈዩን እታ ክትርከብ ዘይትኽእል ኤርትራ ተረኺባ ብሰዓት እዚ ንዕለሉ ዘለና እዋናት ስኒ ስለ ዝነኸሱ እዮም። ስለዚ ንዓይ በዚ ድሕሪ ናፅነት ምስ ኣተና ናብ ኤርትራ ናብ ኣስመራ ምስ ኣተና ናብ ከተማት ወይ ከዓ ናብ ምልእቲ ኤርትራ ምስ ሕረርናያ እሞ ሃገርና ነታ ኢትዮ ዝነበረት ታርጋ ናይ መኪና እውን ናብ ER ምስ ቀየርናያ ንምልእቲ ኤርትራ ከዓ ኤርትራ ምስ ኮነት ኣብ ትሕቲ ህዝባ ምስ ኣተወት ድሕሪኡ እውን ትምህርቲ ናይ ዕድል ዕድለኛ ኮይነ ቀፂለ ማለት እዩ ስጋብ ላዕለዋይ ደረጃ። ብኡ ዝመፀ እቲ ትምህርቲ ቀፂሉ ዓብየ ናብ ምፅሓፍ ወይ ከዓ ነቲ ስነ ጥበብ ከዓ ክቕፅሎ ኢለ ማለት እዩ። ቀንዲ ዝደፋፍኣኒ ንክፅሕፍ ግን እቲ ታሪክ ፍፃመ እዩ። ግና ኣብ ኤርትራ ሲ ዘይተነግረ እምበር ዘይተገብረ የለን። እቲ ነፍሲ ወከፍ ሰብ ሃገር ንክትህሉ ኣብ ነፍሲ ወከፍ ኩርናዕ ናይ ኤርትራ ዝተረባረበን መስዋእቲ ዝኸፈለን ዝኸፈለትን ዝኸፈሉን ዝኸፈልና ኣህዛብ ኤርትራ ኩሉ ታሪክ እንተትፅሕፍ ነይሩ መስለኒ ሰባት ነቲ ጽሑፍ ክኣምንዎ ኣይምኸኣሉን። ምኽንያቱ ሰብ ክገብሮ ዘይክእል ቅያ እዩ ሰሪሑ ኤርትራዊ ዜጋና። ግዜ እናኸደ፣ ግዜ እናተቐያየረ፣ መድረኽ እናተለዋወጠ ክመጽእ ከሎ፣ እቲ ታሪኽ ሰናዲኡ ወይ ከኣ ጸሓፊኡ እንተጎዲሉ ወይ ከኣ እቶም ነቲ ውዕሎ ዝወዓሉ ደቂ ኣራዊት ወይ ከኣ ሰብ ጥውዮ ነጸላ ነዚ ቅያቲ፣ ነቲ ዝነበረ ቅያ ክንጽሕፎ እንተዘይክኢልና፣ ኩላትና በብዓቕምና ናይ ዜና ወረ ኮይኑ እዩ ክተርፍ ማለት እዩ። ምኽንያቱ ዜና ኣብ ዕለታዊ ህይወት ደቂ ሰባት ኣብ ሬድዮ ይሰምዕዎ፣ ኣብ ቴሌቪዥን ይሰምዕዎ። ምናልባት ደጊምካ ሰርች ጌርካ ኣብ ጉግል ክትረኽቦ ትኽእል ትኸውን። ጽሑፋት ግን ቅርሲ እዮም። ቅርሲ ስለ ዝኾኑ እሞ በዓል ዕድል ኮይነ ኣነ ኣብ ቃልሲ ኣብ ምጻእ ናጽነት ኤርትራ ካብቶም ንቃልሲ ዝተቓለሱ ሰብ ከም ምዃነይ መጠን ከም ዓቢ ዕድል እየ ዝርእዮ። ምግዳል ዓቢ ዕድል። ሎሚ ለሚንካ ጸሎት ጌርካ ክትረኽቦ ኣይትኽእልን ኢኻ። ምኽንያቱ ወፊሩ ናጽነት ዘምጽአ ወለዶ እዩ። ተኸላኺሉ ንህላወ ናጽነት ደው ዘበለ ዋርሳይ እዩ። እዞም ክልተ ድልድላትን ህዝቢ ኤርትራ ብቐንዱን እዚኣቶም ዓሳን ባሕርን ኮይኖም ከይተነጻጸሉ ስለ ዝነብሩ እሞ ነቲ ዝፈጸምዎ ታሪኽ እንታይ ከበርክት ኣለኒ? እዚ እዩ እቲ ናተይ መበገሲ፣ ክሰርሕ ኣለኒ። ምኽንያቱ እቶም ፍላስፋታት ንብሎም፣ እቶም ታሪኾም ካብ ዕለት ናብ ዕለት ክነንብቦ ወይ ከኣ እናደጋገምና ከም መወከሲ ናይ ታሪኽ ወይ ከኣ መወከሲ ናይ ማተማቲክስ፣ መወከሲ ናይ ካልእ ዘለዉ ኣብ ዓለምና ጸሓፍትን ዝጸሓፍዎ ከኣ ንቤት ትምህርትን ንኻልእን ንኻልእን ዝኸውን ዘሎ ሕሉፍ ሓሊፉ ነዚ ሓድሽ ቴክኖሎጂ እውን መመርመሪ ወይ ከኣ መመራመሪ ዝኸውን ዘሎ ጽሑፋት ሰባት እዮም ሰሪሖም። ሰብ ዝሰርሖ ስራሕ ሰሪሐ እንድሕር ትብል ኮንካ ዘይስራሕ ነገር የለን። ብፍላይ ካልኦት ከማይን ኣነን ዝኣመሰልና ንስኻትኩም ኩላትና ትውዕሎ ዝነበርና ነዚ ዕድል ዘጋጠመና ነቲ ዘይነበረ ከማን ብሕልሚ ዝፈልጦ ነቲ ሰውራት ብኻልእ ብዳርባ እምኒ ዝፈልጦ እውን ክጽሕፎ ይኽእል እዩ። ንሕና ክዳን ሰብ ዕድል እንዲና፣ ሰብ ውዕሎ እንዲና። ኣነ ከም ሰብ፣ ሬታ ግብሩለይ፣ ከምዚ ናይ ብሓቂ ኤርትራውያን፣ ናይ ብሓቂ ኤርትራውያን ኢና። ምኽንያቱ ነታ ናይ ብሓቂ ኤርትራ ትበሃል ዝረኸብና ሰባት ኢና። ልዕለና ዋላ ሓደ ፍጡር የለን ኣብ ቀርኒ ኣፍሪቃ ዘይኮነስ ኣብ መሬት ኤርትራ ስለ እንብል፣ ነቲ ዝወዓልናዮ ውዕሎ ክንጽሕፍ፣ ከነበርክት፣ ሓኾትኮት ክንብል ኣለና። እንተዘይኮነ ግን ኣነ እንተዘየበርኪተ መን እዩ ከበርክት ካልእ? እዚ እዩ እቲ ናተይ ስኒ ምንካስ እምበር ኣነ ፍላስፋ ናይ ታሪኽ ስለ ዝኾንኩ ይኾንኩን። ነቲ ዝተፈጸመ ታሪኽ ግን ነቲ ብዓይነይ ዝረኣኽዎ ውዕሎ፣ ነቲ ሰባት ኣብ ኣፍ ልቦም ኣብ ቸስት ኣካላተን ተቐዳዲዱ ልበን ክትወጽእ እንኮላ ዝረኣያ፣ እውይ ልበይ ትወጽእ ኣላ፣ ናብ መሬት ዓዳ ትወድቕ ኣላ፣ ዓወት ንሓፋሽ ኢለን ተሰዋኣት። ነዚ ክንጽሕፎ ኣይንኽእልን። ነዚ ዕድለኛ ኮይነ ብህይወት ኣትየ ካብ ብጾተይ በሰላ ወዲ በሰላ ሓይሊ እንታይ ኮይነ እየ ዘይሰርሕ፣ እንታይ ኮይነ እየ ዘይጽሕፍ ዝብል ሕልና ወይ ከዓ እኒኡ ጎኒ ጎኒ ከዓ ንእሽተይ ደረጃ ትምህርቲ ከዓ ስለ ዝወሰኩሉ፣ እሱ እውን ሓደ ሓገዝ እዩ። ምናልባት ኩሉ ሰብ ክጽሕፍ እዩ ማለት እኳ እንተዘይኮነ፣ ኩሉ ሰብ ግን ታሪክ ከዘንቱ ክእል፣ እቶም ክንጽሕፍ ንኽእል ከዓ ክንጽሕፍ ኣለና ኢለ ነብሰይ ስለ ዘእመንኳ፣ በዚ መሰረት እየ ክጽሕፍ። ካልእ እቲ ካብ ደራሲ እንታይ ኣሎ ንምዃኑ፣ ሙዚቀኛታትን ኢልና ንጽውዕ ትብል፣ ሙዚቀኛን ደራፋይን፣ ከምኡ ከዓ ሙዚቀኛን ገጣማይን ደራፋይን ካብ ሓደ ድምፃዊ እንታይ እዩ እቲ ፍልልይ ገለ ትብል፣ ብልክዕ እዩ። ዝኾነ ይኹን ኣብታ ኣርት ዘሎ ሰብ መለለይ ኣለዎ። ድምፃውን ሙዚቀኛን ኢልና ክንፅውዖ እንተኮይና ንሓደ ሰብ ገጣማይ እዩ፣ ደራፋይ እዩ፣ ዜማ የውፅእ እዩ። ኣብቶም ኩርናዓት ናይታ ኣርት ወይ ከዓ ስነ ጥበብ ብኩሉ ተዋሳኢ እዩ ማለት እዩ። እዚ ሙሉእ እዩ፣ ሙሉእ ኣርቲስት እዩ ወይ ከዓ ሙሉእ ሙዚቀኛ እዩ። እቲ ድምፃዊ ጥራሕ ንብሎ ግን ነዛ ጎሮሮ ጥራሕ እዩ ዝቐርብ። ግጥምን ዜማን ተዳልዩሉ ካብቲ ክኢላ ናብ መድረኽ ዜማ ወይ ከዓ ግጥሚ ናይ ሰባት ዝሰርሕዎ ንስራሕ ናይ ሙዚቃ ብድምፂ ጥራሕ ዝበቕዖ ሰብ እንተኮይኑ፣ እዚ ከዓ ድምፃዊ ኢልና ንፈልዮ ይፈልዮ ማለት እዩ። ስለዚ በዚ መሰረት ሓደ ሓደ ግዜ ብዘይ ፍላጥ ንሓደ ኣርቲስት እቲ መለለይኡ ተባሂሉ ዝፅዋዕ ኣብ ፅሑፋት መወከሲ ኣሎ። ሓደ ፎርም ናይ ፅሑፋት ክምላእ እንከሎ ድምፃዊ ዲኻ ወይሲ ሙዚቀኛ ተባሂሉ ዝምላእ ኣሎ። ንኩሉ እንድሕር ዘማልእ ኮይኑ ኩሉ የማልእ። ንምሳሌ ክራር ሓንቲ ካብተን ፍሉጣት ናይ ኤርትራና እያ። ንክራር ፅቡቅ ገይሩ ዝመልኽ እንድሕር ኮይኑ፣ ብክራር እንድሕር ዜማታት ዝፈጥር ኮይኑ፣ ብክራር ክራር ሒዙ ዝፃወት ኮይኑ፣ ምስ ካልኦት ኢንስትሩሜንት ከዓ ተሰማሚዑ ዝፃወት ኮይኑ ሙዚቀኛ እዩ ማለት እዩ። ክራር ዘይፃወት ኮይኑ፣ ማይክሮፎን ጥራሕ ሒዙ ዝደርፍ እንተኮይኑ ድምፃዊ እዩ ጥራይ። እንደገና ከዓ ዜማ ዝፈጥር ከዓ፣ ምክንያቱ መንፈሳዊ ነገር እዩ። ዜማ ሓደ ናይ የዕዋፍ ድምፂ እዩ። ካብ ኩሉ ኢኻ ተምፅኦ ዜማ። ዜማ ካብ ዝተፈላለየ ነገራት እዩ ዝመፅእ፣ ካብ ጭል ዝብል ነገር ወይ ከዓ ካብ ድምፂ ዝህቡ ነገራት። እዚ ከዓ ሓደ እቲ ዓብዪ ህያብ እዩ፣ ፈጠራ እዩ። ምፍጣር ከዓ ገዚፍ ነገር እዩ። ምክንያቱ ኣብ ሕልና ሰባት ኣቲኻ ንሰባት ብዜማኻ ተስምዖም ምፍጣር ማለት ወይ ከዓ ንሰባት ብዜማኻ ክትምስጦም ማለት ሓደ ዓብዪ ህያብ እዩ ማለት እዩ። እቲ ግጥሚ ከዓ ብልክዕ እዩ። እቲ ሕብረተሰብ ዝኸዶ ወይ ከዓ ዝጓዓዞ ዘሎ ምስሊ ናትካ ነቲ ስኻ ትኸዶ ነቲ ስኻ መሲልካዮ ዘለኻ ኣበየናይ ሰዓት ኣብዚ ዘለኻዮ ሰዓት ሕጂ ገጣማይ ዝበሃል ንሱ እዩ። ምክንያቱ ሓደ ግጥሚ ኣደይ ዝጅምር ኣብ ክንዲ በደ ዝውድእ ኣብ መንጎ ካልእ ኣቦ ወይ ከዓ ካልእ ኣትዎ። ሕጂ ኣደ ኢልካ እንተጀሚርካ በደኻ ውዳእ። ሕጂ ብዙሕ ነገር እዩ ዘሎ እቲ ስነ ምፅሓፍ ዝበሃል። በዚ መሰረት እቲ ፍልልያት ከምዚ ይመስል፣ ክቡር ብፃይ። ራይ ብፃይ ስነ ጥበባዊ ዓንዶም፣ ብፍላይ እዚአን በሪሄናሎም ክኾና እዞም ተኸታተልቲ መደብና ኩሉ ግዜ ቅጭል ዝብለካ ኣብ ሓንጎል ኣሎ እንዲ ኣብዚ ሎሚ ዘለናዮ ብፍላይ ስነ ጥበባዊ፣ ስነ ጥበባዊ፣ ዋላ ተቋያቋይ ስነ ጥበባዊ ደሎ። ከምቲ ዝበልካዮ ድምፃዊ ሲ ነዛ ጎረርኡ ሒዙ ጥራሕ ዝቐርብ እዩ እምበር ኣብቲኣ የለ፣ ኣብቲኣ የለ ፍትፍት ሒዙ ዝበልዕ ማለት እዩ። እዚ እዩ ድምፃዊ። ዝተፈትፈተሉስ ብማንካ ገይሩ ዝበልዕ ማለት እዩ። ናይ ብሓቂ እወ፣ ሕጂ እንታይ ድዩ? እወ፣ ማለት እንታይ ድዩ? ሕጂ እቲ ብቕዓት ኣሎ፣ እቲ ድምፃዊ ንብሎ ዘለና ብድምፂ ጥራይ ብቑዕ ክኢላ ናይ ኖታ ምሁር ክኸውን ይኽእል፣ ሙዚቃ ዝተምሃሮ ክኸውን ይኽእል። እቲ ብቕዓቱ ግን ገጣማይ ዘይኮነስ፣ ፀሓፋይ ዘይኮነ፣ ደራፋይ ጥራይ እዩ። ሓደ ሞያ እዩ፣ ግን እቲ ሞይኡ ኣብ ድምፃዊ ጥራሕ ተባሂሉ ይፀሓፍ ማለት እዩ፣ ዝበሃል። ሕራይ ወዲ ቀሺ፣ ብጣዕሚ እየ ዘመስግነካ። ዳርጋ ክንድኡ ዝኸውን ሕቶታት እውን ተሪፍና ኣሎ። ምናልባት ግን ንሰማዕትና እስኪ ካብቲ ኣዝያ ትፈትዋ ደርፍኻ ኣየነይቲ ደርፊ እያ? ካብተን ኩለን ማለት እዩ። ካብተን ኩለን ትፈትወን ደርፍኻሲ ኣየነይቲ እያ እታ ዝበለጸት ኣብ ልብኻ ትሃርመካ ትፈትዋ እሞ ደስ ዝብለካ እንተላ ካብአን ከዓ ሓንቲ ንሰማዕትና በታ ጥዕምቲ ዝኾነት ክራርካ ጌርካ ከተጋብዘለይ ብትሕትና ይሓትት። እዎ፣ እንታይ ድዩ እቲ ማለት ከምዚ ምሻሎ፣ እቲ ኣብ ሃገራዊ ቃልሲ ዝስራሕ ዝነበረ ስራሓት ኩሉ ንሃገር እዩ ዘገልግል። ፍቕሪ፣ መንእሰያት ነርና፣ ቅድሜና መንእሰያት ነይሮም፣ ቅድሚኦም ካብ መንእሰያት ነይሮም፣ ኣብ ጓዝ ጭልጭል ዝብሉ እዮም። ኣብዚ ሕጂ ሰዓት ክትሪኦም ከለኻ I love you እናተባህለ ዝኽየደሉ ዘሎ እዋን፣ ብሰዓታት ክትፍለየካ ዘይትደሊ ኣፍቃሪትካ ወዘተ፣ ኤርትራ ኣፍቃሪት ናይ ነፍሲ ወከፍ ተጋዳላይ እያ ነይራ። እቲ ተጋዳላይ ብልክዕ ክኸብር ግብኦ፣ ክጽዋዕ እውን ግብኦ እዩ። ምኽንያቱ ንሳቶም፣ ኣነ ኩሉ ግዜ ክሓስብ እንከለኹ ጽሉላት ናይ ሃገር ንብሎም ነርና። ዝከረኒ ማንጊስ ኮልና ብፍቕሪ ሃገር ዝተጸለሉ ሰባት ብምንታይ እዮም ዝሓውዩ ንብል ነርና። ናይ እዋንቲ መንእሰያት ኢና ነርና። ብፍቕሪ ናይ ሃገር ጥራይ እዮም ዝሓውዩ። እታ ሃገር ባዕላ መጽያ ክትፍውሶም ኣለዋ። ቢኮዝ ጃስት ፍቕሮም ንኤርትራ እዩ ኩሉ ነገሮም። ተስዮም ኤርትራ እዮም ዝብሉ። ስለዚ እቲ ደርፍታትና ናይ ሜዳ ዝነበረ ኩሉ ንኤርትራ ዝምልከት እዩ። ዋላ እዛ ኣፍቃሪተይ ኢልካ ተደሪፍካስ ንመን እያ? ንኤርትራ ጥራይ እያ። ኮይዱ ኮይዱ ትደርፊ ዋላ ብሓንቲ ጓል ጀሚሩ፣ ንምሳሌ፣ ቀይ ሽብር፣ ቀይ ሽብር ደረፋ ነይራ ሓንቲ ግዜ ዘገረነሲ። እንታይ እያ ትብል ነይራ? የዒንታታ ብሩር ከም ኮኾብ ወጋሕታ፣ ቆርበታ ልስሉስ ማራኺ ፍሽኽታ ትብል ነይራ። ሕጂ ደሓር እዛ ደርፊ እዚኣ ምስ ወፀስ፣ ኣታ እንታይ ዝብል ዘሎ እዚ ወዲ ሸተት ኢሉ ወዲ ገለ ኢኻ ትብል፣ ግን ኩሉ ነገር ከይዱ ከይዱ ንመን እዩ? ንኤርትራ እዩ። ደሓር ኣብ ውሽጣ ምስ ኣተኻ ምስ ሰማዕኻያ እታ ደርፊ ጥዕምቲ እያ። የዒንታታ ብሩር ከም ኮኾብ ወጋሕታ ይብል። ኤርትራሲ ኩሉ ነገር እያ ማለት እያ፣ ጽብቕቲ። ወላ ኣብቲ ኣነ ብዙሓት ደርፍታት እኳ ተለዋ፣ ሓንቲ ከየንበዓልኩም እምበር፣ 1985 ጀሚሩ ቅድሚኡ እውን ማለት እዩ፣ ካብ ዝተፈላለየ ቦታታት ምዕባለ ክርእዩ ንሜዳ ይመጹና ነይሮም ኣህዛብና፣ ካብ ከበሳታት፣ ካብቲ ሓውሲ ሓራ መሬት ዝነበረን ሓራን፣ ከምኡ ኸዓ ካብ ወጻኢ እውን ይመጹ ነይሮም ኣብ ሳሕል። ብኡ ኣቢሎም ብምብራቕ ሰሜናዊ ሳሕል፣ ሓልሓል፣ ናቕፋ፣ ብፍላይ ናብ ግንባር ናቕፋ ማለት እዩ፣ እቲ ምዕባለታት ይርእዩ ነይሮም ይመጹ። ስማዕ ኣለኹ ድየ? እወ፣ ስማዕ ኣለኻ፣ ስማዕ ኣለኻ። ብጣዕሚ ጽቡቕ ኣለኻ። ሕጂ ኣብዚ ናይ ምዕባለ ዝነበረሉ ሓንቲ ድራማ ንሰርሕ ኣብታ ናይ ቦጦሎኒ እሞ፣ እንታይ እያ ትብል? ኣነ ከም ተጋዳላይ ኮይነ ምስ ተቓለስኩስ፣ ናተይ ወላዲ ኣቦይ ከኣ ኣብ ከበሳታት ኤርትራሲ ማልሻታት ንብሎም ነይሮም። ምልሻ ገለ ኮይኖም ህዝባዊ ግንባር ዝዓጠቑ ብረት ንተኸባቢኦም ዝሕልዉ ነይሮም። ሕጂ ናይ ኣጋጣሚ እታ ተዋስኦ እንታይ እያ ትኸውን? እቶም ጸሓፎ ናይ ደራሶ በዓል ቀሺ ዝበሃሉ፣ ካልኦት በዓል ወዲ ርሱ ዝበሃሉ፣ ወዲ ርሱ ስዉእ እዩ። ካልኦት ነይሮም ስዉኣት ብዙሓት፣ ሰዓት በዓል ደርግ ዝበሃሉ ስዉእ፣ በዓል መን እዩ ካልኦት፣ መብዛሕትኦም ስዉኣት እዮም። ናይ ቀደም ገዳይም ተጋደልቲ እዮም። ሓቢሮም ዝሰርሕዋ እዮም። ቀሺ እኳ ኣሎ ኣብ ህዝባዊ ግንባር ዲሞክራስን ፍትሕን ኣሎ፣ ይሰርሕ ኣብ ቤት ጽሕፈት ኣሎ። ሕጂ ንሱ ካብቶም ንፉዕ ጸሓፋይ እዩ፣ ገዲም ተጋዳላይ፣ ብሓባር ኮይኖም እዮም ሰሪሖማ እታ ጽሕፍቲ። ሕጂ እንታይ እያ ትብል? እቲ ኣቦይ ማልሻ ኮይኑስ ካብ ከበሳታት ኤርትራ ንሳሕል ምዕባለ ክርኢ ይመጽእ እሞ፣ ኣብ ኩሉ እዮም ኮለል ዝብልዎ። ሕጂ እቲ መስሓቂ እቲ ድራማታት ከነዋእኩም እምበር፣ መጀመርያ እንዳ ኤምዳድ ወሲዶሞ እንዳ ጽዋር፣ ደሓር ኣብ እንዳ ሞዴስ ወሲዶሞ፣ ኣብቲ እንዳ ሞዴስ ምስ ወሰድዎ ኣብቲ ምዕባለ ክርእይዎ ከለዉ፣ ከም ስርዓት እያ ሰሓብነት ነይርዋ እታ ተዋስኦ። ዳርጋ ተጋዳላይ ፈጺምካ ኣይንቀሳቐስን እዩ፣ ኮፍ ምስ በለ ክሪኣን ክሰምዓን ነታ ተዋስኦ እቲኣ። ኣብ እንዳ ሞዴስ ምስ በጽሐ ሕጂ፣ እዚ ኸ እንዳ ምንታይ እዩ ዝወደይ ይብሎ ነቲ ምዕባለ ዘርእዮ። እንዳ ሞዴስ እዩ ኣቦ ይብሎ። እንታይ ሞጎስ እንታ ዝወደይ፣ እንታይ ሞጎስ ይብሎ። ኖ፣ ሞጎስ ዘይኮነስ እንዳ ሞዴስ እዩ። እንታይ ሞዴስ፣ እንታይ ኢኸት ሞዴስ? እንታይ ዝመስልኩም ኣቦ ሞዴስ ማለትሲ፣ ውድብና ነዘን ብጾትና፣ ነዚ ዘሎ ባህርያዊ ጸገመን ኣብ ግምት እትዩ ፋብሪካ ከፊቱ ኣብዚ። ዋይ ዝወደይ፣ እዚኣ ደኣ እሞ መዓስ ሞዴስ ኮይና ሽማ እዚኣ ዝወደይ፣ ዝወደይ ዘም ደቂ ኩልኹም እዚኣ መንዲል ንጽህና እያ ትበሃል እዩ ዝብል። መንዲል ንጽህና። መንዲል ንጽህና በልዋ ዝወደይ። ሕጂ ወኸላ እታ ሰማ ትኸይድ። ሕጂ በዚ ምዕባለ እንዳኸደ ከሎ ድፋዓት ኩሉ ርእዩ መጨረሻ ናቕፋ መጽእ እሞ ኣብ ናቕፋ ድፋዕ ሒዘ ጸንሖ ኣነ። ካብ ዋርድያ ውጽእ ኢለ ክመጽእ ከለኹስ ጎፍ ንጎፍ ምስ ተራኸብና፣ ምልላይ ስእነኒ፣ ኣነ ግን የለልዮ። ናይ ውሉድን ወላድን ኮይኑ ሕንቕንቕ ይብል እሱ። ኣነ ኣብ ሓንጎለይ ኣይነበረን። ብዙሓት ከምኡ ዝኣመሰሉ ገያሾ ድፋዕ ክርእዩ፣ ምዕባለ ክርእዩ ናብቲ ናቕፋ ስለ ዝመጹ፣ ግን ብረት ሒዙ ስለ ዝረኣኽዎ ይሕጎስ ማለት እዩ። ተሓጒሰ ሕጂ ኣቦይ መዓረይ ከመይ ኢልካና ኣለኻ? ንዓይ በርቲዕኒ ናፍቖትካ፣ ተተምንየ ነይረ ክረኽበካ፣ ሕጉስየ ሳሕል ብምምጻእካ። ከመይ ኣሎ ኩነታት ዓድና? ደሓን ዶ ኣለዉ ኩሎም ስድራ ቤትና? ከመይ ኣላ ኣደይ ወላዲተይ ዝነኣሱ ኩላቶም የሕዋተይ ኢለ ይደርፈሉ ማለት እዩ፣ እንዳሰዓምክዎ። ሕጂ እዚኣ ደርፊ እዚኣ ክትንክፈልካ ተደሊኻ ሃርማ ክእል እየ ሕጂ። ሕራይ፣ ዋ፣ ሕና እዚኣ እንዲና ሕና ደኣ ኣንጉዕ እኳ ኢና ንደሊ፣ መዓስ ናይዚ ሕጂ ደኣ ደሊና ንዓኻ ንፍትሽ ደኣ ዘለና። ኣንጉዕ ናይ ቀደም እኳ ኢና ደሊና። ስለዚ ጀባ እምበሪ። ሕራይ በል፣ ሕራይ። ይስማዕ ኣለኹ ድየ? ወ፣ ወ። ናይ 1986 87 ደርፊ ናይ ቦጦሎንያ ማለት እዩ። በስመ ላላላይ ላሊላላይ ላላ። ላላላይ ላላላላይ ላሊላላይ። ኣቦይ መዓረይ ከመይ ኢልካ ኣለኻ? ንዓይ በርቲዕኒ ንነብስና። ሰብ ነይረ ክረኽበካ፣ ሕጉስ እየ ሳሕል ምምጻኻ። ከመይ ኣሎ ኩነታት ዓድና? ደሓን ዶ ኩሎም ስድራ ቤትና? ከመይ ኣላ ናተይ ወላዲተይ? ዝነኣሱ ኩላቶም ኣሕዋተይ። እመስገኖ ናታ ሃይለ ወደይ፣ ረኺበካ ቀሲንለይ ልበይ፣ ክረኽበካ ነይሩ ድሌተይ፣ ረኺበካ መስገኖ ኣምላኸይ። ጽን ኢልካ ስምዓኒ ሕድርኻ፣ ክነግረካ ደሃይ ስድራ ቤትካ፣ ደሓን ኣለዉ የሕዋትካ ናቴኻ። ሰላም ሰላም ይብሉ መዛኑኻ። ክንድዚ ምዝመዛ ከሎ፣ ክንድዚ ጭቆና ከሎ፣ ስርዓት ናይ ደርጊ ክዕሎ፣ ደቂ ሃገር ሻምላ ክዕሎ። ከበሳ ባርካ ንኹሉ ጥሒስካ፣ ሕጉስ እየ ሳሕል ብምምጻኻ። ዝረኣኻዮ ምዕባለ ውድብና፣ ክትገልጸሎም ንደቂ ዓድና። ድፋዓት ደልዲሉ ግንባራት፣ ኣፍሺልናዮም ንኹሎም ወራራት። እንሆኹ ኣነ ምስ ዘለዉ፣ ተሓሊፎም እዮም ደሞም ዝኸዓዉ። ኣይተራእየን ከምዚ ዝተዓርደ፣ ርኢናዮ ኩሉ በብሓደ። ኣይሓቅን ድዩ ደርጊ ዝሰደደ፣ ገዲፎሞ በብሓደ። እንታይ ኢልኩም ክትናፍቑና፣ መርዓ ውላድ ኣብ ውሽጢ ደጀና። ኣስመራ ተቐይራ እዛ ሳሕልና፣ መድሃኒቱ እዚኣ ናይ ኩላትና። ከምዚ ዓይነት ነይሩ ክብለካ እኽእል። ዋ፣ ወንደርፉል። ናይ ብሓቂ ኣዝዩ፣ ምናልባት ግን ወዲ ቀሺ ትጥቀመሉ ጎረሮኻ መስሓሊ ኣለካ ድዩ? እቲ ጎረሮሲ ሓንሳብ ኣብቲ ሳሕል ትረኒንግ ምስ ገበረ ጸገም የብሉን በጃኻ። ወላ ቀመም መወሰኸ ገለመለ የብሉን፣ ስቕ ኢሉ እዩ ድቕጽል። እ? ቀመም ገለመለ መወሰኽታስ የብሉን፣ ስቕ ኢሉ እዩ ድቕጽል ማለት እዩ። ላላላ፣ ጸገም የለን። እንታይ ድዩ እቲ ሙሉእ መዋእልና እንዲና እቲ ቅደም እንታይ ድዩ መሲልካ፣ እቲ ትረኒን፣ ብጀሪካን እቲ ከበሮ ንጻወቶ ነይርና ሜዳ ብጀሪካን፣ እንደገና ኸኣ ብዘይ ማይክሮፎን ከም ማይክሮፎን ኢልካ ሓንቲ ንእሽተይ ጥቕልል ኣቢልካ ትሰርሓ ሒዝካያ ኢኻ ትነጽር። ኣብ ቅድሜኻ ኸኣ እቶም ኣብቲ መስርዕ ዘየለዉ ኮፍ ኢሎም እዮም ዝዕዘቡኻ። ስጋብ ዝትኮስ እቲ ጎረሮኻ ኢኻ ትደርፈሉ። ብኸምኡ መሰረት እቲ ናይ ላይቭ ስራሕ ከምኡ እዩ። That's why እቲ እዚ ኩሉ ናይ ሜዳ ደራፋይ፣ እቶም ኩሎም ደረፍቲ በዓል ወዲ ትኹል፣ ካልኦት ካልኦት ዓበይቲ ሃገራውያን ደረፍቲ እንተሪኢኻዮም፣ ሓያላት ናይ መድረኽ፣ እዚ ናይ መድረኽ እንተዘይኮይኑ፣ ከምዚ ናይ ሎሚ ኣጸባቢቕካ ኤፌክትን ገለን ገለን ጌርካ ዝስራሕ ኣይኮነን። ሕጂ እንታይ ድምጽኻ ብሓደ ሓደ ግዜ ኸኣ እንታይ ኣሎ፣ ህያባት ኣለዎ፣ ተውህቦ። ኩልኻ ደራፋይ ክትከውን ኣይትኽእልን ትኸውን። እቲ ናይ ድምጺ ሳጹን ዝበሃል ናይ ገለ ምጽባብ፣ ናይ ገለ ኸኣ ምግፋሕ፣ ከምኡ እውን ዓይነት ድምፂ ብተፈጥሮኣዊ ንዕኡ ካልእ ሰርች ጌርካ ዝፍለጥ ኣሎ። ከም ዝመስል እዛ ደርፊ እዚኣ ምናልባት ካብቲ ብዙሕ ደርፍታት መሊኡ እዩ ዘሎ። ኣነ ነዛ ደርፊ እዚኣ ብዝያዳ ካብተን ካልኦት ብዙሕ ደርፊ ኣሎ ዝፈትዋ ኣነ። በዓል ደስ በልኪ ኤርትራ ሃገረይ ካብተን ናይ መጀመርያ እያ። ካልእ እውን ኣይምለስን ሓንሳብ ምስ ወፃኹ፣ ምቾት ናብራይ ዋላ ተዘከርኩ መሪርዎ ዝመከተ ህዝቢ ገለ ዝብል ነይራ፣ 1984 ብክራር ዝሰራሕዋ። ደርፍታት ብዙሓት እዮም። ብለካሲ ንመን ገዲፍካ ንመን ትደርፍ እዩ። ዝኾነ ግን እዛ ናይ እዛ ዝብለካ ዘለኹ ግን ብዙሕ ዝኽርታት ናይ ጆክ እውን ስለ ዝነበራ ምስ ቦይ ኮይኑ ዝዋሳእ እየ ኢለያ። ሕራይ ወዲ ቀሺ፣ ምናልባት እታ ክራር ሒዝካያ ከለኻሲ ወስኸና ወስኸና ብሉ ኣለዉ። ኣነ እውን ደስ ኢልኒ ስለ ዘሎሲ፣ እስኪ ኣብዚ ደለኻዮ ግዜ ዝደረፍካዮ ደርፊ ሓንቲ፣ ምናልባት ካብዚ ሕጂ ደለኻዮ ዝደረፍካዮ ሓንቲ እስኪ ንሰማዕትና ሕፅር ኣቢልካ እስኪ ኣቓንይ ኣቢልካ እስኪ ስምዓና። ግዜ እንተለካ ይፍቀድ እንተኾይኑ ከዓ ንሓትት፣ ትሕትና ኢና ንሓትት ዘለና። እዋ፣ ደርፊ ደኣ እንታይ መሊኡ? ከም ደርፊ እዚ ካልእ ግበሮ። ራይ። ንእሽተይ ከስምዓካ እየ ሕጂ፣ ምኽንያቱ ኣብቲ ምሳኻ ዘሎ ኣስምዕ ከተብለና ገለገለ ምሽ ኣለካ። ሰላም ኣብ ስደት ዘሎ ናብ ዓዲ፣ ሰላም ንህዝበይ ክቡር ወላዲ፣ ሰላም ህፃናት ኤሪትራ። ሰላም ሰላም ህዝበይ ብሓበራ፣ ዓንዲ ማእከል ናይ ኤሪትራ ጩራ፣ ኣብ ስደት ዘለኹም ውሽጢ ሃገር ብሓበራ። ሰላም ሰላም ህዝበይ ብሓበራ፣ ዓንዲ ማእከል ናይ ኤሪትራ ጩራ፣ ኣብ ስደት ዘለኹም ውሽጢ ሃገር ብሓበራ። ርሑቕ ቀረባ ብባሕሪ ብኣየር ደስ በልካ ሎሚ ኣንታ ወዲ ሃገር፣ ኣብ ምብራቕ ኣብ ምዕራብ ከተማታት ዓለም ኣብ ኩሉ ዘለኻ ኤሪትራዊ ሰላም። ርሑቕ ቀረባ ብባሕሪ ብኣየር ደስ በልካ ሎሚ ኣንታ ወዲ ሃገር፣ ኣብ ምብራቕ ኣብ ምዕራብ ከተማታት ዓለም ኣብ ኩሉ ዘለኻ ኤሪትራዊ ሰላም። ሓያል ፍቕሪ ሱር ዝሰደደ ናብ ማእከልና፣ ዋልታ ፍሉይ እናስፋሕፈሐ ናብዛ ዳስና፣ ኣሰይ ኣሰይ ዓምቢባ ያ ሜዳ ኮሪዕና ውላደ። ኣሰይ ኣሰይ ኮሪዕና ውላዳ ዓምቢባ ያ ሜዳ። ይኣኽለካ መስለኒ። ሕራይ፣ ስነ ጥበባዊ ብጻይ ዓንዶም ወዲ ቀሺ፣ ብጣዕሚ ብልቢ እየ ዘመስግነካ። ምናልባት ግን እዚ ሓደ ዓቢ ማህደር እዩ፣ እዚ ኸኣ ቅርሲ እዩ። ምናልባት ንሕና እዚ ወለዶ እዚ ንምንታይ ኢና ደይንዕብዮ ዘለና? ንምንታይ ኢና ኣብ ካልእ ሃጠው ቀጠው ንጎይ ዘለና? ካባይ ጀሚርካ እንድዒ ኣይርድኣንን እዩ። ግዜ ኾነ ግን በዛ ኣጋጣሚ ብስመይን ብስም ተኸታተልተይ መደብና መደብ ደቂ ሓደ ልቢ ዕድመን ጥዕናን ይሃብካ፣ ዘይውዳእ ጸጋኻ ይሃብካ እየ ድብል። ካብኡ ሓሊፈ ድብሎ ነገር የለን። ግን ናብ ሕቶታተይ ክምለስ ወዲ ቀሺ፣ ብጣዕሚ ብልበይ የመስግነካ። የቐንየለይ፣ የቐንየለይ ክቡር ብጻይ፣ የቐንየለይ ኩልኻትኩም ብሓባር። ሕራይ ብጻይ ዓንዶም፣ ምናልባት ኣብ ሕቶና ክምለስ ከ፣ ሕቶይ ከኣ ጦፍ ዘርእስታ መጽሓፍ ብቋንቋ ትግርኛን እንግሊዝኛን ጽሒፍካ ኣለኻ። እወ፣ እወ፣ ሓቅኻ ጽቡቕ ኣላ። ሕራይ፣ ጦፍ እንታይ ማለት እዩ? እዛ ኣርእስቲ እዚኣ ንኹሉ ዜጋና ዳርጋ ሓድሻታ እያ። ምናልባት ኣብቲ ቻነል ናተይ ኣቲኻ እንተሪኢኻያ፣ ከምኡ እውን ተስፋ ገብር ሸር ክትብላ ንኹሎም ዜጋታትና። ምኽንያቱ እቲ ሰሪሕናያ ዘለና ስራሓት፣ ስራሓት ናተይ ማለት ናይቲ ሕብረተሰብ ስለ ዝኾነ፣ ብቐንዱ ከዓ እቲ ዝተንከፍካዮ መንእሰይ እዩ። እቲ መንእሰይ ታሪኹ ክፈልጥ ኣለዎ። ከምዚ ታሪኹ ዘይፈልጥ ወዲ ነብርሲ ወዲ ድሙ እየ እንተኢሉስ ናይ መን ጸገም ዝበሃል ኣሎ? ናይ ኣቦኡ ወይ ናይ ኣዲኡ እዩ ክኸውን ዝኽእል። ኣብ ታሪኽ ምስግጋር ከዓ ሓላፍነት ናይ ኩላትና፣ ናተይን ናትካን ናይቶም ምሳኻ ዘለውን ናተይን ናይ ኩላትና ስለ ዝኾነ፣ ነቲ ሰሪሐዮ ዘለኹ ስራሓት እውን ዕበ ንኣስ ብቋንቋና ስለ ዝኾነ፣ ቋንቋና ኸዓ ንታሪኽና ስለ ዘድምቕ፣ ሸር ክትብለለይ በዚ ንእግረ መገደይ ክላበወካ ደሊ። እቲ ናተይ ቻነል ጦፍ ዝብል። ኦኬ። ምኽንያቱ በቲ መጽሓፈይ ተበጊሰ ናብ ሕቶኻ ክምለስ፣ ጦፍ ማለት፣ ጦፍ ቃል ብቓሉ ዓረባዊ ቃል እዩ። ኣብ ሰውራታት ኤርትራን ኣብ ውዕሎ ናጽነትን ግን ዓቢ በርክቶ እዩ ፈጢሩ። ጦፍ እንድሕሪ ናብቲ ንቡር ቦታ ኣምጺናያ፣ ጦፍ ማለት ሓደ ጦፈኛ ተኢልናያ ንምሳሌ፣ ሓደ መልእኽተኛ ካብን ናብን መልእኽቲ ዘብጽሕ እዩ ብቓል ናይ ትግርኛ። ምኽንያቱ እቲ ጦፍ ንብሎ መልእኽተኛ ኮይኑ፣ ንምንታይ ንጦፍ ክገልጻ ክጥቀመላ ክኢለ፣ ንምንታይ ንጦፍ መሪጸያ? እዛ ቃል እዚኣ ኣብ ዝኽሪ ሰውራ ኤርትራ ኣብ ነፍሲ ወከፍ ንጽል እቲ ተቓላሳይ፣ ተጋዳላይን ሓፋሽ ህዝቢ ኤርትራን ሓፋሽ ውድባትናን ብሓፈሽኡ ኣብ ውሽጢ ከተማን ኣብ ገጠራትን ኣብቲ ሰውራ ዝቆጻጸሮን ዘይቆጻጸሮን በቲ ሰውራ ተማእዚኑ ዝኸይድ ዝነበረ ህዝብና ዓቢ ስራሕ፣ ዓቢ ኣበርክቶ ኣበርኪታ እያ። እቲ ወለዶ፣ ቀዳማይ ወለዶን ካልኣይ ወለዶን ይፈልጦ እዩ። እዚ ናይዚ ሕጂ ዘሎ ወለዶ ኸዓ ክፈልጦ ስለ ዘለዎ እዩ። ብፍላይ ካብ 1961 ድሕሪት ዘሎ እቲ ሰውራ ብተጋድሎ ሓርነት ኤርትራ ምስ ተመስረተ፣ እሞ እቲ ሰውራ ኸዓ ባህርያውን ሰብ ዝሰርሖን ዓበይቲ ዓበይቲ ጸገማት ኣብ ዝነበረሉ እዋን፣ ባርካ ከም ንፈልጦ ከቢድ እዩ። ገለ ተጋደልቲ ብደንካልያ፣ ገለ ኸዓ ብምዕራብ፣ ገለ ብሰሜን፣ ገለ ብደቡብ ኣብ ዝነበረሉ እዋን፣ እቲ ሰውራ ብፍላይ 1966፣ 67 ከምኡ ስጋብ 1970 ምልኣት ህዝባዊ ሓይልታት ወይ ከዓ እዚ ሕጂ ህዝባዊ ግንባር ናጽነት ዘምጸ፣ ብሓፈሽኡ ንኹለን እቶም ቀዳማይ፣ ካልኣይ፣ ሳልሳይ ወገን እንብሎ ብሓፈሽኡ እቲ ሰውራ፣ እቶም ኣብቲ ሰውራ ዝነበሩ ሰብና ገዚፍ ጸገም ስለ ዝነበሮም ካብን ናብን ወረቐቲ መልእኽቲ ንምብጽጻሕ ብጽሑፍ እዩ ነይሩ። እቲ ጽሑፍ ከዓ ንምሳሌ ከም ኣብነት ኣብ ደንካልያ እንድሕር ሰራዊት ነይሩ፣ ካብ ደንከል ተበጊሱ ነቲ ሳሕል ዘሎ ሓደ ኣካል ናይቲ ተጋዳላይ ንኸብጽሕ ሓደ ተጋዳላይ ወይ ከዓ ሓንቲ ምስ ካልኣያ፣ ከም ሓፋሽ ውድባት እውን ማለት እዩ። ነታ ዶኮሜንት ሒዝካያ ብማእኸል ጸላኢ ወይ ከዓ ንጸላኢ ንየማን ንጸጋም ፈንጢሕኻ ወይ ከዓ ፈንጢስካ ኣገዳሲ ወረቐት ናብቲ ዝለዓለ መልእኽቲ ክበጽሖ ዘለዎ ሓላፊ ተብጽሕ። ኣዝዩ ምስጢራዊ ዝኾነ ስራሕ እዩ ማለት እዩ። ባህላዊ ኣዘራርባ ጦፍ ብሓደ ካብ ላዕለዋይ ሓላፊ ብሓደ ንቑሕ ተጋዳላይ ክኸድዕ ዘይክእል፣ ንጸላኢ ኢዱ ክህብ ዘይክእል፣ ኮታ ነታ ጦፋዊት ወረቐት መስዋእቲ ክኸፍለላ ዝኽእል፣ መልእኽቱ ናብቲ ግቡእ ቦታ ከብጽሕ ዝኽእል ብእሙን ተጋዳላይ ናብ ሓደ ካልእ ተቐባሊ ሓላፊ ወይ ከዓ ነቲ ወረቐት ተቐቢሉ ወይ ከዓ ነቲ ዶኮሜንት ተቐቢሉ ከተግብር ትፅቢት ዝግበረሉ ዘሎ ዝበፅሐ እዩ። ስለዚ እቲ ሰዓት እቲ ሰውራ ከቢድ ዝነበረሉ እዋን እዩ። ብኡ መሰረት ጦፈኛ ተተባሂልካ ወይ ከዓ ንጦፍ ተበገስ ተተባሂልካ ብጣዕሚ ደስታን ሓጎስን እዩ ዝወርሰካ። ስለምንታይ ብፍላይ እንድሕሪ ናብ ቅዋሚ ድፋዕ እንተ ተመሊስና፣ ንምሳሌ ናቕፋስ ን10 ዓመታት ከም ድፋዕ ሒዝናዮ፣ ካብ ግንባር ናቕፋ፣ ካብ በዓል ለካስ፣ ካብ በዓል ቦሊጎን፣ ካብ በዓል ደንደን ተበገስ ንሳሕል እንተልካ ሓደ ሰብ ጦፍ ክኸይድ ክሳብ ክንደይ ሓጎስ፣ ክሳብ ክንደይ ደስታ እዩ ዝስምዓካ። ሕጂ እቲ ጦፍ ብንእሽተይ መልእኽቲ ዘይኮና ክንሪኦስ ጦፍ ንናፅነት ማለት እዩ። ናፅነት ብጦፍ መፅያ እንተኢልናያ እንታይ ማለት እዩ? ጦፍ ሰባት ንናፅነት ወፊሮም ናፅነት ከምፅኡ፣ ናፅነት ኩሉ ነገሮም ኩሉ እንትነኦም ድሕሪት ገዲፎም ናፅነት ክነምፅኣ ኢና ብጦፍ ወፊርና ወይ ከዓ ብክቡር ህይወትና ኢሎም ናፅነት ኣምፅኦም። ኣብ ሰዓት እዚ ብካልእ ክትትርጉሞ ትኽእል ኢኻ። ጦፍሲ ሓደ ኣምባሳደር በሎ። ሓደ ኣምባሳደር ማለት ካብ ኤርትራ ፕሬሲደንት ሓደ ኣምባሳደር ወረቐት ተሰኪሙ ወይ ከዓ ዶኩሜንት ሒዙ ናብ ሕቡራት መንግስታት ኣሜሪካ እንተኸይዱ ነታ ወረቐት ኣይከፍታን እዩ። ኣብ ውሽጣ ዘሎ ዶኩሜንት ይፈልጦን እዩ። ከይዱ ከዓ እንደገና ወረቐት ሒዙ ይምለስ። ብካልእ መገዲ ሎሚ ኩሉ እቲ DHL ዝበሃል እንተርኢናዮ ካብን ናብን መስመር ይሓፅረልና ኣሎ ማለት እዩ። ዋላ ቀረባ ኣብቲ ሰውራና ናይ ሬድዮ ርክብ ዘይነበረሉ እዋን ኢና ንዛረብ ዘለና። ቀስ ብቐስ እናማዕበለ ምስ መፀ ነገራት እናተቀያየሩ ክመፁ ክኢሎም። ስለዚ ጦፍ ዓረባዊ ቃል ኮይኑ ኣብ ሰውራና፣ ሰውራ ኤርትራ ግን ዓብዪ ኣበርክቶ ዝሰርሐ እዩ። ብዓሚቕ ኣብቲ ውዕሎ ዝነበሩ ተጋደልቲ ካብ ቀዳማይ መፅሓፍ ናብ ካልኣይ፣ ካብ ሳልሳይ ዘሎ መፅሓፍ ብሰፊሑ እቶም ሰብ ውዕሎ ክቐርቡ እዮም። እናሰፍሐ ክመፅእ ጦፍ ከዓ ስጋብ ክንደይ ዝኣክል መስዋእቲ ዝሓትት ከም ዝነበረ ነዚ ሓድሽ ወለዶ እቲ ቆራፅነት፣ ትብዓት፣ ሃገራውነት፣ ንመንነት ኩልንትናይ ንዓኺ ዝበሃለሉ ዝነበረ ዜጋታትና ብግብሪ መስዋእቲ ዝኸፈሉላ ፅሕፍቲ ስለ ዝኾነት ነዚ መንእሰይ ከዓ ነቲ ታሪክ ክነወራርሶ ስለ ዘለና እዩ እቲ ጦፍ መሪፀዮ። ስለዚ ጦፍ ቃል ብቃሉ ግን ዓረባዊ፣ ብትግርኛ ተቐይርካዮ ከዓ መልእኽተኛ ማለት እዩ። ምስጢራዊ መልእኽቲ ማለት እዩ። ምስጢራዊ መልእኽቲ። ምክንያቱ ከምቲ ድበልካያ እንድሕር ኮይናሲ እዚኣ ምስጢር ዝሓዘ ሒዙ እንተኸይዱ ንመስዋእቲ ከፍለላ ንኩሉ ነገር እንድሕር ኮይኑስ ምስጢራዊት መልእኽቲ እያ ማለት እዩ። ብልክዕ ንሱ እዩ ምስጢራዊ መልእኽቲ እዩ። ምክንያቱ ንሕና እቲ ሰውራ ብቐንዱ ምክንያቱ ንብፃይካ ፍቅሮ እምበር ኣይትእመኖ ዝበሃል መስርሕ ኩሉ ግዜ ንሰርሓሉ ንዓየሉ እዩ። ምክንያቱ ንዕላማኻ ንክትወቅዕሲ ሰባት ምዃን ስለ ዘይተርፎም፣ ሓደ ሰታሪት ሓደ እሙን እዩ ከም ዝበልኩ፣ ሓደ እሙን ሰብ እዩ ነቲ ጦፍ ዝኸዶ እኮ። ንምሳሌ እቲ እንድሕሪ ዝኾነ ይኹን ኣብ ማእከል ኣብ ዘይብልካ ሰዓታት እንድሕሪ ተበገስ ተባሂልካ ንስኻ ሲ ካብ ኣርባዕተ፣ ካብ ሓሙሽተ፣ ካብ ሽዱሽተ ዘለኻ ተጋደልቲ መን ምረፅ እዩ ማለት እዩ። መን ምረፅ ብኩሉ እንትንኡ ማለት እዩ። ውድባዊ እምነት ቀዳማይ ማለት ውድባዊ እምነት ነቲ ውድብካ ወይ ከዓ ንሃገርካ ንስኻ ድሉው ምዃንካ ብህይወትካ ትከፍል፣ ነቲ መልእኽቲ ከዓ ናብ ቦትኡ ከተብፅሖ ትኽእል ብቕዓት ሓትት ብዙሕ ነገር እዩ እቲ ዘሎ ኣብቲ መፅሓፍ ተፃሒፉ ኣሎ። ሕጂ እንታይ ፀገም ግን ሓተትቲ ኢና ኣንበብቲ ግን ኣይኮናን ዝብል ሕቶ ክመፅእ ይኽእል እዩ። ብቀፃሊ እቲ ሕቶ ክህሉ ይኽእል ይኸውን። እወኒ መቐፀልታ ኣለኒ ከሎ ምናልባት ኩሉ ግዜ ኣብ ከም ኢለ ፈልየ ዘለኹም ከም ነጥቢ ኣብ ፍቕሪ ምንባብ ህዝብናን ከመይ ረኺብካዮ ትብል እውን ምስኡ ከም እታ ጦፍ ምናልባት ነዛ መፅሓፍ እዚኣ ምስ ሓተምካያ ኣብ ፍቕሪ ምንባብ ከ ህዝብና ከመይ ረኺብካዮ? ብፃይ ደራስን ስነ ጥበባውን ዓንዶም። ፅቡቕ ሕቶ እዩ። ማለት ህዉኽ ነቓፋይ ምዃን ብዙሕ ኣይድግፎን እየ ኣነ። ንእዋናት ክትግምግሞምን ንእዋን ከተንብቦምን ይግባእ እዩ። ኣነ ኩሉ ግዜ ምስ መንፈሰይ ኮፍ ኢለ ጎቦ ኮይነ ይዛረብ እዩ። ስለዚ መልሲ ክረኽበሉ ከዓ ፍትን ነቲ ብመንፈሰይ ዝዛረቦ ዘለኹ። ህዝብና ብኣጠቓላሊ እንተሪእናዮ ህዝቢ ኤርትራ ብመግዛእትታት ስለ ዝሓለፈ ብዙሕ ኣፍልጦ ዘለዎ ኣብዚ ዓለም እዩ። ማለት ሲ ካብ 16 17 ክፍለ ዘበናት ዘሎ ጀሚርካ በዓል ቱርኪ ከምኡ ን50ታት ዓመታት ካብ 30 ስጋብ 50ታት ዓመታት ዝኸደ ናይ ግብፃውያን ናብ ኤርትራ ገፅካ ምጥማት፣ ድሕሪኡ ካብ 1890 ምእታው ኢጣልያ፣ ከምኡ እውን 10 ዓመት፣ ልዕሊ 50 ዓመታት መግዛእቲ ጥልያን ኣብ ኤርትራ ምፅናሕ፣ መግዛእቲ እንግሊዝ 10 ዓመታት፣ ከምኡ እውን 30 ዓመት ዝኸደ መግዛእቲ ኢትዮጵያ ኣብ ኤርትራ። ህዝቢ ኤርትራ በሊሕ መኩር ብዙሕ ነገር ኣፍልጦ ዝነበሮ እቲ ቀዳማይ ወለዶን ካልኣይ ዝብሎ፣ ኣንባባይ ከዓ እዩ። ብዙሓት ጋዜጣ ከዓ ነይረን እየን ኣብ ሃገርና እንተመፂና ኣብ ታሪክና። ብከምዚ ኢና ንታሪክ ክንዘንትዎ ዘለና። ጥራሕ ንታሪክ ንሓደ ሕቶ ቁንጭል ኣቢልካ ተመሊስካዮ ፀገም ክኸውን እዩ። ህዝብና እንታይ ይመስል ነይሩ? ከመይ ይመስል ነይሩ መፅሓፍትና? እቶም ጋዜጣታት፣ ጋዜጠኛታት ናይ ኤርትራ ኣብ ትሕቲ መግዛእቲ ዝነበሩ እንታይ ይመስሉ ነይሮም? ኣህዛብና ኣብ ጎደናታት ናይ ኣስመራ ወይ ከዓ ኣብ ጎደናታተን ከተማታት መግዛእቲ ኮፍ ኢሉለን ዝነበረ፣ እቲ ኡ ዝነበረ መንእሰይ፣ እቲ ኡ ዝነበረ ሽማግለ፣ እቲ ኡ ዝነበረ ኩሉ እቲ ብሓፈሽኡ እቲ ክልተ እምነታት ኣብ ሃገሩ ዝነበሮ መንፅርን እንደገና ኣብ ፅሑፋት ከመይ ነይሩ የንብቡ ነይሮም እንተኢልካ ናይ ብሓቂ ግዱሳትን ኣንበብትን ነይሮምና እዮም። ፀሓፍትና ከም በዓል ስዉእ ኣቦና ወልዳ ወልደማርያም ከመይ ዝመሰሉ ጋዜጠኛታትን ካልኦት ካልኦት ብዙሓት ዝነበርዋ ሃገር እያ። ኣብ ሰዓት ተንቲንካ ክውዳእ ዘይከኣል ብቕዓት ናይ ሰብ ዝነበራ እያ ኤርትራ። ስቲል ከምኡ እዩ። ሕጂ እውን ምስቲ ክነፃፀር እንከሎ ድሕሪ ናፅነት ዝመፀ ወለዶ፣ ኣነ ንገዛእ ርእሰይ ናይ እቲ ዕድል ስለ ዝረኸብኩ፣ ተምሃራይ ስለ ዝነበርኩ ድሕሪ ናፅነት፣ ኩላትና ካብ ቤት ትምህርቲ ናብ ላይብረሪ ከምኡ እውን ናብ ፅሑፋት እቲ ሕብረተሰብና ድኹም ኣይኮነን። ኮይኑ ግን መድረኽ ኣሎ። መበል 21 ክፍለ ዘበን ስለ ዘለና፣ እቲ 21 ክፍለ ዘበን ፅቡቕ ነገር ኣሎ፣ ሕማቕ ነገር ኣሎ። ነዚ ዘበን ብኸመይ ኢና ክንጥቀመሉ ንኽእል? ኣብዚ ኢና ንሰብና ክንሕዞ። ብኸመይ? ሕማቕ እዩ፣ እቲ ሕብረተሰብ ኣንባቢ ኣይኮነን፣ ገለ ክንብሎ ኣይንኽእልን፣ ኣይክእልን እየ ኣነ። ዓቕሚ እውን ኣይኮነን፣ ጌጋ እዩ እውን። ገለ ሰባት ከምኡ ይብሉ ኣለዉ፣ ብስምዒት ይዛረቡ ኣለዉ። ናይ ስምዒት ሰብ ኣይኮንኩን ኣነ። ክትንትኖ ጥራይ እዩ ዘለኒ። መበል 21 ክፍለ ዘመን ከም ምህላውና መጠን፣ እዚ ዘለናዮ እዋን ናይ ገዛእ ርእሱ ቅዲ ኣለዎ፣ ወሳዲ እዩ፣ ዝፈካ እዩ። ንታሪክካ ረሲዑ ታሪክ ናይ ካልኦት ከም ተንብብ ወይ ከዓ ከም ትግደስ ይገብሩኻ። ምኽንያቱ ነቲ ምዕባለ ሒዞሞ ዘለዉ መን እዮም? እቶም ሱፐር ፓወርስ ዝበሃሉ ሓንጎል ኣህዛብ ጠሚሮም ወይ ከዓ ናይ ሓንጎል ኣህዛብ ወሲዶም ፀሚቖም ኣብ ገዝኦም ወይ ከዓ ኣብቲ ናቶም ናይ ሰርች ቦታ ኣቐሚጦሞ ስለ ዘለዉ ሰብና ኣብኡ ትረክብ፣ ሰቦም ኣብኡ ትረክብ። ብኡ መሰረት ንዓና ንክስሕቡና ኣብ ለጭለጭ ዝኾኑ መፃሕፍትን ኣብ ለጭለጭ ዝኾኑ ፅሑፋትን የቐምጡልና፣ ናቶም ፅሑፋት ናቶም ታሪክ ነንብብ ይገብሩና። ስለዚ ኣብ ከምዚ ንሕና ሓያላት ወይ ከዓ ኣዚና ንሰብ ከነረድእ ክንክእል ወይ ከዓ ብቕዓት ክህልወና ክኽእል ኣለዎ። በዚ መሰረት ይንሓልና ሜድያ ከም ንስኻ ትገብሮ ዘለኻን ካልኦት መራኸቢ ብዙሃን ኣብ ክንዲ ንፀርፍን ንበለካ ፀፍዓካን ንኻልእን ዝኸውን ንቁም ነገራዊ ዝኾነ ኣስተምህሮ ንመታን ክኸውን በብግዚኡ በብመድረኹ ነንቲ እዋን ዝመስሉ ሕጥቦ ፅሑፋት እናቕረብካ ወይ ከዓ ኣርእስታት እናቕረብካ ነቲ ሕብረተሰብ ንምልማል እዩ። መንእሰይና ኣብ ሰዓት እዚ ሕማቕ ኣይኮነን። ኣነ ኣብ 2017 መፅሓፍ ጦፍ ክጅምራ እንከለኹ ሕማቕ ሃዋህው ነይሩ። እዚ መንእሰይ እዚ ከንብብ ዘይክእል ኣብ ውዕሎ ናይ ፓልቶካትን ውዕሎ ናይ ፌስቡክን ካልእን ካልእን በለካ ፀፍዓካ ናብ ዓዲ ዓድኻ ሕኸኸኒ ክሓከካ ወዲ ከባቢ ወዲ ከባቢኻ ዝፈልጠካ ዝፈልጠኒ ምብላዕ ምብልኡ ዓድና ብላዕ እያ ዝዓይነቱ ፋሕፋሕ ዝበለ መንእሰይ ስለ ዝኾነ ዝጠቅም ኣይኮነን። ታሪክ ክወርስ ኣይክእልን፣ ታሪክ ከዓ ክወራርስ ኣይክእልን ተባሂሉ ብዙሕ ዘረባታት ኣብዚ ሜድያታት ነጊስሉ ዝነበረ ንዕኡ ኣነ ኣይተቐበልኩዎን፣ ነፂገዮ። ሕመቕ ናህና ናይቶም ታሪክ ዘለና ሰባት ነቲ ታሪክ ንፈልጥ ከይተሓለልና ደኺምና ከይበልና ዋላ ምናልባት ቁጠባዊ ፀገም ከጋጥመና ይኽእል እዩ። ናይ ዋላ ሓደርና እውን ፋሕፋሕ ክበታተነና ይኽእል እዩ። ብዛዕባ ሃገር ንሓስብ ተኮይንና፣ ብዛዕባ ታሪክ ንሓስብ ተኮይንና ከይተሓለልና ንመንእሰይና ክንምህሮ ኣለና። ብኸመይ? ምስቲ ሜድያ ምስ ኮን ከይዳ ኣለና። ወዲ 20 ዓመት እዩ፣ ኣነ ወዲ 40፣ ወዲ 50 ዓመት ተኾይነ ልክዕ መዘንኡ ኮይነ ክቐርብ ኣለኒ። ብምንታይ? ብጽሑፋተይ። ጽሑፋተይ ኣንቢቡ ክሓተኒ ክኽእል ኣለዎ። እዚ እቲ ቀንዲ መበገሲ ናተይ። ኣብዚ እቲ እዮም ዝረኸብክዎ ነቲ ሰብ ኣብ ብዙሕ ጽሑፋት እየ ኣነ ኣትየ። ኣብ ፌስቡክ ተኣቲኻ ብዙሓት ግጥምታት፣ ብዙሓት ሃገራዊ ጽሑፋት፣ ኣብ ዝተፈላለየ ኣጋጣሚታት ዋላ ፈስቲቫላት ከይተረፈ ዝነቅፉ፣ ዝነቓቐፉ ጽሑፋት ኣለዉኒ። ምስ ሕብረተሰብ ኮይነ ማለት እዩ። ነፍሰይ ኣብኡ ነቕፋ፣ ንኻልኦት ነቅፍ፣ ያዕ ተኢሎምኒ፣ ኦኬ፣ ከምዚኣ ጽቡቕ ኣለኹም እንዳተባሃልካ ትኸይድ። ኣብዚ ምስ ኣተኽዎ ግን ክሰምዕ ከም ዝኽእል፣ እዚ ወለዶ ከንብብ ከም ዝኽእል ረኺበዮ። ዋላ ንምንታይ ካብ 90 እንድሕር 10 ረኺብካ ሃሊኻስ የንብብ እዩ። እቲ ካልእ እንታይ ኮይኑ እዩ? እቲ መድረኽ እንታይ እዩ ከምኡ ዝገብሮ ዘሎ? ብልክዕ እቲ ዘሎ፣ ወዲ ሰብ ጸጽቡቑ ስለ ዝምነ፣ ጸጽቡቑ ስለ ዝሓስብ፣ ንዕኡ ጥራሕ ሰልፊሽ ከኣ ብብዝሒ ዝሰፈነሉ እዋን ንነብር ስለ ዘለና፣ ብበትሪ ኮንካ ከተስምዖ ነቲ ሕብረተሰብ፣ እዚ ሕብረተሰብ ከኣ ኣየንብብን እዩ ክትብሎ ኣይግባእን። ብመጠኑ ግን ቃልሲ ከም ዘድልየና፣ ቁሩብ እቲ ናይ ተለፍሪካ ዝነበሮ ሃገር እዩ ኤርትራ። ቅድሚ ዘመናት ተመሊስናስ ኤርትራስ ሓንቲ ካብተን ኣለዋ ዝበሃላ ምዕቡላት፣ ኣብ ቀርኒ ኣፍሪቃ፣ ካልኣይቲ ሮማ ትበሃል ዝነበረት ከተማ ኣስመራ እያ። እዚ ሕብረተሰብ እዚ ኸኣ ብፍላይ እቲ ምሁር ኣካል ዝበሃል እቲ ዝጽሕፍን፣ ንጽሑፋት ኮፒ ገይሩ ንሰባት ዝህብን ኣብቲ ከተማ እዩ። ካብቲ ከተማታት ከኣ እናተስፋሕፍሐ ይኸይድ ነይሩ። ኩሉ ከኣ የንብብ ነይሩ ዘይኮነስ፣ ብመጠኑ ዋላ ቤተ ክርስቲያናት ብራናታት ዝኸይድ ዝነበረ ጽሑፋት ሓደ መወከሲ ታሪኽ እዩ ንሱ እውን። ህዝብናሲ ዘየንብብ ኣይኮነን። ብዝያዳ ኣብ ሰዓት እዚ ግን ጸሓፍቲ ኣለና ዜና። እቶም ጸሓፍቲ እዚ ኣብ ክንዲ ቆይቋን ኣብ በለካ ጸፍዓካን ንቕልብ፣ እቲ ሕብረተሰብ ፖላይት ኮይና ትሕትና ፈጢርና፣ ፍቕሪ ሃልዩና፣ ንሰብና ክንምህር፣ ንሰብና ከነረድእ ብፍቕሪ ጥራሕ እንተመጺናዮ ከንብበልና ክእል እዩ፣ ክኽተለና ክእል እዩ እቲ ወለዶ። ልክዕ ከምቲ ዝበልካዮ ክምልሰልካ ተኾይነ፣ ነቲ ጽሑፋት ግዜ ሓቱ ሓደ ቀዳማይ ነገር እቲ ኮሮና ዝበሃል መጺኡ፣ እዚ ኮቪድ-19፣ ዲሞክራሲ ሕማም ዲኻ ትብሎ እንታይ ክንብሎ ኢና? ቁሩብ ኣብቲ ዝዝርግሓሉ ነበረ እዚ መጽሓፍ ጦፍ ብቋንቋ ትግርኛ ናብ ኩሉ ንኸይባጻሕ ዕንቅፋት ነይሩ። ዝተኻለ ብኩሉ ይፍትኖ ኣለኹ። እቲ ሰብ ከኣ ንገለ ሰደሎም፣ ንገለ ብለሎም ደሓን እዩ። ገና መጽሓፍ ኤክስፓየር ዴት ስለ ዘይብሉ፣ ናይ ኩላትና ስራሕ እንተኾይኑ ተተሓጋገዙን እንተኢልኩም ኩልኻትኩም በብዓቕምኹም መጽሓፍ ናብ ኩሉ ክበጽሕ እዩ። ሕጂ እውን ኣብዚ ቀረባ ካብ ቋንቋ ትግርኛ ናብ ቋንቋ እንግሊሽ ቀይረዮ ማለት እዩ። ምኽንያቱ ዝወፅኣ ዘሎ ሕብረተሰብ ኢለ ክዛረብ ኣይክእልን። ዘወፅኣ ዘሎ ሰብና ብፍላይ እዚ መንእሰይ በብቲ ዝነብረሉ ቋንቋታት ናይ ቋንቋ እንግሊሽ ብፍላይ፣ ነቲ ቋንቋ ናይ እንግሊሽ ብዝያዳ ስለ ዝመልኽ ብፍላይ ኣብ በዓል ሕቡራት መንግስታት ኣሜሪካን ካልኦት ካልኦት ዘለዉ ብእንግሊሽ ክኾነሎም ኣብ ዝሓተትዎ ሕቶ ጠለብ ውሑዳት ክኸውን ይኽእል እዩ። ንብዙሓት ክኸውን ኢለ ሕጂ እውን ኣብ ኤርትራ ከይደ መሪፀዮ ሓደ ክልተ ወርሒ ገይረ መፅየ ኣለኹ፣ ክልተ ሰለስተ ወርሒ። እዚኣ እውን ምሳይ ኣላ። ስለዚ ክሪኦ ከለኹ ገና ቃልሲ የድልዮ እዩ። እቲ ሰብ ከዓ ከንብብ እዩ። ካብ ታሪኹ ሓሊፉ ታሪኽ ካልእ ናይ ወዲ መን እዩ እሞ ክሰግድ። ኤርትራና መንእሰይና ታሪኹ ዝፈቱ እዩ፣ ሃገሩ ዘፍቅር እዩ። ጥራሕ እንታይ የድሊ ግን ኣብ ኩሉ ውዕሎታት ናይ ርክብ ከምዚ ሕጂ ንገብሮ ዘለና ነቶም ታሪኻውያን ጽሑፋት እናዘከርና ያላ ንግዝኣሎም ክበሃል ጽቡቕ እዩ። ምኽንያቱ ጸሓፋይ ሞራል ዝደሊ እዩ። ኣርቲስት ኣዝዩ ተነቃፋይ ኣብ ኩሉ፣ ጸሓፋይ ይኹን፣ ደራፋይ ይኹን፣ ገጣማይ ይኹን፣ ነቲ ዝሰርሖ ስራሕ እንድሕር ሕብረተሰብ ፎሎው ዘይገይርዎ፣ እንድሕር ዘይሓጊዝዎ፣ ናይ ሃገር ስለ ዝሓስብ ሓደ ኣርቲስት፣ ናይ ሓንቲ ስድራ ወይ ከዓ ናይ ሓንቲ ዓዲ ወይ ከዓ ናይ ሓደ ዞባ ስለ ዘይሓስብ ሓደ ኣርቲስት፣ እንድሕሪ ክትገዝዖ ወይ ከዓ ስርሓት ናቱ ክተንበሉን ክትግደሰሉን ዘይከኣልካ፣ ሞራል ተሃራማይ ስለ ዝኾነ፣ ደው ተቢልዎ ንፍልጠቱ፣ ክሳራ ናይቲ ሕብረተሰብ ስለ ዝኾነ፣ ኩላትና ኣይንሕመቕ እምበር፣ እቲ ሕብረተሰብ ብመጠኑ ኣብ ምንባብ ከምቲ እዚ እዋን ዝፈጠሮ ካልእ ናይ ገዛእ ርእሱ ቅዲ ስለ ዘለዎ መስለኒ፣ ገለገለ ጸገማት ኣሎ። ግን ከምዚ ጌርና ተቢልናዮ ክብርትዓና ክእል እዩ ይብል። ሕራይ ወዲ ቀሺ፣ ምናልባት ናይ ዩቱብ ቻነልካ ጦፍ ትብል እያ ሓቢርካና ኣለኻ። ክቡራት ሰማዕትና፣ በዚ ኣጋጣሚ ዝኾነ ሰብ ጸጊምኒ ጎፋንድሚ ንግበረሉ ተባሂሉ ኩሉ ግዜ ይዝረብ እዩ። መብዛሕትኡ ሓደ ካብቲ ኣነ ዝነቕፎኻ እዩ። ካብ ከምኡ ንስነ ጥበባውያንና ኣብቲ ናቶም ኣቲና ሳብስክራይብ ንግበረሎም፣ ክዓቢ እቲ ቻነሎም። እቲ ገለ ፍረ ጻምኦም ዝረኽብሉ ኣልሚኖ ቁርብተይ ክረኽቡ፣ እቶም ዝርህጹ ዘለዉ ኣይረብሑን እዮም ዘለዉ፣ እቶም ዝሽቅጡ ጥራሕ ዘለዉ እዮም። ስለ ዝብል ኩሉ ግዜ ደጊመ ሕጂ እውን ኩላኹም ኣብዚ ቻነል ሸር ክገብረልኩም እየ። እታ ጦፍ ትብል ናይ ዩቱብ ሳብስክራይብ ክትገብርሉ ንብጻይ ዓንዶም ወዲ ቀሺ ስነ ጥበባውን ደራስን በዚ ኣጋጣሚ ንኩልኹም ተኸታተልቲ መደብና መደብ ደቂ ሓደ ልቢ ብትሕትና ክሕብረኩም እፈቱ። ተወሳኺ ወዲ ቀሺ ሕቶ ኣላትኒ። ምናልባት እዚ መጽሓፍቲ ኣበየናይ ኣበየናይ እዩ ዝርከብ? ዕዳጋታት ምናልባት ኣብ ምንታይ እዩ ተዘርጊሑ ዘሎ? ብዛዕባ እዛ ጦፍ እዚኣሲ ኣበይ ኢና ንረኽባ? ኢሉ ዝሓትት ኣይሰኣኒ ብዚ ህዝቢ እሞሲ ብዝያዳ ዝተዘርግሓትሉ ዕዳጋታት ኣለና ድዩ? እወ፣ ጽቡቕ ሕቶ ሓቲትካ። መቸም ወዮ ግዜ ደኣ ኮይኑ፣ እዚ ግዜ ኸኣ ደሓን ሓደ መዓልቲ በበትኡ ክኣቱ እዩ እምበር፣ ዘዘይስራሕና ኢና ንሰርሕ ዘለና፣ እዞም ስነ ጥበባውያን ዝብለሉ እዋናት ኣሎ። ሓደ ደራፋይ ወይ ከዓ ሓደ ገጣማይ፣ ሓደ ዘያማይ ነናይ ገዛእ ርእሱ ስራሕ ኣለዎ፣ ጸሓፋይ እውን ከምኡ። ሕጂ ኩሉ ነገር ኣባና ተደራሪቡ፣ ከምቲ ግቡእ እዚ መጽሓፍ ምስ ተጻሕፈ ሲ፣ ካልእ ሰብ ክገዝኦ እዩ ዝግብኦ፣ ከምቲ ግቡእ፣ ከምቲ ከማኻን ብዙሓት ብሓባር ኮይኖም፣ ድርብ ምትእኽኻብ ገይሮም፣ 100 ሰብ እኳ ይተኣኽሎ ነይሩ። 100 ሰብ ሲ እክብ ኢልካ፣ ዋላ 100 ዶላር ኣዋጽእ ኣቢልካስ፣ ንሓንቲ መጽሓፍ ንሓደ ጸሓፋይ እንተገዚእካሉስ፣ ናይ ሻሂ፣ ነቲ ሰብሲ ናይ ሻሂ። ሽዑ ኩሎም እቶም ሰባት ከኣ ነታ መጽሓፍ ባዕሎም ክዝርግሕዋ እንተዝከኣል ነይሩ። ንምሳሌ ንኩሉ ኣርቲስት እየ ዝብል ዘለኹ፣ ንዓይ ኣይኮንኩን። እቲ ጸሓፋይ ድዩ ካልእ ስነ ጥበባዊ ድዩ ሞራል ምረኸብና። ሕጂ እቲ ትብሎ ዘለኻ ሓቅኻ ኢኻ። ሓደ ካብቲ ገዚፍ ጋግ ወይ ጸገም እዩ። ምኽንያቱ ጽሒፍካስ ንምጽሓፍካ ሃመሽካ ባዕለይ ከኣ ክዝርግሖ ከሎስ ኩሉ ባዕሉ ነገር ኮይኑ ከቢድ እዩ። ምኽንያቱ እቲ ሓንጎል ናብ ሓደ ጥራሕ ኢንቨስት ክኸውን ነይርዎ። ኣነስ ክልተ ሰለስተ መጽሓፍቲ ኣብ ክንዲ ክጽሕፍ ዝፍትን ወይ ከኣ ክጽሕፍ ዝኽእል፣ ነቲ ዝጸሓፍክዎ ነገር ክዝርግሕ 12 ኣዋርሕ እንድሕር ሓሊፉካ፣ ብጣዕሚ ሰባት እናኸዱ እናኸዱ እናደኸሙ ክመጹ ከለዉ፣ ነቲ ዝነበረ ሓንጎል እውን እናደኸመ እዩ ዝኸይድ። ሕጂ እንታይ እዩ ንእግረ መገደይ ዘመሓላልፋ ዘለኹ ምስታ ትብላ ዘለኻ፣ ንስኻትኩም ዝጎደለኩም ናይ ስራሕ ክትሰርሑ ዝግባኣኩም ኣሎ እየ ዝብል ዘለኹ። ኣወይ፣ እንታይ ማለት እዩ? ንስኻትኩም ክትሰርሕዎ ዝግባኣኩም ነቲ መጻሕፍቲ ትቕብል ኣቢልኩም ሓባር ኮንኩም፣ ተመያይጥኩም ባዕልኹም ኣባዚሕኩም ክትሸጥዎ እሞ ነቲ ጸሓፋይ ከኣ ገንዘብ ከፊልኩም ክትህብዎ ከለኹም ከመይ ምሓሸ? ብዝኾነ ግን ኣነ ብሰዓት እዚ እቲ ኣማራጺ ዝገብሮ ዘለኹ ምስዚ ዝበልኩኻ ናይ መድረኽ ናይ ኮቪድ-19 ወይ ከኣ ነዚ ሕማም ኮሮና ክሳብ ሕጂ ናብ ሰባት ከምዚ ከማኻ ዝኣመሰሉ ሓደ 100 ሰብ ደሉ፣ ሓደ 50 ሰብ ደሉ፣ ሓደ 40 ሰብ ደሉ፣ እቲ ሓደ ሸይጡ ሰደልካ፣ እቲ ሓደ ኣይ ዋላ እኳ ዝሓምዩ ሕሜታ እንተዘይሃለዎ ክሳብ ሕጂ ደሓን ኮይነ ኣነ እቲ ሕብረተሰብ መዓት ሕሜታ ኢኻ ትሰምዕ፣ ጠሊሞምና፣ ኣይመለሱልናን ወዘተ ብዙሕ ትሰምዕ። ግን እቲ ኣበጋግሳ እዩ። ንቢዝነስ ኢልካ ተተበጊስካ ጸገም እዩ። ኣነ ንእግረ መገደይ ዘይጠቐስኩዋ እዛ መጽሓፍ ጦፍ ትግርኛ ክትዝርጋሕ ከላ 25 ፐርሰንት ኣታዊ ንሃገር ኣለዋ። ድሮ ከማን ኣብ ኤሪ ቲቪ ቀሪበ ነይረ፣ ኣነ ኢንተርቪው ገይረ ኣብ ኤርትራ። 10 ፐርሰንት ንስንኩላን፣ 10 ፐርሰንት ንስድራ ስዉኣት፣ ከምኡ ኸዓ 5 ፐርሰንት ኸዓ ንመንእሰያት ኤርትራ ኢለ እየ ገይረ። እሞ ኸዓ ምስቲ ቁጠባዊ ጸገም ዘለዎ ወጻኢ ኾንካ እናሰራሕኻዮ ንምንታይ ኣይከብደካን ዝብል ሕቶታት ቀጻሊ እየ ዝሕተት ኣነ። እሞ እቲ ታሪኽ ናይ መን እዩ? ታሪኽ ናይቲ ስንኩል ሰንኪሉ ዘሎ ኮፍ ኢሉ ዝድፋእ ዘሎ ተጋዳላይ ናቱ ታሪኽ እዩ። ታሪኽ ናይቲ ሰማእታት፣ ናይቶም ሰማእታት ምእንቲ ሃገር ዝወደቑ እዛ ሕጂ ንስዕስዓላን ንሕጎሰላን ዘለና ባንዴራ ሒዝና፣ ከምኡ እውን መሰለይ ኢልካ፣ ከምዚ ክኾነለይ ኢልካ ንሓተላ ዘለና ሃገር ወይ ከዓ ኩሉ ነገር ብህይወት ሃሊና ጸጽቡቑ ክኾነልና ሆ ንብለላ ዘለና ኤርትራ ኩሉ ነገር ዝኸፈሉ እዮም እዞም ጀጋኑ፣ እዞም ስዋእ እዚኣቶም። ስለዚ ነዚኣቶም 10 ፐርሰንት ሂበ ኣነ ሓንጎለይ ቁሩብ ርግኣት ይፈጥር። ነቲ ታሪኽ እውን ንብሕጂ ክጽሕፍ እውን ብዙሓት ንታሪኽ ዝፈጸሙ ሰባት ሰብ ውዕሎ ቀሪቦም፣ ምስጋና ኣብ ቦትኡ ብዙሕ ኣይኮነን፣ ግን ከምዚ ክሓስብ ኣለኒ ኢለ ተበጊሰ። ካልእ መንእሰያት ከምዚ ከማኹም ኩሎም ዘለዉ ማለት እዩ። መንእሰያት ሲ ተቐበልቲ ሕድሪ እዮም፣ ስፓይናል ኮርድ እዮም። ኤርትራ ብመንእሰያት እያ ክትመሓደር። በዚ ዘሎ፣ ኤርትራ ሃገር ተጋዳላይ ኣምጽዋ፣ ዋርሳይ ተኸላኸሊላ፣ እቲ ዝቕጽል ወለዶ ከኣ መንእሰይና እዩ ተቐባሊ ሕድሪ። ኤርትራ ብመንእሰያት እያ ኮሪዓ ትነብር፣ ኣብ ኩሉ ቃጽዖታት፣ ኣብ ኩሉ ቀጸላታት። ስለዚ ነቲ መንእሰይ፣ ኣነ 5% ሂበዮ ንመንእሰይ ሲ ንስም ንዓይ ማለት እዩ። ብዙሓት መንእሰያት በዚ ኸኣ ንዓይ ይብጻሓዮም ኣይብጻሓዮም እቲ ገንዘብ ይውሓድ ይብዛሕ፣ እቲ ኣኽብሮት ኣሎ ናባይ። ብዙሕ ግዜ ኣኽብሮት ዝመጸኒ ኣሎ። ኣጆኻ ዝብሉኒ ብዙሓት መንእሰያት እዮም። ኣጆኻ ዝብሉኒ ስንኩላን፣ ኣጆኻ ዝብሉኒ ስድራ ስዉኣት። እዛ መጽሓፍ እዚኣ ብኸምኡ ተበጊሰ። ምናልባት ሓደ 10,000 ዲኻ 100,000 መጽሓፍ ተትሽየጥ ነይሩ፣ ብዙሕ ኣታዊ ክርከቦ ምኸኣለ። ኣይተኻእለን። ኣብ ቀጻሊ ግን እቲ ሓሳብ እዩ ወሳኒ እምበር፣ ብዝሒ ገንዘብ ንሃገር ስለ ዘወፈኻ፣ ሃገራዊ እምነትካ እንድሕር ጎደሎ ኮይኑ፣ ጎደሎ ኢኻ። ብዘይ ገለ ነገር ኣበርክቶ ንሃገር እንድሕር እምነትካ ሃገራውነት ኮይኑ፣ ምስ ሃገርካ፣ ምስ ህዝብኻ እንድሕር ጽኑዕ ኮንካ፣ ኣብ ታሪኽካ ትነብር ተኾንካ ግን፣ ገንዘብ ኣወፊ ኣይተወፊ ካልእ ጉዳይ እዩ ማለት እዩ። ግን እግረ መገደይ እቲ እዛ መጽሓፍ 25% እውን ንሰማእታትናን ንመንእሰያትናን ዝኸደት እያ። ብዝተፈላለየ መሰረት ከኣ ናብቲ ዘለኹሞ ከብጽሓልኩም ስጋብ ሕጂ ብምስዳድ እያ። ምናልባት ምስ እዞም ኣማዞን ዝበሃሉ ርክብ ገይረ ኣለኹ። ንሳቶም እቲ ገንዘብ ብብዝሒ እዮም ዝወስድዎ። ዳርጋ ትረኽበሉ ዋላ ሓደ የለን። ኣማራጽነት ተዘይሃልይዎ ክኣትዎ እየ ኣነ። ምኽንያቱ ኣነ እቲ ኣማራጽነት እንታይ ሓሲበ፣ ከምዚ ከማኻን ካልኦትን ምትሕግጋዝ ተትፍጠር ነይሩ፣ እቲ መጽሓፍ ምሃብክዎም ንኦም ነቶም መንእሰያት ወይ ከዓ እቶም ጥርኑፋት ዝበሃሉ ኣካላት ባዕሎም ምሸጥዎ። ኣነ ከዓ ኣብ ካልኣይ ስርሐይ ምኣተኹ ኢለ ሓሲበ፣ እቲ እንተኻትብሎ ግን ኣይረኸብኩዎ። ዋላ ንገዛእ ርእሱ ሓደ ኣብዚ ሰዓት እዚ ብህይወት ተፈሊና ዘሎ ዓብዪ ጸሓፋይ ተስፋይ ገብረኣብ ሓደ ግዜ ዘቕረቦ ነይሩ፣ ብዛዕባ ኣህዛብና ከንብቡን ኣብ መጻሕፍቶም ክግደሱን ኣብ ታሪኾም ክገዝኡ ከም ዘለዎም ዘመሓላለፎ መልእኽቲ ይዝክር። ወዲ ሰብ ነባሪ ኣይኮነን፣ ታሪኹ እዩ ዝነብር። እዛ ናይ ምዝርጋሕ ግን ብመጠኑ ጸገም ኣላትኒ። ብዝተኻእለ መጠን ኣነ ግን ክሰደልኩም እኽእል እየ። ምስዳድ እውን ጸገም ኣሎ። ገና ጸገማት ዘይተፈትሐ እዩ። ስለዚ ብኣይ ኣቢሉ እዩ እቲ ዝደሊ መጽሓፍ ንግዚኡ ክሰደሉ ዝኽእል ክብል ይመርጽ። ሕራይ፣ ስነ ጥበባዊ ደራሲ ዓንዶም ቀሺ ወዲ ቀሺ፣ ምናልባት ከምዚ ዝበልካዮ ሓቅኻ ኢኻ፣ ምስዚ ኣጋጢምና ዘሎ ዕንቅፋት ኮቪድ 19 ኣዝዩ ኣሸጋሪ ኮይኑ እምበር፣ ኣብ ሓደ ፌስታ፣ ኣብ ሓደ በዓል ናጽነት፣ ኣብ ሓደ ናይ ሓድሽ መስከረም ዝሽየጥ መጽሓፍቲ እዩ ነይሩ። እንተኾነ በዚ ኣጋጢሙ ዘሎ ምናልባት ግን ደሓን ዝያዳ ክሳብ እቲ ካልእ መፍትሒ ንርከበሉ ብዝያዳ ኮንታክት ክትገብርዎ ትደልዩ ንዓንዶም ቀሺ ወዲ ቀሺ ምናልባት ብኮሜንት እውን ኣብቲ ዩቱብ ክትረኽብዎ ትኽእሉ ኢኹም። ካልእ እውን ዓንዶም ወዲ ቀሺ ኢልኩም እውን ምናልባት ኮንታክት ክትገብርዎ ትኽእሉ ኢኹም ኣብ ፌስቡክ። ብኡ መሰረት ከኣ እቲ ዘድልየና ኩሉ ግዜ ሓበሬታ ይህን ምሂን ተባሂልና እቲ ዘድልየና ክንወስድ ንኽእል ኢና። ተኸታተልቲ መደብና መደብ ደቂ ሓደ ልቢ። ስለዚ ኣዝየ የመስግነካ። ምናልባት እቲ ዕንቅፋት ግን ዕድል ጉዳይ ኮይኑ ንዓኹም ጥራሕ ዘይኮነ እቲ ህዝቢ እውን ብዙሕ ጸገማት ኣጋጢምዎ፣ እቲ ከንብብ ዝፈቱ፣ እቲ ከንብብ ዝደሊ ከምቲ ዝድለ ኣይርከብን እዩ ዘሎ ብጀካ እቲ ሓደ ክልተ። ስለዚ ምናልባት ግን ሓድሽ ፍታሕ ክፍታሓልና ተስፋ ንገብር። ብዝኾነ ንስኹም ጽቡቕ ኣይረኸብኩምን፣ እቲ ደገፍ ይግባእ እዩ፣ ግን ብዝያዳ ተኸታተልቲ መደብና ደገፍ ብዘለካ እዩ ዝድገፍ። መብዛሕትና ኣብዚ መራኸቢ ብዙሃን ዘለና ኣጋጣሚ ማለት እዩ ጥራሕ ንዓንዶም ወዲ ቀሺ ጥራሕ ዘይኮንኩ ንዝኾኑ ስነ ጥበብ ናትና ከም ኢዱ ኣይረኸበን። ምንታይ ኢሉ ዝረክብ ዘሎ? እቲ ሰራቒ ከም ኣፉ ባ ከም ኢዱ፣ ሓሳዊ ከም ኣፉ ጥራይ እዩ ኣብ ምሽቃጥ ዝዋፈር ዘሎ። ስለዚ ኣብቲ ምሽቃጥ ኣብኡ ካብ ምኻድ ነቶም ተሓቢኦም ዘለዉ፣ ተጸቒጦም ዘለዉ፣ ሓጋዚ ዘይረኸቡ ኩላህና ኤርትራውያን ከኣ ብሓበን፣ ብሃገራውነት፣ ብዓሌት ዘይኮነስ ብሃገራውነት ነፍሲ ወከፍ ስነ ጥበባዊ ኤርትራ ሞራላዊ ደገፍ ሓገዝ ክንገብረሉ በዚ ኣጋጣሚ ክለዋወኩም እፈቱ። ስለዚ ዓንዶም ወዲ ቀሺ ናብ ሕቶይ ክቕጽል እየ። ምናልባት ሕቶይ ንስኻ ተጋዳላይ ህዝባዊ ግንባር ከም ዝነበርካ መጠን ንውዕሎ ቃልስታት ሰውራ ኤርትራን ህዝቢ ኤርትራን ብፍላይ ከኣ ኣብ ምድምሳስ ውዕሎ ጀጋኑ ነባሪ መወከሲ ሰነድ ንኽትጽሕፍ ተበጊስካ ኣለኻ። እቲ ኣብ ውዕሎ ዝነበረ ተቓላሳይ ከ ታሪኹ ከዘንቱ ንጸሓፍቲ ከምዚ ኸማኻ ንውዕሎታቱ ኣብ ምክፋል ዘተባብዕ ኮይኑ ዶ ጸኒሕካ ትብል እያ። ረዚን ሕቶ። ያ፣ እዚ እቲ ናይ ብሓቂ እቲ ዝዓበየ ክፋል ናይ ታሪኽ እዩ። ምኽንያቱ ወዲ ሰብ ብቐንዱ ነባራይ ኣይኮነን፣ ታሪኽ እዩ ዝነብር ንብል። ንምሳሌ ካብቶም ኣለዉ ዝበሃሉ ኣካናት ንሰውራ ዝወለዱ ወይ ከዓ ንሰውራ መሪሖም ናብ ናጽነት ዘብጽሑና ጀጋኑ ኣብ ቀረባ ግዜ ብህይወት ሓሊፎም ኣለዉ። እዚ ሓደ ካብቲ ኩሉ ተጋዳላይን ዋርሳይን ብሓፈሻ ህዝቢ ኤርትራን ኣዝዩ ዝኾርዓሉ ሰውራ፣ እሞ ኸዓ ናጽነት ዘምጽአ ሰውራ፣ እሞ ነቲ ሰውራ ዝመርሑ ሓርበኛታት ሓሊፎም ኣለዉ። ምናልባት ሃገር ድባቦም ስለ ዝኾነት፣ እታ ሃገር ባዕላ ብዛዕባኦም ስለ ትዛረብ ኩላትና ማለት እዩ። ጽሑፋት ናይቶም ጀጋኑ ስለ ዝኾንና፣ ኣብ ልሳን ነፍሲ ወከፍ ኤርትራዊ ዜጋ ታሪኾም ስለ ዘሎ፣ ዘተኣማምን እኳ ተኾነ፣ እቲ ኣብ ልሳን ነፍሲ ወከፍ ኤርትራዊ ዜጋ ዘሎ ግን ኣብ ጽሑፍ እንተተሰኒዱ ነባሪ ታሪኽ እዩ። ምኽንያቱ ሓደ ሓደ ግዜ ከምዚ ዝበሃል፣ ጽሑፋትናሲ ናይ ሳጹን ተሓጸንቲ ኮይኖም ተባሂሉ እጠቅስ እያ ሓደ ሓደ ግዜ። ጽሑፋት ዘንብቦም ስኢኖምሲ ናይ ሳጹን ተሓጸንቲ ኮይኖም ዶ ኣይኮኑን ንብል ኢና ክንዘራረብ ከለና ሓደ ሓደ ግዜ ቃላት ንድርቢ። ይኹን እምበር ጽሑፍ ኩሉ ግዜ እንተተጻሒፉ ነባሪ እዩ። ነባሪ ጽሑፍ ከኣ እቲ ብህይወት ክነብር ዘይከኣለ ናይ ፍቕሪ ግዜኡን ናይ ትምህርቲ ግዜኡን ናይ መርዓን ደርዓን ግዜኡን ብቐንዱ ከኣ ናይ ምንባር ግዜኡ ሓሽሹ ወይ ከኣ ወፍዩ። ሃገር ዝወለደ ተጋዳላይ፣ ኣብዚ ኸኣ ውጻእ መዓት ዝበሃል ኣሎ። ካብቲ ብረታዊ ቃልሲ፣ ካብቲ መሪር ሃገራዊ ቃልሲ፣ ኩልንትናይ ንዓኽን እናበላ እናበሉን ተቓሊሶም ተቓሊሰን፣ ብሓፈሽኡ ኣህዛብና ኩላትና ተቓሊስና ሲ፣ እቲ ዝኣተወ ናጽነት ዝረኣየ ብህይወት ዝነብር እናዓበየ ዕድሚኡ እናተወስደ እዩ ዝኸይድ ዘሎ። ስለዚ እዚ ወለዶ እዚ ኣብ ዛንታ ምዝንታው፣ ኣብ ምጽሓፍ ስጋብ ክንደይ ረኺብካዮ ንዝብል ሕቶ፣ ብጀነራል ኩሉ ዝዛረበሉ እዩ። ኣብ ሜድያ ሰብ ጥውዮ ነጸላ፣ ሰራሕቲ ቅያ፣ ስቕታ መሪጾም ይጽሕፉ የለውን፣ የዘንትዉ የለውን ወዘተ ተባሂሉ ብዙሕ ግዜ ኣብ ሜድያታት ክዝረብ እሰምዖ እየ ኣነ። እቲ ኩነት ብልክዕ እዩ ምስ ኩሉ ዝተኣሳሰረ፣ ምስ ህይወታዊ ናብራ ዝተኣሳሰረ እኳ ክኸውን ይኽእል እንተኾነ፣ ኣብ ምዝንታው ኣብዚ ሰዓት እዚ ብፍላይ ኣነ ጦፍ ኢለ ምስ ተበገስኩ ብሓፈሽኡ ክሪኦ እንከለኹ ግን፣ ንዓይ ከይገረመኒ ተረፈን፣ ናብዚ ጂሜይል ወይ ከዓ ሆትሜይል ናተይ ኣለኒ። ክንዲ ምንታይ ታሪኽ እዩ ዝመፀኒ ዘሎ፣ ክንዲ ምንታይ ፅሑፋት ተኣምራታዊ ዝኾነ ፍጻመ ንኽትኣምኖ ከማን ጸገም። ዛንታ ሰንደና ዝብሉ ወይ ከዓ ዝብላ ብዙሓት ኣለዉ። በንጻሩ ከዓ ብዙሓት ኣለዉ ስቕታ ዝመረጹ ስቕ ኢሎም ዝሓልፉ ማለት እዩ። ሕጂ ንስቕታ ደረጃ የብሉን። ንስቕታ ታሪኽ ሒዝካ ንታሪኽካ ተሰኪምካዮ ናብ ዕድመ እርጋን ምኻድ፣ ከምኡ ቢልካ ከዓ ጸኒሕካ ናብ እቲ ንጠወርነትካ ደው ዘብል መቓብር ምእታው ኣነ ኣይመርጾን እየን ከም ዓንዶም በብዓቕምና ከነበርክት እየ ዝብል። ሕጂ እቲ ብዙሓት ሰብ ሰነድ፣ ብዙሓት ሰብ ውዕሎ ደቂ ኣንስትዮን ደቂ ተባዕትዮን ግና ብዙሕ ታሪኽ ሒዞም ናባይ ይቐርቡ ኣለዉ። ኣብዚ ሓደ ነገር ክብሎ ዝደሊ ነገር ኣሎ። ተጋዳላይ ዓሳ እዩ። ባሕሪ ከዓ ህዝቢ ኤርትራ እዩ። ህዝቢ ኤርትራ ባሕሪ ኮይኑ ንተጋዳላይ እንተዘይዕቕቦ፣ ነቲ ዓሳ ኣብቲ ማይ ናቱ እናሓንበሰ ክነብር እንተዘይክእል ነይሩ፣ ዓሳ ምሞተ ነይሩ። ኣህዛብና ኣብ ወፃእን ኣብ ውሽጢ ሃገርን ዝፈፀምዎ ፍፃመታት ታሪኽ ኣይተተንከፈን ዘሎ። ምናልባት ኣብ ሜድያታት ክሪኦ እንከለኹ፣ ኣብ ኤሪ ቲቪ፣ ኣብ ዝተፈላለየ ኣጋጣሚታት፣ ብፍላይ ሕጂ ዝወፅእ ዘሎ ሜድያታት ዝርጋሕ ኣሎ። ግን ናይ ቅያታት ዝፈፀሙ ኣህዛብና ኣብ ውሽጢ ከተማታት፣ ኣብ ውሽጢ ሕምብርቲ ፀላኢ ኮይኖም ቅያ ዝሰርሓን ዝሰርሑን ክፀሓፍ ወይ ከዓ ክስነድ ዘለዎ ታሪኽ ብዙሕ እዩ ዘሎ። ስለዚ ጎኒ ጎኒ ምስቲ ውዕሎ ናይ ተጋዳላይ፣ እቲ ሓፋሽ ህዝብና ከዓ ክጥርነፍ ዘለዎ ታሪኽ ብዙሕ እዩ። ስለዚ ኣነ ፒሮ ናተይ ናብ ኩሉ እያ ትጥምት። ከምቲ ኣነ ዝጥምቶ ዘለኹ ጸወርነት ክሳብ ደው ዘብል ንታሪኽ ክሕዝ ክፍትን እየ። ጎኒ ጎኒ ከዓ እቲ ሓይሊ ናይቲ ዝርግሐ ናተይ ወሳኒ እዩ። ዘየረኻኸብኩሎም ታሪኽ ክገልፁ ዝኽእሉን ዝኽእላን ዝተፈላለየ ብሕማም ወይ ብኻልእ ዝተፈላለየ ናይ ዕብየት ናይ እርጋን እውን ኣሎ። ታሪኽ ሒዞም ታሪኽ ዝነበሩ ዝስውኡ፣ እዚ ሓደ ካብቲ ዘተሓሳስበኒ ጉዳይ እዩ። ምናልባት ንእግረ መገደይ ከምቲ ዝበልኩኻ፣ ስቕ ክብሉ ዝኽእሉ ስቕ ዝበላ እንተልዮም ኣለዉ እውን። ታሪኽ ክፀሓፍ ዝግብኦ ቅያ ዝሰርሑን ዝሰርሓን ታሪኽኩም ክንፅሕፍ ፀገም የለን። ክንፅሕፍ ንኽእል ኢና። ፒሮታት ኣብ ቦትኡ ወይ ከዓ ኣብ ኩርንዑ ኮፍ ኢሉ ኣሎ። ምፁ፣ ታሪኽኩም ኣዘንትውልና ክንፅሕፍ ኢና ንብል። ምኽንያቱ እቲ ተጋዳላይ፣ ሓንቲ ኣብነት ክበካ፣ ኣብ ሓደ ድፋዕ፣ ምሳሌ ናቕፋ ንሰዶ። ኣብ ውሽጢ፣ ኣብ ድፋዓት ናቕፋ ብዙሓት ድፋዓት እየን ዘለዋ። ኣብ ቅድሚ ፀላኢ ንፀላኢ ዝከታተላ፣ ፀላኢ መታን ናብቲ ድፋዓት ንኸይመፅእ፣ ንፀላኢ ከዓ ንኸይንመፆ ብዙሓት ወተሃደራት ድፋዓት ሒዞም ኣብ ካናላታት ዝኣትዉ፣ ንሕና እውን ኣብ ካናላታት ዝኣተና ኣለና። እቲ ብሓንቲ ካናላ ኮይኑ ንፀላኢ ብሓንቲ መስኮት ንፀላኢ ዝጥምቶ ወይ ከዓ ዝቆፃፀሮ ተጋዳላይ ንምልእቲ ናቕፋ ኣይኮነን ዝቆፃፀር። ንቅድሚኡ ዘሎ እዩ። ነቲ ቅድሚኡ ዘሎ ፀላኢ ብቅድሚኡ ዝመፅእ እዩ። ከምኡ ዝኣመሰሉ ብዙሓት ዋርድያታት ኣለዉ። ኣብቲ ፍፃመ እቲ ኣብ ዋርድያ ወፂኡ ኣብ ቅድሚኡ ዘላ ስፍሓት ናይ ክንደይ ሽሕ እያ ወይ ከዓ ናይ ክንደይ ሜትሮ እያ ዝከታተል ዘሎ ዋርድያ ኣብ ቅድሚኡ ዝተፈፀመ ፍፃሜታት ነቲ ውዕሎ ንሱ እዩ ዝገልፆ። ነቲ ውዕሎቲ ንሱ እዩ ዝፈልጦ። እቲ ነቲ ውዕሎቲ ዘይፈለጦ ኣብ ድሕሪት ኣብ ዕረፍቲ ዝነበረ ተጋዳላይ ነታ ታሪክ እቲኣ ከምቲ ነታ ውዕሎ ወይ ከዓ ነታ ሓለዋ ዝነበረ ኣይከውንን። ስለ ዝኾነ ኩሉ ተጋዳላይ ኣብ ቃልሲ ዝነበረ ነንበይኑ ዓይነት ገፋሕቲ ዓበይቲ መስተንክር ዝኾኑ ታሪክ ኣለዎ። ስለዚ ታሪክና፣ ታሪክ ናይ ተጋዳላይ ንኩሉ ክንፅሕፍ እንተኮይንና ከዓ ቀዳማይ ነገር ፍቅሪ ክህሉ ኣለዎ። ፀሓፋይ ፍቅሪ ክህልዎ ኣለዎ ምስ ሕብረተሰቡ። ፖላይት ክኸውን ኣለዎ፣ እሩም ክኸውን ኣለዎ። ተራራም ዝኾነ ጠባይ ክህልዎ የብሉን። ንታሪክ ክሰግድ ክኽእል ኣለዎ። ታሪክ ክሰግደሉ፣ ኣህዛብ ክኣምኑሉ። ብመሰረት እቲ ንፅሑፉ ፅሑፍ ናይቲ ሕብረተሰብ ስለ ዝኾነ ምእዙዝ ነቲ ሕብረተሰቡ ገለ ነገር ኣበርክቶ እውን ክገብር ኣለዎ። ኣብ ክንዲ ንዓይ ጥራሕ ንህዝበይ እውን ክብል ኣለዎ። ፀሓፍትና ሃብታማት ማለት ኣይኮኑን። ግን እንታይ ንርኢ፣ ዝኾነ ፀሓፋይ ክዓርፈሉ ጥራሕ ብሓደ ግዜ እዩ ዝሓስብ። ዝገብሮ ኣበርክቶ ንእሽተይ እዩ። ንዕኡ ጥራሕ ዝሓስብ እንተኮይኑ ታሪክ ናይቶም ኣህዛብ ስለ ዝኾነ ብመሰረት እንድሕር ንህዝብኻ ትሓስብ ኮንካ እሞ ከዓ ኣበርክቶ እንድሕር ትገብር ሃሊኻ ኮንካ እቶም ታሪክ ዘለዎም ሰባት መፂኦም በዓል እዚ ታሪክ ዘሎ ክንነግረካ ኢሎም ነቲ ታሪክ ብመልክዕ ፅሑፍን ብመልክዕ ሕቶን መልስን ከቕርቡልካ ክእሉ እዮም። እሞ ኣነ ክሪኦም ከለኹ ብዙሓት ካብቲ ኣህዛብና ይኹኑ፣ ካብቲ ተጋዳላይ ይኹኑ፣ ካብቲ ዋርሳ ይኹኑ ናይ ትማሊ ውዕሎ ዝነበረ ተኣምራት እዩ። ፈፂምካ ክትኣምኖ ዘይትኽእል እሞ ከዓ ኣብ መበል 20 ክፍለ ዘመን፣ ኣብ መበል 21 ክፍለ ዘመን ዝተፈጸመ ግፍዒ ወይ ከዓ ወራር ናይ ጃንዳ ወያነ ዝነበረ ኣብኡ ዘሎ ታሪኽ ፈጺምካ ብ100 ዓመት ሰኒድካ ዝውዳእ ኣብቲ ሜዳ ዝነበረ ከምኡ ብዙሓት ጸሓፍቲ ስለ ዝድለ ተረኽቲ ኣለዉ፣ ኣይተሳእኑን። ግን እንታይ እቲ ሞስት ምብጋስ ማለት እዩ። ጸሓፋይ ክብገስ ኣለዎ። ክብገስ ተኮይኑ ጸሓፋይ ግን ጸሓፋይ ክኸውን ሓደ ሰብ ወይ ከዓ ጸሓፋይ እንተኮይኑ ሓደ ሰብ ከዓ ዘድልይዎ ከም ዝበልናዮም ዓንተቦይ ናይ ቁጠባዊ ኩነታት፣ ናይ ማሕበራዊ ኩነታት ናቱ፣ ምክንያቱ ምጽሓፍ ወይ ከዓ ስነ ጥበብ ብዙሕ ነገር እዩ ዝሓትት። ቀሽን ኣርቲስትን ኣብ ዓዲ እዩ። ሓቂ ክንዛረብ ኣብ ዓድኻ ኮንካ ኢኻ ክትመርምር ትኽእል፣ ኣብ ዓድኻ ኮንካ ኢኻ ታሪክ ክትጽሕፍ ትኽእል፣ ነቲ ሕብረተሰብ ኣብ ዓድኻ ኮንካ ኢኻ ኩሉ ነገር ክትኮነሉ ትኽእል። ስደት ከምቲ ዝበልክዎ ግናይ እዩ። ኣብ ስደት ኮንካ ንክትጽሕፍ፣ ኣብ ስደት ኮንካ ሓደ ተኣምራታዊ ዝኾነ ጽሑፍ ክትጽሕፍ ኣይኮነንሲ፣ ዝኾነ ይኹን ቀሊል ታሪክ ክትጽሕፍ እውን ዝነዓቕ ኣይኮነን፣ ከቢድ እዩ። ዝኾነ ግን ገና ዘይተዘንተወ ታሪክ ይበዝሕ ካብቲ ተዘንትዩ ዘሎ። እቶም ታሪክ ፈጺሞም ዘየዘንተውዎ ወይ ከዓ ክጽሕፉ ዘይከኣሉ ሰባት ግን እዋ ብዝተፈላለየ ሜድያታት ንራኸብ ክንጽሕፍ ድልዋት ኢና ይብል። ብመጠኑ ግን ክሪኦም ከለኹ ታሪክ ናይ ምዝንታው ብዙሓት ሪአ ኣለኹ፣ ሞራል ረኺበ፣ ናይ ብሓቂ ደስ ኢሉኒ ከማን ንክጽሕፍ። ዓበይቲ ሰባት ሰውራ፣ ነቲ ሰውራ መሪሖሞ ዝመፁ፣ ኣብ ሰውራ እናተመርሑ ዝመፁ፣ ብሃገራዊ እምነትን ብውድባዊ እምነትን ነቲ ቃልሲ ብስብራ ትሽዓተ ብሄራት ተመሪሖም ናጽነት ዘምፅኡ ብዙሓት ሓርበኛታት ኣብ ውዕሎ ሃገራዊ ቃልሲ ብዙሕ ኣበርክቶ ዘለዎምን ኣብ ከባቢና ኣለዉ፣ ኣብ ውሽጢ ሃገር ኣለዉ፣ ኣብ ኩሉ ኣለዉ። ጥራሕ እንታይ እዩ ዝድለ ማለት እዩ? ብኸምዚ ጌርና ድምፅና ተስሚዕናዮም፣ ብኸምዚ ሕጂ ትገብሮ ዘለኻ ቆርብናዮም። መጠኑ ክሪኦ ከለኹ እቲ ናተይ መዐቀኒ ግን ደሓን ይመስል። ሕራይ፣ ወዲ ቀሺ፣ ምናልባት ግዜ ኣንዊሐልካ ሕቶታተይ እንዳዛዘምኩ እየ ድኸይድ ዘለኹ። ናይ መወዳእታ ሕቶይ ምናልባት እንታይ እያ ትብል? እቶም ኣርካናት፣ ትንክፍ ኣቢልካ ሓሊፍካ ኸዓ፣ እቶም ኣርካናት መራሕቲ ሰውራን ካድራቱን ብሓፈሻ ኸዓ ኩሉ ተጋዳላይን ሓፋሽ ውድብ ኣብ ግዜ ሰውራ ቃልስን ዝፈጸምዎ ሃገራዊ ጅግንነት ውጽኢቱ ሃገር እዩ። ውሉዱ እሞ እቶም ነዚ ውዕሎ እዚ ናብዚ ሰፍሐ ፍረ ናጽነት ወይ ከዓ ሃገር ዝወለዱን ዝወልዳን በብሓደ ይሓልፉ ኣለዉ። ታሪኾም በብውልቅን ሓባርን ኣብ መጽሓፍን እንታይ ክግበር ኣለዎ ትብል? ዓወት ስነ ጥበብ ቁጥባዊ መዳይ ብኸመይ ክትገልጾ ወይ ብኸመይ ትገልጸልና? ጽቡቕ ሕቶ፣ ጽቡቕ ሕቶ ናይ ብሓቂ። ትማሊ ሎሚ ኣይኮነን፣ ሎሚ ጽባሕ ኣይኮነትን፣ ጽባሕ ካልእ እያ፣ ሎሚ መዓልቲ ካልእ እዩ፣ ትማሊ ኸዓ ካልእ እዩ ነይሩ። ከምዚ ሰባት ናብ ውድድር ክኣትዉ ከለዉ፣ ተዳሎ ተባሂሎም ክጎዩ ከለዉ፣ ወይ ከዓ ናብ ሓደ መንጠር ነጥቢ ንክትበጽሕሲ፣ ናህሪ ድልየካ እዩ። እቲ ናህሪ እንተዘይሃልዩካ ነቲ ሸቶ ክትወቕዖ ኣይትኽእልን ኢኻ። ቢኮዝ ስለዚ ኢና ንሕና ካብ ሓደ ናብ ሓደ ክንበጽሕ ከለና ናህሪ ወሲኽና ስፒድ ጌርና ነጢርና ሽዑ ናብ ዕላማ ንበጽሕ። ሕጂ ነቲ ዕላማ እዚ ዝወቕዑ ኣዝዮም ዕዉታት ሰባት እዮም። ምኽንያቱ እሶም ዝተዓወትሉ ቦታ እቲ ካልእ ብዝሓሸ ዓወት እዩ ዝቕጽል። ምኽንያቱ እቲ ዝሓየለስ ንሱ እዩ፣ ንሳቶም እዮም ማለት እዩ። ሓደ ሓደ ግዜ ኣነ እንታይ እዩ ዝረኣየኒ፣ ኣሰለት ዝበሃል ኣብ ሳሕል ኣሎ። ኣሰለት ዝበሃል ገዚፍ ገበል እዩ፣ ንሰባት ዝበልዕ፣ ንሰባት ተጠምጢሙ ደም መፅዩ ዝቐትል ገበል ዓይነት እዩ። ነብሪ ዝበሃል እንስሳ ኣሎ፣ ኣንበሳ ዝበሃል እንስሳ ኣሎ፣ ካልኦት ዝተፈላለዩ ንሰባት ዝፃብእዎም ብዙሓት እዮም። ኣብ ከምዚ እዮም እዞም ዝሓልፉ ወይ ከዓ እዚ እሎይና ወይ ከዓ ዝገድፉና ዘለዉ ሓርበኛታት ንብሎም ዘለና። ወዲ ሰብ ብዛዕባ ውዕሎ ቀዳሞት ዘየኽብር ተኮይኑ ሰብ ኣይኮነን ንዓይ። ሰባት ኣብ ታሪክ ቀዳሞት ዘይነብሩ ተኮይኖም፣ ብታሪክ ናይ መን ከም ዝኮርዑ ካልእ ሙሉእ ሓሳባት እየ ክረክበሎም ዝደሊ ኣነ። ኤርትራዊ ኮይኑ ከዓ ንሰማእታቱ ዘየኽብር እንተኮይኑ ንዓይ ቦታ የብሉ። ኤርትራዊ ኮይኑ ኣብ ክብሪ ኣህዛብ ደው ዘይብል ተኮይኑ ምናልባት ናይ ሃገራውነት ኣብ ሕቶ ዘእቱ ኣይኮነን። ምኽንያቱ ሰባት ተሰሊዖም ወይ ከዓ ሕቖኦም ተሰላሊዖም እዮም ሃገር ፈጢሮም። ንመስዋእቲ መስዋእቲ መስዋእቲ ኢልና ጥራይ ክንገልፆ ዘይኮናስ በቲ ግቡእ መግለፂ ክንገልፆ ክንክእል ኣለና፣ ክንትንትኖ ኣለና። ኤርትራ ሰባት እንተዘይስውእዋ እቶም 66,000 ሰማእታት ዝበልናዮም፣ ብኣጠቓላሊ ናፅነት ክሳብ ዝመፅእ ልዕሊ 100,000 ዝኣክል ኣህዛብና ሰዊኦማ እዮም ኤርትራ። እዞም ልዕሊ 100,000 ዝኣክል ኣህዛብ ምእንቲ ኤርትራ ዝሞቱስ ነፍሲ ወከፍ ሓደ ሰብ ኣርባዕተ ቆልዓ ዘምፅእ እንተነይሩስ ክንደይ ዝኣኽሉ ስድራ ቤታት እዮም ጠፊኦምና። ህዝቢ ኤርትራ በኺዩ ኣይፈልጥን እየ፣ ነቢዑ ይፈልጥን እየ። ካብ ንብዓት ዝርከብ ነገር የለን። ነቢዕኻ ዝርከብ ነይሩ እንትትኸውን ልዕሊ ዝኾነ ይኹን ዜጋ ኤርትራዊ ተጋዳላይ ምነብዐ። ምኽንያቱ ኣቀባብራ ናይ ተጋደልቲ ብዝያዳ ስለ ዝፈልጥ። ካብ ዓለም ከዓ ነቢዕኻ ዝርከብ ዓወት ነይሩ እንትትኸውን ልዕሊ ዝኾነ ይኹን ህዝቢ ኤርትራ ምነብዐ። ምኽንያቱ በቲ ዝበልሐ ነገር ዝተገርፈ፣ በቲ ዝሓየለ ነገር ዝተኣስረ፣ በቲ ዝመፀፀ ነገር፣ መርዛዊ ነገር ዝተመረዘ ሕብረተሰብ እንተልዩ ህዝቢ ኤርትራ እዩ። ግን ሳላ ኣዝዮም ጥሙራትን ሓድነታውያንን ንበሊሕ በሊሕ ከይበሉ፣ ንፀላም ፀላም ከይበሉ ብርሃን ኢሎም፣ ቅድሚ ብርሃን ፀላም ከም ዘሎ ነቲ ፀላም ኣሚኖም በቲ ፀላም ሓሊፍና ኢና ብርሃን ንረክብ ኢሎም ዝተሰየፉን ዝተሰውኡን ዝተቓለሱን፣ ከምኡ ከዓ ዕድሚኦም ብሙሉእ ንሃገር ወፍዮም ናፅነት ዘምፅኡ ወለዶታትና፣ ነዞም ሰባት እዚኣቶም ከም ሃዋርያ ክንሓስብ እንተዘይክኢልና ኤርትራውያን ኣይኮንናን። ኣህዛብና ነዛ ሃገር እዚኣ ኩሉ እንትናኦም ዝወፈዩ እዮም። ብፍላይ እቲ ክግበር ዘለዎ ኣብ ታሪኽና እንዲና ንዛረብ ዘለና፣ ኤርትራ ሲ ሃገራውነት ዝበሃል ኣይነበረን ኢሎም ኣሜሪካውያን ኣብ ሰብዓታት ከም ዝመፀ ሃገራውነት፣ ድሒሩ ዝመፀ ሃገራውነት ከም ዝነበረ ኤርትራ ብዙሕ ክዛረቡ ሰሚዕና ኢና። እዞም ናይ ሱፐር ፓወር ዝበሃሉ ስለምንታይ ከምኡ ዝበሃል? ኤርትራ ብርእሳ ዘይትኽእል ሃገር፣ ውሑድ ህዝቢ ዘለዋ፣ ብቁጠባ፣ ማሕበራዊ፣ ብኩሉ ነገር መጥቃዕቲ ዝተኻየደ ሃገር እያ። ሃገራውነት፣ ኤርትራውነት ዝበሃል ነገር ሓደ ሰብ እውን እንተኾነ ኣብ ኤርትራ ምስ ሃለወ ሃገራውነት መንነት ተፈጢሩ እዩ ብኤርትራ። መንነት ምዕቃብ ናይ ታሪኽ፣ ሃገራውነት ምዕቃብ ህላወ ናይ ዘለኣለም ሓንቲ ሃገር ወይ ከዓ ሃገርነት ዝበሃል ደልዲሉን ፀኒዑን ንክቕፅል፣ ብፍላይ እዛ ዘይነበረት ኤርትራ ጭብጥቲ ሃገር ንክትከውን ወይ ከዓ ምልእቲ ሃገር ንክትከውን እዞም ዝሓልፉ ዘለዉ ነቲ ክእመን ዘይከኣል 90 ሚልዮን ዝኣህዛቡ ብመሪሕነት ደርግ ወይ ከዓ ቅድሚኡ ዝነበረ ሃይለ ስላሴ እንተርኢና፣ እቶም ገዛእትና ንብል ዘለና፣ ንብዝሒ ኣህዛቦም ኣብ ዘይግቡእ ቦታ እትዮም ንሓንቲ ካብ ዝኾነ ይኹን ሸርሒ ነፃ ዝኾነት ሃገር፣ ሰላማዊ ዝኾነ ህዝቢ፣ ባይቶ ዘለዎ ተቐባሊ ህዝቢ፣ ትሕትና ዘለዎ ሕብረተሰብ ዝወረሩ ባዕዳውያን ገዛእቲ፣ ምስቲ ቁፅሪ ናይ ኣህዛብ ዝነበረ ን3 ሚልዮን ፈረቓን ዝኣክል ህዝቢ ኤርትራ፣ እዚ 3 ሚልዮን ፈረቓን ዝኣክል ህዝቢ ኤርትራ ናፅነት ከምፅእ ኢልካ ዝሕሰብ ኣይነበረን። መሪሕነት ረኺቡ። መሪሕነት ወሳኒ እዩ። እዞም መራሕቲ እዚኣቶም ሰውራታት፣ ክንደይ ሰውራታት ርኢና ኢና ኣብ ዕድሜና። ዋላ ኣብዚ ሕጂ ዝቐረባ ናይ በዓል ስሪላንካ እንተሪኢኻ፣ ስጋብ ነፋሪት ዝወነኑ ፋሕፋሕ ክብሉ ርኢና ኢና። ስለምንታይ? ኣዋሉ መራሕቲ ናይ ዝሙትን ናይ ስርቅን ናይ ብልሽውናን ናይ ምጥፍፋእን ናይ ምብትታን፣ ዓዲ ዓድኻ ብኣውራጃን ብቀበልያን ወዘተ ወዘተ ፋሕፋሕ ዝበለ ኣተሓሳስባ ዘለዎም መራሕቲ ስለ ዝኾኑ ክዕወቱ ይኽእሉ። ኤርትራ ግን ሓራ ዕድለኛ ሃገር ኮይና ጥራይ ኣይኮነን። ናይ ዕድል ዕድለኛ፣ ናይ ብሓቂ ብቕዕቲ ሃገር፣ ብቑዓት ሰባት ረኺባ፣ ካብ ኩሉ ነፃ ዝኾነ ኣተሓሳስባ ዘሎ። እዞም ወለዶታት እዚኣቶም ታሪኾም ወርቃዊ ታሪኽ ስለ ዝኾነ ከመይ ጌርና ኢና ክንስንዶም? እዚ ናይ ሕጂ ንኸዶ ዘሎ ኣካይዳ፣ እዚ መንግስቲ ዝኸዶ ዘሎ ናይ ብሓቂ ኣብ ባህሊ ኤርትራ ዝፈጠሮ ዕብየትን ምዕባለን ፈፂምካ መዕቀኒ የብሉ። ኣብ ግዜ ሰውራ ንባህሊ ኤርትራ ናብቲ ዝለዓለ ሓያል ወይ ከዓ ንፀላእቱ ዝድህኽ፣ ንባህሊ ሃገሩ ናብ ዝለዓለ ዘወንጭፍ ውድብ ስለ ዝኾነ ወይ ስለ ዝነበረ ንኩሉ መድረኻት በቲኑ ናብ ዘለናዮ መድረኽ ኣብፂሑና። እቶም ወለዶ እቲኣቶም ኣብ ሰዓት እዚ እቶም ወለዶታት ነቲ ሰውራ ዝመርሕዎ ወይ ከዓ ነቲ ሰውራ ዘካይድዎ ዝነበሩ ነዚ ናፅነት ዘምፅኡ ሰባት ብመሪሕነቶም ብቑዓት ካብ ኮራፕት፣ ካብ ምጥፍፋእ፣ ካብ ዕባኻ ንክሓከካ፣ ካብ ወዲ ከባቢ፣ ወዲ ከባቢኻ፣ ወዲ ዞባይ፣ ወዲ ዞባኻ ሓራ ዝኾነ ኣተሓሳስቦም ናፅነት ዝለበሰ ውጥናቶም ወይ ከዓ ኣካይድኦም ነዚ ሃገር እዚ ህልው ገይርዎ። ዋላ ነቲ ሱፐር ፓወር ዝበሃል ሓይሊ ስዒርዎ። ብኩሉ፣ ብስነ ወተሃደራዊ፣ ብስነ ቁጠባ፣ ብስነ ፖለቲካ፣ ብኩሉ ተሓቲትና። እዞም ሰባት እዚኣቶም ንኣበይ ክመፁ ከለዉ፣ ንሕና እውን እናማዕበልና ክንመፅእ ኣለና። ዘሎ ወለዶ እንታይ ክገብር ኣሎ? ኮሚቴታት ክቀውም ኣለዎ። ማሕበራት፣ ጸሓፍቲ ዝፈርይሉ፣ እቲ ሕብረተሰብ ከዓ ብዛዕባ ታሪኹ ኣብ ዝለዓለ ደረጃ ንክበፅሕ ጸሓፍቲ ክተባብዕሉ ዝኽእሉ መደባት ንክፍጠር ብሞያዊ ማሕበራት ዋላ እኳ ተወዲቡ እንተሎ ሓገዝ ከም ዘድልዮ መንግስቲ ሃገር ጥራይ ዝመርሕ ናይ መንግስቲ ስራሕ ናይ ህዝቢ ስራሕን ክፈላለ ክእል ኣሎ። ሃገር በቲ መንግስቲ ትመሓደር፣ ህዝቢ ከዓ ጉባኣቱ ከበርክት። ኩላትና እዞም ሰማዕቲ ዘለና ኣብ ሃገራዊ ባህላዊ ዕብየት፣ ኣብ ቁጠባዊ ዕብየት፣ ኣብ እቲ ብፍላይ ኣብ ታሪክ ንዛረብ ስለ ዘለና ታሪክ ዘይብሉ ሕብረተሰብ ድኹም ስለ ዝኾነ ኣብ ታሪክና መታን ክንዓቢ ተነባቢ ታሪክ ንክህልወና መቕረዝ ዘለዎ ታሪክ ንክኸውን፣ ብእንግሊሽ ተቀየርካዮ፣ ብዓረብ ተቀየርካዮ፣ ብጣልያን ተቀየርካዮ፣ ብኩሉ ተቀየርካዮ ፍቱው ዝኾነ ታሪክ ንክኸውን ዝተመመየ ሴንሱር ዝኾነ ታሪክ ኮይኑ እሞ ከዓ ፋክት ናይ ብሓቂ ስጋብ መምሃሪ ንቤት ትምህርትታት ንክኸውን እንታይ ኢና ክንገብር? ኮሚቴታት ከነቕውም በብዘለናዮ ምስ መንግስትን ምስ ህዝብን ብሓባር ኮይና ክንሰርሕ ኩላትና ኣህዛብ ስለ ዝኾና እንድሕሪ ሓያል ዝኾነ ቁጠባዊ ሓይሊ ተረኺቡ ጸሓፍቲ ይፈልዩ፣ ብኡ መሰረት ከዓ ታሪክና ይስነድ። ዝተረፈ ግን እዞም መራሕቲ ሰውራ፣ መራሕቲ ሰውራ እዮም። ንታቦት እንታይ ክትገብሮ ትኽእል? ክትትንክፎ ትኽእል ታቦት። ዘለናዮ እዋን መልሓስ ዘፅረየ ብዙሕ ዘረባ ንሰምዕ። ኩሉ ሰብ ክዛረብ ይኽእል እዩ። ናይ ብጥሩሕ እዩ እኳ። ገንዘብ ዝኽፈሎ ኣይኮነን ዘረባ። ኣብ ናይ ጥሩሑ ዘረባ እዳውካ እግርኻን ኣፍካን ክትጥርንፍ ጥራይ ዘለካ። ኣብቲ ናይ ገንዘብ ዝኽፈሎ ዘረባ ጣዕትና ጥራይ ይሕሸና እየ ዝብል ኣነ። ምኽንያቱ ቁም ነገራዊ ስራሕ ክንሰርሕ እንደሊ። ምኽንያቱ እቲ ሕጂ ዝጋገ ንምንታይ እዩ ዝጋገ ኢልና ክንሓስብ እውን ንኽእል። ንጀጋኑኻ ምፅራፍ፣ ንጀጋኑኻ ምንእኣስ፣ ንሓርበኛታትካ ዘይናቶም ምስሊ ምሃብ ማለት ብጥራሕኻ ብዘይ ክዳውንቲ ኣብ ሓደ 10,000፣ 20,000፣ 1 ሚልዮን ዘለዎ ህዝቢ ክዳን ተኸዲነ ኣለኹ ኢልካ ብጥራሕኻ ምኻድ ኮይኑ ይስምዓና። ኣብዚ ታሪክ እዚ ኩላትና ሰነድቲ ክንከውን ዘይንኽእል እኳ ተኾንና፣ ሰነድቲ ንክፈርዩ ግን ምውድዳብ ናይቲ ምምዕባል ናይቲ ስነ ጥበብ ንብቑዓት ወይ ከዓ ክኾኑና ክእሉ እዮም ዝበሃሉ ጸሓፍትን ደረስትን ተመራመርትን ሰባት ሞራላዊ ድጋፍ የድሊ። ምኽንያቱ ከምቲ ዝበልኩኹም ኣንተበይ ንኽትጽሕፍ ግዜ ድልየካ፣ ንኽትመራመር ግዜ ድልየካ፣ ጎነ ጎኒ እንድሕር ካልእ ህይወት ሃልዩ ኮይኑ ከቢድ እዩ። ርእየ ኣለኹ ኣነ ብቐንዱ ደራፋይ ኮንካ ማይክሮፎን ሒዝካ መድረኽ ጓል ወዲ ቀሺ ኣባዲ ኢልካ ክትደርፍን ክትጽሕፍን ነንበይኑ እዩ። መጽሓፍ ካልእ ትርጉም እዩ ዘለዎ። ምስ ኢልካ ደራፋይ ግን ዝኾነ ሰብ ደርፍ ኣሎ ሰዓት፣ ዝኾነ ሰብ ደርፍ ኣሎ፣ ዝኾነ ኮፒ ደርፍታት ደርፍ ኣሎ፣ ዝኾነ ሰብ ደርፍ ኣይክእልን። ስለዚ ሓርበኛታትናን ጀጋኑናን ታሪኾም ክዕቀብ እንተኾይኑ ብሓፈሽኡ ኣህዛብና ቅያ ዝሰርሐ ትማሊ ዘይተፈንቀለ ታሪኽ ደቂ ኣራዊት ንብል፣ ውዕሎ ኮማንዶ ንብል፣ ውዕሎ ፈዳይን ንብል። ተኣምኖ ኣይትኽእልን ኢኻ ናይ ፈዳይን ስራሕ። ኣብ ውሽጢ ከተማ ስራሕ ዝነበረ ስራሕ ተጻሒፉ ድዩ ከምቲ ግቡእ? ክትኣምኖ ኣይትኽእልን ኢኻ። ኣስመራ ኣብ ኢዶም፣ ኣብ ውሽጢ ከተማታት እቲ ዝግበር ዝነበረ ስራሓት ኣብ ውሽጢ ኣቲኻ ተሪኢኻዮ፣ በዚ ናይ ሕጂ ዘሎ ወለዶ ነቲ ሰዓትቲ ብኸመይ ጌርካ ተረድኦኻ ብኩሉ ቋንቋ ስለ ዝኾነ፣ ሰርች ናይ ምግባር ከምቲ ታሪኽ ንብል ኢና። ታሪኽ ሲ ታሪኽ ናይ ህዝባዊ ግንባር ተምፂናዮ ነቲ ታሪኽ ኣንቢብካ ፈሊጥካ ምስ ከዓ ነቲ ታሪኽ ሰርች ጌርካ ኣፅኒዕኻ ናብ ሓደ መፅሓፍ ክትቅይሮ ጌጋታት ከይትፍፅም ማለት እዩ። ምክንያቱ ኣብ ኤርትራ ናይ ሓሶት ታሪኽ ስለ ዘየሎ ልቢ ወለድ ምፅሓፍ ኣየድልየናን እዩ ንሕና። ባይ ዘ ወይ ልቢ ወለድ ዘድልዮ ኣይኮነን እቲ ሕብረተሰብ። ጥምረት ናይ ውዳበታት እንተልዩ፣ በብማሕበሩ፣ ንምሳሌ ማሕበር ስነ ጥበባውያን ክበሃል ከሎ ናይ ሰኣልቲ ኣሎ፣ ናይ ሙዚቀኛታት ኣሎ፣ ናይ ጸሓፍቲ ኣሎ ወዘተ። ጸሓፍቲ ግን ልዕሊ ኩሉ ከም ዘድልዩና ብተግባር ርእዮ ስለ ዘለኹ ኣነ ከቢድ ስራሕ ስለ ዝኾነ፣ ኣህዛብና ተገዲሶም ክርእይዎ ክኽእሉ ኣለዎም ይብል። ካልእ ዓወት ስነ ጥበብ ብቁጠባዊ መዳይ ከመይ ትገልጾ ዲኻ ኢልካኒ? እወ፣ ብኸመይ ትገልጾኒ? ዓወት ስነ ጥበብ ብቁጠባዊ መዳይ ብኸመይ ትገልጾ? ብቁጠባ ብገንዘብ ተርእዮ ዜሮ እዩ። ዋላ ሓንቲ ካብ ስነ ጥበብ ትረኽቦ፣ ካብ ደሪፈ ጽሒፈ ክዕወት እየ ኢሉ ዝተበገሰ ኣነ ከም በዓል ማይክል ጃክሰን ዝኾነ ኣብ ኤርትራ ኣይረኣኹን። ማለት ዋላ እቶም ጸሓፍቲ ዝበሃሉ፣ ምሳሌ እቲ ናይ ብሓቂ ኣብ ታሪኽና ዓቢ ኣበርክቶ ገይሩ ንብሎ ጸሓፋይ ኣብ ኤርትራ ናይ ብሓቂ ኣለዉ። እዞም ጸሓፍቲ እዚኣቶም ግን ብቁጠባ ኩነታቶም እንተሪኢኻዮም ከም ኖርማል ከም ተራ ሰብ እዮም ዝነብሩ። ግን እቲ ዝዓበየ ዓወቶም እንታይ እዩ? እቲ ሕብረተሰብ ንሓንጎሎም ተለቂሑ ብሓንጎሎም ዝጸሓፍዎ ታሪኽ ንታሪኹ የንብብ ኣሎ። ከምቲ ኣንተበይ ዝበልኩ ታሪኹ ዘይፈልጥ ወዲ ነብርስ ወዲ ድሙ እንተኢሉሲ፣ ዋእ ኛው እየ ዝብል ታሪኽ ዘለኒ ዝብለካ ዘሎ ናይ መን ጸገም፣ ናይ ኣቦኡ ወይ ናይ ኣዲኡ ወይ ናህና እዩ ማለት እዩ። ስለዚ ጸሓፍትና ንታሪኽ ኣህዛቦም ከምቲ ክኾኖ ዝግብኦ፣ ከምቲ ዝሰርሖ፣ ከምቲ ነቲ ታሪኽ ክኾኖ ዝግብኦ ጽሒፎምልና። ስለ ዝጸሓፉልና ነቲ ዝጸሓፍዎ ጽሑፍ ከኣ ንሕና ኣህዛብ ብኡ ተወኪስና ታሪኽ ነቲ ዝመጽእ ወለዶ ንምህር ኣለና እንተኢልና እዚ ንኦም እኹል ኮይኑ ይስምዓኒ ኣብዚ ግዜ ዘለናዮ። ምኽንያቱ ኤርትራዊ 80 ፐርሰንት፣ ልዕሊ 80 ፐርሰንት እውን ህዝቢ ኤርትራ ሲ ሓረስታይ እንተኢልናዮ ጌጋ ኣይኮነን። ምኽንያቱ ሓረስታይ፣ ሸቃላይ፣ ገባራይ፣ ንኡስ ብርጅዋ ወዘተ ኢልና ነብል ሃብታማት ክንደይ ፐርሰንት ኢና ክንብሎ? ኣብ ግዜ ብረታዊ ቃልሲ 20 ፐርሰንት ይዝከረኒ ንብሎ ነርና። ሕብረተሰብ ኤርትራ ብሓፈሽኡ ኩሉ ተቓላሳይ እዩ። ኩሉ ምእንቲ ሃገር ዝሰርሕ እዩ። ጸሓፋይ ከምኡ፣ ተኳሳይ ከምኡ፣ ደራፋይ ከምኡ። ብቕዓት ኣላልዩ ነቲ ብቕዓቱ ነቲ ሕብረተሰብ ዘገልግለሉ እምበር በቲ ብቕዓቱ ገይሩ ዝለዓለ ፐርሰንተጅ ናይ ቁጠባዊ ሓይሊ ዝረኽበሉ ይኮነ። ኣነ ብወገነይ ተርእዮ እዚ መጽሓፍ ናተይ ናይ ቀረባ ኣለኩም መጽሓፍ ቅብሲ ንምንታይ ዝኣክል ገንዘብ ወጻኢታት ገይራትሉ? ን1000 ክትሕትም ድሕሪ 4000 ዶላር ኮይኑ ወጻእስ እንታይ ክረኽበላ ክእል? ክንደይ መጽሓፍ ክትሸይጥ? ድሕሪ 500 ተሸይጡ ሲ ንምንታይ ክሰራ ኣለዎ? ብገንዘብ ዲና ክንጥምቶ ዋላስ ብሃገራዊ ታሪኽ? ኣነ ናብቲ ቁጠባዊ ኩነታት ብዙሕ ኣየቕለብኩን ዘለኹ። እቲ ዝመጽእ ዘሎ ወለዶ ሃብታም ክኸውን ጥራሕ ኢና ተስፋ ንገብር እምበር ንሕና ቁጠባዊ ኩነታትና ኣዚና ሃብታማት ክንከውን ኣነ ኣይተረኣየንን። ብሓፈሽኡ ግን ሃብታም ርእሲ፣ ሃብታም ሓንጎል፣ ሃገራዊ ኣተሓሳስባን ሃገራዊ ንብልጽቲ ኤርትራ ዝሰርሕ ጸሓፋይ ጥራይ እዩ። ዋላ ትማል ብህይወት ዝሓለፈ ተስፋይ ገብረኣብ እንተሪኢኻዮ፣ ካልኦት ከም በዓል ኢሳያስ ጸጋይ ኣብ ዝተፈላለየ ጽሑፋት፣ ኣብ ዝተፈላለየ ድራማታት ዝሰርሑ እንተሪኢናዮም ሲ፣ እዋ፣ ንፈልጦም ኢና። ሓደ ኢና ኩላትና እኮ። ንርሓቕ፣ ኣብቲ ሃገር ንሃሉ። ከምዚ እንታይ እሞ ዝበሃል፣ ኣርዒካ ዝፈነኻያ ደርሆ ድያ ወይ ዛግራስ ዝፈነኻያ ዝመስላ ገለገለ ዝበሃል። ሕጂ እቲ ነንበይኑ፣ ኣብ ነንበይኑ ቦታታት ንንበር እምበር፣ ኩላትና ብስጋ እንተረሓቕና ካብ ዓድና መንፈስና ኣይረሓቕናን። እቲ መነባብሮ ናይ ቁጠባዊ እትዋት ክሪኦ እንከለኹ ኣነ፣ ዝኾነ ይኹን ኣርቲስት፣ ጸሓፋይ ይኹን ደራሳይ፣ ገጣማይ፣ ኣዝያማይ፣ ኩሉ ኣብ ሃገራዊ ኣበርክቶ ጥራይ ብኸምኡ ክንድምድሞ ይሓይሽ። ዋላ ካብቶም ዝለዓሉ ደረፍትና ኣብ ሃገራዊ ቃልሲ ዓቢ ኣበርክቶ ዝገበሩ ከም በዓል ድምጻዊ ወዲ ትኹል፣ ካልኦትን ኩላቶም በዓል ዘማች፣ መን እሞ ክትብል ኢኻ? ንመን ገዲፍካ ንመን ከተልዕል? በዓል በረኸት መንግስተኣብ፣ በዓል የማነ ባርያ፣ ኩላቶም እዚኦም ኩሎም ትግራውያን ኣቦታትና ደረስትን ካልኦት ኩሎም ጸሓፍቲ፣ በዓል ኣለምሰገድ ተስፋይ፣ ኣለምሰገድ ተስፋይ ንምንታይ ጽሑፋት ጽሒፉ? ስለዚ ቪላታት ኣለዎ ወይ ከዓ ሆቴላት ኣለዎ ትብል ሃገር እያ ናቱ፣ እታ ሓወልቲ ናቱ ማለት እዩ። ሕጂ እንታይ ኢና ክንብል? ብቁጠባ ተሪእናዮ፣ እቲ ሕብረተሰብ እዩ ሃብቲ ናይ ስነ ጥበብ። ሕብረተሰብ እዩ ብሞራል ኢና ንነብር፣ ብሞራል እዩ ዝነብር። እዛ ኣነ ብወገነይ ክሪኦ እንከለኹ ኣብዚ መጽሓፍ እዚ ተዘርጊሑ ዘሎ፣ ዋላ እዚ እንግሊዝ ዘርጊሐዮ ዘለኹ ነቲ ሕብረተሰብ ክብል እየ ዘርጊሐዮ ዘለኹ እምበር፣ ብማይናስ ብቁጠባ ካብ ጅባይ ዝሰርሖ ስራሕ ስለ ዝኾነ እትዋት የብሉን። ግን እትዋቱ መዘርዝን ስለምንታይ ረኸብኩን ኢልካ ኮ ትብለሉ ዘይኮነስ፣ እቲ ቀንዲ ዕላማ፣ እቲ ዝተበገሰካ ዕላማ እቲ ወሳኒ እዩ ማለት እዩ። ብሓቂ፣ ብልቢ ወዲ ቀሺ፣ ምናልባት ኩሉ ግዜ ኣብ ኲናት ዘይወዓለ በሊሕ እንድዩ። ምናልባት ሓደ ሓረስታይ ሓንቲ ታኒካ እኽሊ ዘሪኡስ ሓደ ኩንታል ክረክብ ከርተት ትብል። እዚ ናትና ስነ ጥበብ ከምዚ ትብሎ ዘለኻ ግን ብኸመይ ጌርኩም ትንቀሳቐሱ ኣለኹም? ከማን ኣነ ብጣዕሚ እቲ ሕልና ናይ ገድሊ፣ እቲ ሕድሪ ናይ ውርሻ፣ እቲ መጽባዕታት ተዘይኮይኑ፣ ከምዚ ዝበልካዮ ናይ ብሓቂ ነዚ ድስሕቶ ኣሎ ሰብ ኣይብልን እየ፣ ግን እንታይ እሞ ከምቲ ዝበልኩኻ እዩ፣ ጸጉ የብዝሓልኩም ፈጣሪ ጥራሕ ኢኻ ክትብሎ ትኽእል። ምናልባት እዚ ተወዲኡ እውን ምናልባት ትከሓስሉ ዘመን እውን ዕድመን ጥዕናን እንተሎስ ትከሓስሉ ዘመን ህሉ ኸውን። ካብቲ ታሪኽ ምስናድ ጥራሕ ዘይኮነስ ቁሩብ ከኣ ነቲ ንዓኹም ወጻኢታት ዝሽፍን ክርከብ ኣብ መጻኢ ተስፋ ገብር። ብዝኾነ ግን ከምዚ ትብሎ ዘለኻ ኣዝዩ ኣሰካፍን ከቢድን እዩ። ብዝኾነ ናይ መጻኢ ውጥናትካ ኣብ ስነ ጥበብ ከመይ እዩ ወዲ ቀሺ? እዋ፣ እንታይ እዩ፣ ቆልዓስ ነዲኡ ኣደ ማማይ ኣበየና ክንሓድር ኢልዋስ ኣቦኻ ኣብ ዘሕደሩና ኢላቶ ድዩ ዝበሃል? እወ። ሕጂ እቲ እዋን፣ እሱ እንዲ ሕጂ መምህርና ኮይኑ ዘሎ። እቲ እዋን እዩ እዚ፣ ዳርጋ እቲ እዋን ናይ ገዛእ ርእሱ ቅዲ ኣለዎ። ንሕና ግን ሓደ ነገር ክብሎ ዝኽእል ኤርትራውያን ንእዋን ንስዕሮ ኢና። እዋን ስዒርና ኣይፈልጥን። ምኽንያቱ ከምዚ ኣዴታትና ሲ ኪዳነ ምሕረት ክኸውን ከሎስ፣ እዝግዮ መሓረና ኢለን፣ ደገ ወፍራ ወይ ከዓ ይኸዳ እሞ ማይ ጠልቅየን ኣትዋ። ብቐንዱ ህዝቢ ኤርትራ፣ ወይ ከዓ እቲ ኩልትና ማለት እዩ፣ ዋላ እቲ ሃገራዊ ሓይሊ፣ ዋላ እቲ መንግስትና እንተሪኢኻዮ ማለት እዩ፣ ምስ ክንዲ ምንታይ ዝኣክል ሱፐር ፓወርስ እናተደፋፍአ ኣብዚ ምድረ ኣፍሪቃ ኣብ ኤርትራ ይነብር ንነብር፣ ካብቲ ስነመንታት ንብሎ ወይ ከዓ ንግዜ ክንረትዓካ ኢና ንብሎ። ግዜስ ከሕምቐኩም እየ ኢልና ኣይፈልጥን። ምናልባት ናባና ክበጽሖ ኣሎ ቁሩብ፣ እንታይ እየ ዝብል ኣነ፣ እዋናት ናብ ኤርትራዊ ክበጽሑ ከለዉ በትሪ ሒዞም ንኻልእ እናቐትከትዎ ክመጹ ከለዉ ኣብቲ ምድሪ ኤርትራ ዝበሃል ክበጽሑ ከለዉ ዝፈርሑ ጉዲ ኮይኖም ፍሽኽ እዮም ዝብሉ። እዋ፣ ንሕና ኸዓ ፍሽኽ ዝበለ ኸዓ በል ዘለኻዮ ጠጠው በል ኢና ንብሎ። ኢና ንብል። ግዜ ስዒርና ኢና፣ ንግዜታት እውን ነማእዝኖ ኢና። ናይ መጻኢ ናይ ኣብ ስነ ጥበብ ዘለኒ ከዓነ፣ ብልክዕ ከም ዝብለካ ዘለኹ እዩ። ፕላናት ዝተቐመጠን ኣብ ስራሕ ኣለኹ። ሓደ መጀመርያ ካብ 2012 ዓመተ ምህረት ማለት እዩ። ኣብታ ወሪስና ትብል ደርፊ ዝሰራሕኩላ እንድሕር ኣልያ ተከፋይና ዋላ ተተስምዖም ነዞም ኣህዛብ ጽቡቕ ደስ መለኒ። እታ ወሪስና ነብስ ምባራክ ትብል ብዙሕ ግዜ ተድርፍዋ ነይርኩም ኣብ ሚድያታት። ሓንቲ ካብተን ደርፍታት እያ። ካብ ሽዑ ሒዘ ምስ ጀመርኩ ክሳብ ሕጂ 11 ደርፍታት ዝተወድአ ሓደ ኣልቡም ኣሎ። ቅልጡፍ ናይ ኣልቡም ምስራሕ ባህሊ ወይ ከዓ ኮሚታት ብቕዓት ነይርና ኣለኒ እውን። ግን ከፋፊለዮ እቲ መድረኽ፣ ስፍሕ ዝበለ ስራሕ ብኣውድዮን ብክሊፕን ትስራሕ ዘላ ስራሕ እያ። ወጻኢታታ ብዙሕ ዝበለ ኮይኑ፣ ኣብ መስርሕ ዝተወደአት ስራሕ ኣላ፣ ሓንቲ ኣልቡም ማለት እያ። እዚኣ ዓባይ ስራሕ ኣላ። ካልእ እዚ መፅሓፍ ብዓረብ እውን ተፃሒፉ ክቐርብ ይስራሕ ኣሎ። ካልኣይ ክፋል መፅሓፍ ጥሑፍ እውን ተወዲኣስ ኣብ እቲ ዝዓበየ ስራሕ ናይ መስርሕ ናይ ኩሉ እቲ ኣገባብ ኣፅሒፋ ንመድረኽ ትቐርበሉ እውን ኣብ ምድላዋት ኣሎ። እቲ ጎኒ ጎኒ ናይዚ እቲ ሓፈሻዊ እቲ ናይ ሙዚቃ ወይ ከዓ እቲ ናይ ኣህዛብና ማለት እዩ። ምልመላ፣ ኣነ እኳ ምልመላ እየ ዝብሎ። ምልመላ ማለት ከምታ ዓንተቦይ ትብሎ ዝነበርካ እቲ ሰብና መንእሰይና ኣንባቢ ንክኸውን ከዓ ቀፃሊ ጎስጓስ የድልዮ። ነቲ ስራሕ ምፅሓፍ ጥራይ ኣይኮነን። ከምዚ ጀጋኑ እንታይ ይብሉስ ተኳሳይ ምዃን ዘይኮነስ ርእሲ ወይ ከዓ ነታ እታ ተዓረቕሲ ንፀላኢኻ ርእሱ ክትፍንጥሖ ኣለዋ ወይ ከዓ ክትወቕዖ ኣለዋ እዩ። ፀላኢ ክደንን ክኽእል ኣለዎ። ኢኻ መታን ካልኣይ ተኩሱ ከይሃርመካ እንድዩ። ዝሰራሕናዮም ስራሓት ኣብቲ ሕብረተሰብ መታን ተነበብቲ ክኾኑ ከዓ ወለዶና ከዓ ክምልመል ኣለዎ። ብሓፈሽኡ እቲ ስነ ጥበብ ግን ብሞራል ይሰርሓሉ ኣለኹ። ስነ ጥበባዊ ምዃን ብዙሕ ነገር እዩ ዘሎ። ኣብ ስነ ጥበብ ተሊኻ ተነቃፋይ ትኸውን። ምኽንያቱ እቲ ሕብረተሰብ ኩሉ ስለ ዝርእየካ ማለት እዩ። ጎኒ ጎኒ ሞራል ሓትት፣ ትዕግስቲ ሓተካ እዩ። ቁጠባዊ ኩነታትካ እውን ሓተካ እዩ። ኦፍ ኮርስ ሓደ ሓደ ግዜ ዘይሓሰብካዮም ዝፈርሱኻ ነገራት ኣለዉ። ግን ሓደ ነገር ፈሪሱስ ፈሪስካ ማለት ኣይኮነን። ብሞራል ክትብድሆ ኣለካ። እዚ ሓደ ካብቲ ኩሉ ግዜ ተዓጢቐዮ ዝኸይድ እዩ። ጎኒ ጎኒ ግን እንታይ ኣሎ፣ እቲ ስነ ጥበብ ከም ዝብሎ ዘለኹ ዕዉት ንክኸውን ፕሮግራማት እናሃለዉ መንእሰይና ወፃኢ ዘሎ ብፍላይ ኣብዚ መድረኽ ተዋሳኣይ ክኸውን ከዓ ወሳኒ እዩ ማለት እዩ። ኩሉ እንትንኡ ነዚ እቲ ዕላማታት ኮፍ ኣቢለዮ ዘለኹ። እዋ ደሓን እዩ ኣሎ ዝተታሕዘ ፕሮጀክታት ኣሎ ክብለካ ደሊ። ሕራይ ዓንዶም ወዲ ቀሺ፣ ስነ ጥበባዊ ደራሲ ኢኻ። ምናልባት ናይ ሎሚ ምሸት ሕቶታትና ዝነበረ በዚ ዛዚመ። ኣብ መወዳእታ ግን ነዚ ህዝቢ፣ ነዚ ተኸታታሊ ክተመሓላልፎ ትደሊ መልእኽቲ ቅድም ንዓኻ ዕድል ክበካ። እወ፣ ናይ ብሓቂ መልእኽትስ ከመሓላልፍ ደሊ እየ። ገዛ ኣደን ኣቦን ዋናታት ናይታ ገዛ እዮም። እቶም ደቆም ከዓ ኣባላት ናይታ ገዛ ስለ ዝኾኑ ነታ ገዛ በብዘወፈርዎ፣ ገሊኦም መምሃራን ኮይኖም ገንዘብ ደሞዝ ሒዞም መፁ፣ ገሊኦም ሓረስቶት ኮይኖም ዝብላዕ እኽሊ ሒዞም ይመፁ፣ ገለ ከዓ ኣቕሽሽቲ ኮይኖም ካህናት ኮይኖም ቀዲሶም ወዲሶም ነቲ ሕብረተሰብ ብመንፈሳዊ ኩነታቱ ኣረጋጊኦም ነታ ገዛ መፅዮም ይባርኽዋ። በረኸት ናይቲ ገዛ ከዓ እናዓበየ ይኸይድ። ምናልባት ሓደ ካብኣቶም ከዓ ዕዋላ ኮይኑ ወይ ከዓ ቀይዲ በተኽ ኮይኑ ንብረት ናይቲ ገዛ እናሰረቐ ንመሸጣ ሸይጥ። ስለ ዝኾነ ንሕና ኣብ ኣህዛብና ናይ ውሽጢ ገዛ ወይ ከዓ ናይ ውሽጢ ገዝኦም ፍረ ሰሪቖም ንዕዳጋ ወይ ከዓ ንማርኬት ዘውርዱ ሰባት የብልናን። ኩላትና ንገዛና፣ ንስድራና፣ ንምፅባቕ ስድራ ቤትና ንዓዪ ኢና። ወለዶና፣ ወለዶ መንእሰይ ሃገሩ ክብረቱ እያ። ሃገር ዘይብሉ ኩሉ ግዜ ድኹም እዩ። ሞራል የብሉን። በኻይ፣ ነባዒ፣ ኣብ ዝኾነ ይኹን ሙሉእ ሰብ ኣይኮነን። ንሕና ኤርትራውያን ነዚ ስዒርናዮ ኢና። ከምዚ ኣይኮናን፣ ሃገር ኣላትና። ሃገር ከኣ ናይ ኩሉ እያ። ወዲ ሰብ ዝበልዖ ጥራይ ኣይኮነን ዝሓስብ፣ ብዛዕባ ምብላዕ ጥራይ ዘይኮነስ ብዛዕባ ካልኦት እውን ክሓስብ ይኽእል። ከምኡ ከዓ ክኸውን ኣለዎ። ብፍላይ ከምቲ ዓንተበይ ዝበልክዎ ስደት ወሳዲ ባህሊ ኣድካሚ፣ ኣህላሊ የህላሊ ወይሲ ካብ ስነ ሓሳብ ናይ ሕብረተሰቡ ዘውፅእ፣ ብዛዕባ ሃገሩ ዘይግደስ፣ ካልእ ፍጡር ከም ዝኸውን እውን ዝገብር እዩ። ኣብ መጨረሻ ብኸምኡ እንተቐፂሉ ከዓ ይሰዓር። ተተሳዒሩ ሓደ ሰብ ብባህላዊ ወራር ከዓ ሃገራውነት የጥፍእ፣ ናይ ግዙእ ግዙእነት ናይ ኩሉ ይኸውን ማለት እዩ። ንሕና እዞም ኣብ ደገ ዘለና ብፍላይ ውሽጢ ሃገር ዘሎ ካሊእ እዩ። ምክንያቱ እቲ ውሽጢ ሃገር ዘሎ ስኑ ነኺሱ ንኩሉ ነገር ሓሊፍዎ እዩ። እዛ ተረኺባ ዘላ ሃገር ብዋዛ ፈዛዛ ስለ ዘይኮነት ኣብ ዝኾነ ይኹን ብማንካ እናልዓልካ ውዑይን ዝሑልን ዝመፅእ ሓሳባት ምስ ከምኡ ዝተኣሳሰረ ኣይኮነን። ፈፂምካ ክእመን ብዘይክእል መስዋእቲ እያ መፅያ ኤርትራ። ልዕሊ ኩሉ ግዜ ኩላትና ዘና ሕጂ ዘለና ወለዶ ፀሓፍቲ ይኹኑ፣ ኣቕሽሽቲ ይኹኑ፣ ደረፍቲ ይኹኑ፣ ደረስቲ ይኹኑ፣ ሳዕሳዕቲ ይኹኑ፣ ተዋሳእቲ ይኹኑ፣ ኩላትና ብዛዕባ ሃገርና ጥራይ ኢና ንሓስብ። ምክንያቱ እዛ ሃገር እዚኣ ኣዝያ ፅብቕቲ ሃገር እያ። ፅብቕቲ ጓል ተፍቂርካ ፀገም ኣለዎ ኩሉ ግዜ። ምክንያቱ ብዙሓት ሰባት እዮም ነታ ጓል ዝደልይዋ። ከመይ ጌርካ ኢኻ ንዓኣ እሚንካ፣ ከመይ ጌርካ ኢኻ ነቶም ሰባት ካባኻ ከም ዝርሕቁ ምግባር ሓላፍነት ናይ ተፍቃራይ እዩ። ንሕና ሓላፍነት ናና እንታይ እዩ? እዞም ኣብ ወፃኢ ዘለና፣ ኩሉ ድሕሪ ሃገር እዩ እቲ ኣካይዳና። ብልክዕ ወዲ ሰብ ነንበይኑ ኣተሓሳስባ፣ ነንበይኑ ዓይነት ኣከዳድና፣ ነንበይኑ ዓይነት ኣመፃፅኣ፣ ኩሉ ነገር ሲ ነንበይኑ ዝኾነ ኣፈጣጥራ እኳ እንተዘይበልና ሰብ ሰብ ምዃኑ እኳ በርኣያ ስላሴ ዝግለፅ እንተኾነ፣ ንሕና ኣብ ሃገራውነት ዘለና ስኒ ምንካስ ግን ኩሉ ግዜ ብህላወ ኤርትራ ክንሓስብ ክንክእል ኣለና። ሃገር እንተዘይብሉ ሓደ ሰብ ብዛዕባ ዘየላ ሃገር ክሓስብ ኣይክእልን እዩ። ዘላ ሃገር እያ። ስለዚ ኩሉ ግዜ እንታይ እየ ዝብል ኣነ፣ ታሪክ ክፀሓፍ ተኮይኑ ሃገር ክህሉ ኣሎ፣ ዜማ ክዝየም ተኮይኑ ሃገር ክህሉ ኣሎ፣ ሰብ ከዓ ክህሉ ኣሎ። ሰብ ከዓ እዩ መሬት ከዓ ሃገር ዘብሎ። ሰብ ከዓ ብዝተፈላለየ ምክንያት ዓለምና ብሰዓት እዚ ኣብ ሙሉእ ዓለም እንተሪእና፣ ኣብ ኩለን ሃገራት እንተሪእኻ፣ ዘለናዮ እዋን መበል 21 ክፍለ ዘመን ናይ ነውፂ እዋናት እዩ ብኩሉ ነገሩ። በዚ ከምቲ ቅዱስ ገብርኤል ዝበሎ ንቁም በብህላዌነ፣ ኣብ ሃገራውነትና ኩሉ ግዜ ፅኑዓት ንከውን፣ ምስ ህዝብናን ምስ መንግስትናን ንከውን። ባዕልና ዝተኸልናዮ መንግስቲ፣ ባዕልና ተቓሊስና ዘምፃናዮ ሃገር፣ ባዕልና ተቓሊስና ዘምፃናዮ ስልጣን እዩ። ስለዚ ድኹማት ኣይንኹን፣ ትሕቲ ሃገራውነት ኣተሓሳስባና፣ ውልቃውያን ኣይንኹን፣ ሰልፊሽ ኣይንኹን፣ ንዓይ ጥራሕ ኣይንበል፣ ምስ ሕብረተሰብ፣ ምስ ህዝብና ንተሓቋቆፍ፣ ንህዝብና ንደግፍ፣ ብድኻም ወይ ከዓ ብድኽነት ናይ ኣህዛብና ኣይንተሓጎስ። ንህዝብና ክንሕጉስ፣ ንህዝብና ክንሕግዝ፣ ንሰራዊትና ክንሕግዝ። ምክንያቱ ሃገር ዝሕሉ ዘሎ ሰብ፣ ሃገር ዝሕሉ ዘሎ መንግስቲ፣ ሃገር ዝሕሉ ዘሎ ሰራዊት ልዕለና እዩ ነቲ መስዋእቲ ዝሉ። ስለዚ ኩላትና እንታይ እየ ዝብሎ ኣነ፣ ኣነ ከም ክብል ከለኹ ልዕሌኹም ኣይኮንኩን ብሃገራውነት። ንኤርትራ ሲ ዘይገበርኩላ እዩ ዝበዝሐ ካብ ዝገበርኩላ። ነዛ ሃገር እዚኣ ብዝተዓፃፀፈ ስራሕ ዝሰርሑላ ኣይገበርናላን ዝብሉ ቅዱሳት ወይ ከዓ ብፁዓት ተቓለስቲ ኣብ ሃገር እዚ፣ ኣብ ውሽጢ ሃገርን ኣብ ወፃእን ኣለዋን ኣለዉ። ስለዚ እንታይ እዩ ማለት፣ ነቲ መንእሰይ ከዓ ብትሕትና ንቕረቦ። መንእሰያትና ክጋገዩ ይኽእሉ እዮም። ዝተጋገየ ሰብ ኣብ መስመሩ ንምምፃእ ንዕኡ መሲልካ ኣብ ዕላምኡ ምእታው ዘይኮነስ፣ እናዓደምካ፣ ሃዲእኻ፣ እናረዳእኻ፣ ኣጆኺ፣ ኣጆኻ እናበልካ። ካልኣይ ነገር፣ ኩሉ ዝዛረብ ወይ ከዓ ኩሉ ፖለቲካ ዝዛረብ ዝመስል ቋንቋ ድዩ ስለ ዝኾነ ጥራሕ ምርድኡ ከድልየና እዩ። ወፃኢ ከዓ ብዙሕ ነገር እዩ። ገለ ሰብ ካብ መስመር ዝወፀ፣ ሓንጎሉ እውን ዝተሰናኸለ ክህሉ ይኽእል፣ ሓገዝ ዘድልዮ፣ ጥዕና ዘይብሉ ክኸውን ይኽእል እዩ። ጥዕና ዘይብላ ክትከውን ትኽእል። ሰባት ኣብ ሜድያ ዝዛረብዎ ኩሉ ሆሆ ዝበሃል ሲ ጥዕና ስለ ዘለዎም ድዮም? ገለ ዘይጥዕና፣ ጥዕና ዝጎደሎም ሰባት እውን ክኾኑ ይኽእሉ እዮም። ስለዚ እንታይ ማለት እዩ? ንሃገርና ክንሕግዝ፣ እቲ መንግስቲ መንግስትና ንክቕፅል፣ ኤርትራ መንግስቲ ሃልይዋ ፎርኤቨር ንዘለኣለም ናብቲ ዝለዓለ ብልፅግና ክንበፅሕ፣ ከምዘን ሃገራት ንቕመጠን ዘለና፣ ንኩሉ ኣጣሚረን ዝኸዳ ዘለዋ ንብለን ዘለና፣ ሃገርና እውን ኩሉ እንትናኣ ናይ ትሕተ ምድርን ናይ ልዕለ ምድርን ኩሉ ሃብቲ ዘለዋ ሃገር ክንሳ፣ ፀላእታ ብዙሓት ምዃኖም ፈሊጥና፣ ንሰብና ኣረዲእና፣ ነቶም መንእሰያት ብፍላይ እናመሃርና ሃገራዊ ሓድነትና ከነደልድል፣ ትሽዓተ ብሄራት ኤርትራ ክንጥርነፍ፣ ካብ ዓዲ ዓድኻ፣ ካብ ሓብከካ፣ ካብ ወዲ ዓዲ ወዲ ዓድኻ ምብላዕ መብልዑ ዝባ ዓድና ብላዕ እያ ዝዓይነቱ ድሁም ዝኾነ ናይ ገለገለ ውሑዳት ኣተሓሳስባ ነፃ ኮይና፣ ብሃገርና ክንሓስብ፣ ብኡ መሰረት ከዓ ታሪክ ክንፅሕፍ፣ ከም ዝፅሕፍ ክንፅሕፍ፣ ከም ተንብቡ ከተንብቡ፣ እቶም ዝሰምዑ ክሰምዑ፣ እቶም ታሪኮም ታሪክ ዝፈፀሙ ከዓ ታሪኮም ክሰምዑ፣ ብከምዚ ክንከይድ ይደሊ። ተዓዊትና ኢና። ብሰዓት እዚ ኣብ ፅቡቅ ኩነታት ኢና ዘለና። ዘይተበፅሐ የለን፣ ዝበፅሖ ኢና ንኩሉ። ዝኾነ ንሕመቕ እዚኣ ጥራሕ እዩ። ሕራይ፣ ብጻይ ስነ ጥበባዊ ደራስን ዓንዶም ቀሺ ወዲ ቀሺ፣ ስለቲ ኩሉ ሰፊሕ መብርሂ ዝሃብካና፣ ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ ልዑል ምስጋናን ክብርን ክበጽሓካ ልዑል ትምኒተይ እዩ። ብዝኾነ፣ ኣብ ካልእ መደብ ክሳብ ንራኸብ ናይ ሎሚ ምሸት ፕሮግራምና በዚ ክንዛዝም ኢና። ስለዚ ደጊመ ደጋጊመ የቐንየለይ፣ ብልቢ የቐንየለይ ስለቲ ሰፊሕ ኣስተምህሮ ዝሃብካና፣ ሞራላዊ ዕጥቂ እውን ስለ ዘዕጠቅካና። ብሓቂ ንሕና እውን ኣብቲ ስራሓትካ ይኹን ኣብቲ ኩሉ ድርሰታትካ ኸዓ ዓብዪ ኣሳልጦን ዓወትን ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ እምነየልካ። ግዜና ቁሩብ ስለ ዝኸደ እዩ፣ ምናልባት ሓደ ሓደ ሙዚቃ ምበልና፣ ምናልባት ነዛ ወሪስና ትብላ መወዳእታ ንእሽተይ ከስምዖም እየ። እቲ ግዜና እውን ከይዱ ስለ ዝኾነ፣ ምናልባት ንተኸታተልቲ መደብና ኹን ንዓኻ እውን፣ ብዝኾነ ብወገነይ ግን ደጊመ ደጋጊመ ልዑል ምስጋናን ክብርን ይብጻሕኻ። የቐንየለይ። ኣብ ኩሉ ስራሓትካ ኸዓ ዓወት እምነየልካ። Thank you, thank you ክቡር ብጻይ። Thank you። ሕራይ ክቡር ደካይ፣ ምናልባት ሕጂ ወይ እውን እዚኣ እስኪ ደሓና ከለና ትቕጽል ተኾይና ክንሪኣ ኢና። ኣብኡ ከለና እታ ወሪስና። ዝኾነ ሕቶ ተልይዎም ክምልሰሎም። ሕራይ ሕቶታት ምናልባት ክህልዎም ይኽእል እዩ፣ ሓደ ክልተ ኣይሰኣንን ይኸውን፣ ምናልባት እኳ ኣይፈተሽክዎን፣ ግን ብዝያዳ ሕቶታት ተሎ ኣብቲ ኮሜንትታት ገለመለ ክጽሕፉልና ኾኑ፣ እንተ ዘይኮነ ግን ምናልባት እዚኣ ወሪስና ትብል እስኪ ክነስምዖም ኢና ንሰማዕትና፣ ዋላ ሕጽር ኣቢልና በርእስታ። ሕራይ ተኸታተልቲ መደብና መደብ ደቂ ሓደ ልቢ፣ ኣነ እውን ንእሽተይ ለወባ ኣለኒ። ለወባይካ እንታይ እዩ? ካብ ንሰብንካ ገንዘብ ኣብቲ ናቱ ኣቲኻ ኸዓ ሼር ሳብስክራይብ ምግባር እዩ። እታ ሊንክ ናይ ብጻይ ደራስን ስነ ጥበባውን ብጻይ ዓንዶም ኣብቲ ናተይ ሼር ክገብረልኩም እየ። ምናልባት እዚኣ ሸር ምባል ወይ ላይክ ሳብስክራይብ ምግባር ካብ ገንዘብ ዘይሓገዝና እሳ ተሓገዝ ክነበርክተሎም ንስነ ጥበባውያንና በዚ ኣጋጣሚ ይለዋበኩም። ካብ ቀደም ለወባ እዩ፣ ሕጂ ግን ብትርር ዝበለ። ምናልባት ሎም መዓልቲ ንብጻይ ዓንዶም ሒዝና መጺና ኣለና። ከምኡ እውን ካልኦት ስነ ጥበባውያንና እንተለዉ ምናልባት ኣብቲ ናቶም ኣብ ካልእ ስራሓቶም ኩሉ ግዜ ክዓብየልና፣ ኩሉ ግዜ ክብልጽጉልና፣ ኩሉ ግዜ ከኣ ኣብቲ ዝለዓለ ደረጃ ንኽበጽሑ ሓገዝ ናትና ድልዮም። እቲ ገንዘብ ስወረ ትረፍ ንምንታይ ሸር ዘይንብለሎም? እቲ ገንዘብ ስወረ ትረፍ ንምንታይ ሳብስክራይብ ዘይንገብረሎም? ካብ ጎፋይንድ ምባል ኣብ ኩሉ ግዜ ክንርኢ ከለና ንሕና ቀሊል ሓገዝ ክነበርክቶ ንኽእል ሓገዝ ኣለና። እቲ ሓገዝ ከኣ ከምዛ ድብለኩም እዩ። ኣብቲ ናቶም ኣቲና ላይክ ሳብስክራይብ እንተጌርናሎም ዓቢ ሓገዝ እዩ ንስነ ጥበባውያንና ንደረስትና። እዚ ግን ኣሎ ዲባና? የለን። ስለምንታይ ዘይህሉ? ስንፍናን ድኽመትን ጥራሕ እዩ። ኣብ ናይ ካልእ እሞ ረኣይዎ፣ 100,000 ፎሎወርስ ኣለዎ ብለካ። እቲ ደርፊ ከ እንታይ እዩ? ጸርፊ። እቲ ግጥምታት ከ እንታይ እዩ? ዕላል። ብዘይ ቀልዓለም እየ ዝብለኩም። ምናልባት ሕጂ መዕቀኒና ክኸውን ይኽእል እዩ። ካብዛ ሕጂ ከስምዓኩም ዝጸናሕኹ፣ ምናልባት እዚ ሕጂ ሓድሽ ዝወጽእ ዝቐነየ ደርፍታት እንተሪኦሞ፣ ምስዚ እንተዘወዳድርዎ፣ እዚ ኣባሓጉ እዩ፣ እቲ ኸኣ ምንኣስ ምንኣስ ወዲ ወዲ እዩ። የለን ከማን። እቲ ዕላል እዩ፣ እቲ ኸኣ ጸርፊ እዩ። ትግርኛ ኣብ ብዙሕ እዩ ዝኽፈል። ትርር እንተኢሉ ካልእ ትርጉም ኣለዎ። ማእኸላይ እንተኾይኑ ካልእ ትርጉም ኣለዎ። ትሕት ተኢሉ ኸኣ ትሕት ዝበለ ካልእ ትርጉም ኣለዎ። ስለዚ ምናልባት ኩሉ ደርፊ ይመስለና ኸውን፣ ኩሉ ግጥምታት ይመስለና ኸውን። እቲ ትሕዝቶ ግን ንዓና እውን ይጠቕመና እዩ እሞ ነቲ ትሕዝቶ ምምዝማዝ እውን ኣገዳሲ እዩ። ደድነቀወ ደርሆ ደርሆ ኣይኮንካን ትብሎ። ወይ ደድነብሐ ከልቢ እምኒ ኣይኮንካን ትድርብዮ። ደድሕሪኡ ፈለዋ ኣይኮነን። ምናልባት ተመሊስና እንተሪእናዮ፣ እቲ ኣንጉዕ ዝኾነ ስነ ጥበብ ንሕና ክንዕብዮ ይግብኣና፣ ንሕና ተጠቒምና ካብ ደቅና ደቂ ደቅና ክንሕልፎ ይግብኣና። ብዘይ ቀልዓለም እየ። ምናልባት ኣብቲ ናይ ብጻይ ዓንዶም እንተትኣትዉ፣ እቲ ሸርን ሳብስክራይብ ዝበሃልሲ፣ ኣነ 1,000 ኣይመልአን እንተልኩም ትኣምኑ ዶ? ከምዚ ዓይነት ስነ ጥበባዊ እንታይ ይጸቕጦ? መን እዩ? ኣበይ ገጹ ከይድ ኣሎ እቲ ናትና ደኣ? ሕጂ እዚ እንታይ እዩ? ናትና መዐቀንታት ደረጃ እንታይ እዩ? ሰብ ኣብ ዝጻረፍ ጥራሕ እንድሕር ዝጎይ ኮይኑ ጽሩፍ እዩ። ኣብ ዝቋየቕ ጥራሕ እንድሕር ኮይኑ ብቆይቁ ድመልአ እዩ ሓንጎሉ። ከምዚ ብጻይ ዓንዶም ክብለና ዝጸንሐ ሰብ ብምንታይ ኢኻ ትዕቅኖ? ስለ ዝለፍለፈ ኣይኮነን። ናይ ጥዕና ጸገም ዘለዎ፣ ናይ ጥዕና ጸገም ዘለዎ ከይህልወና ኣብዚ መንእሰያትና ሲ ቁሩብ እስኪ ከምዚ ኢልና ምልስ ንበሎ። ሕራይ እቶም ደቂ ኣርባዓታት ሰላሳታት ዋላ እቶም ካልእስ ሕራይ ኣብ ጸርፊ ጥራሕ ይኺዱ ንበሎም። እዚ ከምዚ ዓይነት ክዓብዩ ዝኽእሉ፣ ከምዚ ክሕገዙ ዝኽእሉ ስነ ጥበባውያንና ረጊጽናዮም ንኸይድ እሞ፣ ስነ ጥበብ ናትና ደኣ ደኺሙ እንድዩ፣ ስነ ጥበብ ናትና ደኣ ጸርፊ እንድዩ፣ ስነ ጥበብ ነቶም ቀንዲ ስነ ጥበባውያን ረጊጽናዮም ንኸይድ ስለ ዘለና እዩ፣ ብዘይ ቀላዓለም። ከምዚ ክገልጸልና ዝጸንሐ ኸኣ ሓገዝ የድልዮም፣ ሓገዝ ግን የብሎምን። 60 ክሳራ 40 መኽስብን እዮም ስነ ጥበባውያን ናይ ኤርትራ። ካብቶም ዝዓበዩ ስጋዕ እዚ ሕጂ ዘለዉ። ብዘይካ እዞም ሓደ ዝጻረፉ ዘለዉ እሞ ኣያ ዘለዎም ወይ ከኣ ካልእ ናይ ዓሌት ዶ፣ ናይ ኣውራጃ ዶ፣ ናይ ካልእ ዶ፣ ናይ ጋልዕ ሸር ንግበረሎም፣ ነብዝሓሎም፣ ነዕብየሎም። ኣብ ከምኡ ኢና ዘለና። እስኪ ንመልከቶ፣ ምናልባት ኣተሓሳስባና ሲ ኣበይ ገጹ እዩ ዝኸይድ ዘሎ? ከም ደቂ ሰባት እስኪ ነቕልበሉ። እንተቕሊብናሉ ኸኣ ደሊና ከም ንረኽቦ እቲ ጉድለት ናትና ምዃኑ ክንፈልጥ ኢና። ብዘይ ቀልዓለም ኣነ ካብቲ ሃሰስ ኢለ ዝረኸብክዎ፣ ምናልባት ሓደ ሓደ ሰባት ኣለዉ ካልእ ብኣጀንዳ ዝሓዝክዎም ኣዝዮም ሓያላት ስነ ጥበብ እሞ ኸኣ ንሕና ከይተወለድና ስነ ጥበባውያን ዝነበሩ ስጋዕ ሕጂ እውን ከይደኸሙ ለይትን ቀትርን ዝጽዕሩ ኣብ ምንታይ ኣለዉ እንተልካ ግን ሓንዲ ውዒልካ ንኽትብሎም ከማን የሕፍረካ። እሞ ነዚ ኩሉ ትሕዝቶ፣ ነዚ ኩሉ ሃብቲ ዝኾነ ርእሲ ሒዞም ሓጋዚ ዝበሃል የብሉን። ሓገዝ ደኣ እንታይ? ሓሚማ ሓግዝዋ፣ ሓሚማ ትመውት ኣላ መስደዲ ሬሳ። እዚ ጥራሕ ኣይኮነን ሃገራውነት። ንዓና ክጠቕመና ዝኽእል ቅርስታት ንምዕቃብ እውን ኩሉ ግዜ ኢንቨስት ክንገብር ኣለና። እቲ ገንዘብ እትረፈና ግን ኣብ ምሕጋዝ፣ ሸር ምባል፣ ነቲ ሚድያታት ናቶም ንምዕባይ ግን ናይ ነብሲ ወከፍ ኤርትራዊ ሓላፍነትና እዩ። እዚ ምርጫና ዘይኮነ ዕጫና እዩ፣ ግዴታና እዩ። ንዓና ስለ ዝገልጽ፣ ንነብሱ ነደይ እንዳበለ ዝደርፍ፣ ሓወይ እንዳበለ፣ ሰበይተይ እንዳበለ ዝደርፍ ስነ ጥበባዊ የብልናን። ምናልባት ከምኡ እንተ ኢሎም ሎሚ ንሰበይትኻ ኣተኣሳሲርካ ክትደርፈላ ትኽእል። ከምዚ ስነ ጥበባዊ ወዲ ቀሺ ክብለና ዝጸንሐ ግን ምናልባት ስነ ጥበብ ዝበሃል ስሙ እውን ይሕብር እዩ። ስነ ጥበብ ብጥበብ እዩ። ጓል ኣምሲልካ ንሃገር፣ ብግራት ኣምሲልካ፣ ብላም ኣምሲልካ ንሃገር፣ እዚ ጥበብ እዩ። ኣብ ግዜ ጸላኢ ዝደረፍዎ ወይ ነቲ ፍቕራዊ እውን ብጓል ኣምሲሎም ንሃገር ዘፍቅርዎ እዩ። ፍቕሪ ሃገር ዝሓዞም ከም ናይ ጽልልቲ ጓል ዘፍቀሩ ጽለሉ ነበሩ። መድሃኒቶም እንታይ ሃገር እዮም። ስጋዕታ መድሃኒቶም ዝረኽቡኸ ንመስዋእቲ ከምዚ ናይ መርዓ እንዳደበሉ ንመስዋእትኻ ይቀዳደሙ ነይሮም። እወ ሓደ ካብኦም እዚ ንሪኦ ዘለና ብጻይና ሓውናን እዩ። ስለዚ ከምዚኦም ከ ብዙሓት ኣለውና መሊኦም። ስለዚ ነፍሲ ወከፍ ኤርትራዊ ኣብቲ ናቶም ኣቲና ሳብስክራይብ እንታይ ንኸፍለሉ? ሸር እንታይ ንኸፍለሉ? እስኪ ኣብዚ ናይ ጎኒ ጸላእትና እሞ ረኣይዎ። ንሓደ ዝጻረፍ፣ ንሓደ እንታይ፣ ኣብ ምንታይ ይውዕል ኣሎ? 100,000 ፎሎወርስ ኣሎ። 1,000 ኣይመለአትን፣ ረኣይዋ ኢኹም፣ ሎሚ ምሸት ሸር ክብለልኩም እየ። ንምንታይ እዩ ግን? ስለምንታይ እዩ? እቲ ናቱ ኸኣ ብዕምቆት ስምዕዎ። እስኪ ስምዕዎ፣ ብዘይ ሓገዝ፣ ብዘይ ዝኾነ ይኹን። ኣብ ከምዚ ዓይነት ዝዋሳእ ኤርትራዊ ዜጋ እንተለና፣ ንሕና ምሳሕና ገዲፍና ከማን ብባጀት እውን ክንስላዕ ዝግባእና። ናይ ነፍሲ ወከፍ ኤርትራዊ ሓላፍነት። እንተ ባጀት ዋላ 10 ቅርሺ ንሓደ ስነ ጥበባዊ ሓደ ሰብ እንድሕር ሓጊዝካዮ ኣብዚ፣ ነቲ ንዓኻ ከዕብየካ ዝኽእል ይጠቕመካ እዩ። ነቲ ንዓኻ ዝጎድኣካ ጥራይ ኢና ግን ንጎይ ዘለና። ንዓና ዝጎድኣና እንታይ እዩ? ኣደይ ክስቶ ክትጻረፍ ውዒላ፣ ኣደይ ክስቶ ኸኣ ክትደርፍ ውዒላ። እንታይ እቲ ደርፊ? ጸርፊ። እንታይ እቲ ግጥሚ? ዕላል እዩ። ስለዚ ሰብ ክበሃል እንድሕር ኮይኑ፣ ዋላ ንጽሑፍ ከንብቦ ከሎ እውን ሓኸለ ኣለዎ። ኩሉ ሓኸለ ኣይኮነን፣ መሰንገለ ኣሎ። ስለዚ ኣብ ከምዚ ዕሙቕ ዝበለ ነዚ ብጻይና ስነ ጥበባዊ ኣብቲ መጽሓፍ ምዝርጋሕ እኳ ምናልባት ወይ ከምቲ ዝበሎ ኣብ ኣማዞን ክኸውን ይኽእል፣ ካልእ እውን ክኸውን ይኽእል እዩ። ግን ብሓፈሻ ንኩሎም ስነ ጥበባውያንና ኣብ ከምዚ ደረጃ ዘለዉ ሓገዞም ክነበርክተሎም ናይ ነፍሲ ወከፍ ኤርትራዊ ዕጫ እዩ እምበር ምርጫ ጥራሕ እውን ኣይኮነን። ዕጫና እዩ፣ ክንገብሮ ኸኣ እዩ ዝግባኣና። ምርጫና ኮይኑ ጥራይ ኣይኮንናን ንገብሮ። ዕጫና እዩ፣ ግዴታና እዩ እሞ ብግዴታ ኩሉ ግዜ ነቶም ከምዚ ዓይነት ስነ ጥበባውያንና ኣብ ምሕጋዝ፣ ኣብ ምዕባይ፣ ኣብ ምስሳን ነፍሲ ወከፍ ኤርትራዊ ነዛ ኢዱ ላይክ፣ ሳብስክራይብ ክገብረሉ ኣለዎ። ምናልባት ዘይትፈልጥዎ ጦፍ ትብል ዩቱብ ናቱ እያ፣ ኣብዚ ናተይ እውን ሸር ክገብረልኩም እየ። ስለዚ ብኸምዚ ክተዕብይዎ ንብጻይና ንሓውና ነቶም ካልእ ስነ ጥበባውያንና እውን ብስም ኩልኹም ተኸታተልቲ መደብና መደብ ደቂ ሓደ ልቢ ይላወበኩም እሞ ንብጻይና ነመስግኖ፣ ንዓኹም ከኣ የመስግነኩም። ክሳብ ሕጂ ምሳና ደምሰኹም ከምቲ ልሙድ ኩሉ ግዜ ክብርን መጎስን ነቶም ንስለይን ንስሌኹም ኢሎም ዝሓለፉ ጀጋኑ ሰማእታትና ኹን። ከምኡ እውን ስንኩላትና ምንኣስ ሰማእታትና እዮም። ንሕና ክንድቅስ ዘይድቅሱ ብቓንዛ፣ ንሕና ክንበልዕ ምብላዕ ዝስእኑ ብቓንዛ፣ ንሕና ብኽልተ እግርና ክንከይድ ብኽልተ ምርኩስ ዝኸዱ፣ ንሕና ብዓይንና ክንርኢ ዓይኒ ዘይብሎም፣ ንሕና ብእዝንና ክንሰምዕ እዝኒ ዘይብሎም፣ እሳቶም እውን ምንኣስ ሰማእታትና እዮም። ስለዚ ንዖም ከኣ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ፣ ዓወተ እግሪ ሕብ ገብል ኤሪትርያ። ኣብ ቀጻሊ መደብና የራኽበና። የቐንየልና ብጻይና፣ ሓውና፣ ተጋዳላይ፣ ስነ ጥበባውን ደራስን ከኣ በዚ ኣጋጣሚ። ስለዚ ልዋም ለይቲ ንኹልኹም፣ ኣብ ቀጻሊ የራኽበና ብኻልእ መደብን ብኻልእ ስራሕን እሞ ሰላም ለይቲ። Thank you, thank you. ኦኬ፣ ኦኬ፣ የቐንየለይ። ኦኬ።